ነዚኣ ዓለም ክትመስል። በዓል ዓቢ ፍናን ወናን ክቡር መዳልያ፣ መዋእል ንፍርሕናን ሃገር ኣስሚኻያ፣ ሰንኪ ባንዴራና ቦታ ረኺባያ፣ ስእሊ ሰናይ ዳንስእል። ደቂ ቀይሕ ባሕሪ ኣለና። ደቂ ቀይሕ ባሕሪ፣ ደቂ ኤሪትርያ፣ ደቂ ብራቕ ጸሓይ፣ ደቂ ሓደ ልቢ። ደቂ ቀይሕ ባሕሪ፣ ደቂ ኤሪትርያ፣ ደቂ ብራቕ ጸሓይ፣ ደቂ ሓደ ልቢ። ኣለና። ስፖርት። ኣለና፣ ኣለና፣ ኣለና ወጊና፣ ምእንቲ ክብርኺ ታሪኽ ሰሪሕና። ኣለና፣ ኣለና፣ ኣለና ወጊና፣ ምእንቲ ክብርኺ ታሪኽ ሰሪሕና። Here we go, brother! ኣብ ስግር ባሕሪ፣ ኣብ ስደት ርሑቕ ሃገር ነባሪ፣ ብመንፈስ ሕልና ዝተጠምረ መብ ክፍለዝጊ፣ ወትሩ ምሳኹም እየ በሃሊ፣ እቲ በዓል ዓቕሊ ዘኽበረ ንባህሊ። ስደት ንመንነቱ ዘየህሰሰ፣ ሽሕ ግዜ ሰላም፣ ከመይ ጸኒሕኩም ክቡራትን ክቡራን ተኸታተልትና? ከምዚ ክትከታተልዎ ዝጸናሕኩም፣ ሎሚ ሰንበት 8 ሰነ 2025 ማራቶን ኣስመራ ኣብ ምስልሳል ኢና ንርከብ ዘለና። ከምዚ ክትከታተልዎ ዝጸናሕኩም ድማ ብቀጥታ ፈነወ ካብ ስቱድዮን ከምኡውን ካብ ባሕቲ መስከረምን ሽዳን ብቀጥታ ክንፍንዎ ምዃንና ነዚ መደብ እዚ ይፍለጥ። ማራቶን ኣስመራ ክበሃል እንከሎ ንድሕሪት ምልስ ኢልና ካብ 2002 ክሳብ 2006 ብናጽነት ማራቶን ዝፍለጥ ዝነበረ ካብ ደቀምሓረ ነስመራ ብጉያ ማለት እዩ ማራቶን። ቀጺሉ ካብ 2006 ክሳብ 2017 ድማ ብማእከል ማራቶን ዝብል ስያመ ተዋሂብዎ ዝሰላሰል ዝነበረ። ካብኡ ቀጺሉ ድማ ክሳብ እዚ እዋን እዚ 2025 ብማራቶን ኣስመራ ዝብል ስያመ ዝተቓየረ ማራቶን ኣስመራ 2025 ኢና ኣብ ምጽንባል ወይ ድማ ምክያድ ንርከብ ዘለና። ማራቶን ኣስመራ ኣብ ዓለም ለኻዊ መድረኽ ኣፍልጦ ረኺቡ ኣብ ከተማ ኣስመራ ካብ ዝካየድ ሕጂ ንሓምሻይ ግዜኡ እዩ ክሰላሰል ማለት እዩ። ክቡራትን ክቡራን ተዓዘብትና፣ እዚ ኣብ መንጎ ሃገራት ምሕዝነትን ፍቕርን ኣብ ምድልዳል ከምኡ እውን ኣብ መንጎ ኣትለታት ናይ ኤርትራ ውሽጢ ዓዲ ዓቢ ዕድል ንናይ ደገ ዕድላት ንኽረኽቡ ባብ ዘርሑ እዩ። ሎሚ ኣብ ስቱድዮ ብቐጥታ ምሳይ ነዚ ማራቶን ኣስመራ ኣብ ምሕላፍ ወይ ድማ ኣብ ምትንታን ተረኺቡ ዘሎ ኣሰልጣኒ ጋንታ መረብ ሰቲት ዞባ ማእከል ኣቶ ሊቪንግስቶን ኣብርሃም እዩ። ሊቪንግስቶን፣ ስለቲ ዕድሜኻ ኣኽቢርካ ኣብ ስቱድዮ ምሳና ምርካብካ ኣዚና ነመስግን። ከመይ ቀኒኻ? እንኳዕ ብደሓን መጻኻ። ሰላም ጸናሕኩም። የቐንየለይ ስለቲ ዝሃብኩምኒ ዕድል። ደሓን ኢና፣ ጽቡቕ ኣለና። ሓቢርና ክንሪኦ ኢና። ሕራይ። ክቡራትን ክቡራን ተኸታተልቲ፣ ሊቪንግስቶን ኣብርሃም ከም ዝፍለጥ በዓል ቤታ ንኦሎምፒካዊት ኣትለት ናዝሬት ወልዱ እዩ። ኣብዚ ግዜ እዚ ድማ ናዝሬት ወልዱ፣ እንቋዕ ሓጎሰካ ክብለካ እደሊ። ውላድ ተበኪርኩም ኣለኹም። እስከ ኣብ ከመይ ኩነታት ትርከብ ዘላ? ከመይ ኣላ እዛ ኦሎምፒካዊት ኣትለትና? ጽቡቕ ኣላ፣ ሓቅኻ ኢኻ። ጓል ተገላጊላ ኣላ፣ ጥዕና እውን ጽቡቕ ኣላ፣ ዕሸል እውን ደሓን እያ፣ ጽቡቕ ኣላ። ኦሎምፒካዊት ኣትሌት ናዝሬት ወልዱ ከም ዝፍለጥ ኣብ ማራቶን ናይ ሃገራዊ ክብረ ወሰን ወይ ድማ ሪከርድ ሒዛ ዘላ ኦሎምፒካዊት ኣትለትና እያ። ብ2:20:29 ግዜ ማለት እዩ። እዚ ጥራይ እውን ኣይኮነን፣ ኣብ ናይ ፍርቂ ማራቶን እውን እዛ ኦሎምፒካዊት ኣትለትና ክብረ ወሰን ናይ ሃገራ ሒዛ ዘላ ኣትለት እያ። ብ1:09:46 ማለት እዩ። ምናልባት ኣብዚ ናይ ሎም ዓመት ኣይክትሳተፍን እያ። ከምዚ ክንገልጾ ዝጸናሕና፣ ውላድ ተበኪርኩም ስለ ዘለኹም ደጊምና እንቋዕ ሓጎሰካ ክንብለካ ንፈቱ ሊቪንግስቶን። ክቡራትን ክቡራን ተኸታተልቲ፣ ከምዚ ክትከታተልዎ ዝጸናሕኩም ብጉያ ሓፋሽ እዩ ፈሊሙ ዘሎ ናይ ሎሚ 8 ሰነ 2025 ማራቶን ኣስመራ። ጉያ ሓፋሽ ናይ ኣስታት 1.7 ኪሎ ሜተር እዮም ሸፊኖም ዘለዉ። ካብ ሲኖማ ሮማ ተበጊሶም ክሳብ ባሕቲ መስከረም ዝዛዘም። ከምዚ ትከታተልዎ ዘለኹም ድማ ህዝቢ ገና ኣብ ምጉዓዝን ኣብ ምስልሳል እዚ ጉያ ሓፋሽ እዩ ዝርከብ ዘሎ። እስከ ሊቪንግስቶን፣ ምናልባት መእተዊ ዕላልና ክኾነና እውን ጉያ ሓፋሽ ክበሃል እንከሎ ብዙሕ ጥቕምታት ኣለዎ። ኣብ መንጎ ህዝቢ ዝፈጥሮ ናይ ጥዕናዊ ረብሓታት፣ ኪንኡ እውን ረብሓታት ኣለዎ እሞ እስከ እንታይ ክትብለና ትኽእል በዚ ኣጋጣሚ እዚ? እወ፣ ልክዕ እዩ። ጉያ ሓፋሽ ክንብል ከለና ነናቱ መገድታት ወይ እውን ጥቕምታት ኣለዎ። ብሓፈሻ እቲ ጉያ ኩላህና ከም ንፈልጦ ኣብቲ ማህበራዊ ህይወትና ንገብሮ ንጥፈታት ሓደ እዩ። ንጥዕናና ብዓብዩ ከዓ ነቲ መነባብሮና እውን፣ እቲ ብእግርና ንኸዶ ኣብ ስራሕ ናብ ስራሕ ድዩ ካብ ዝኾነ ቦታ ናብ ቦታ ናብ ቦታ ንገብሮ ንጥፈታት እዚ ሓደ ምንቅስቓስ እዩ። ሕጂ ምንቅስቓስ ክንብል ከለና እቲ ብእግርና ንኸዶ ኣሎ ከምዚ ንሪኦ ዘለና፣ እቲ ጉያ እውን ኣሎ ማለት እዩ። ሕጂ ኣብ ጉያ እንድሓር መፂና ካብ ብፍሉይ ዝያዳ ጥቕሚ ኣለዎ፣ ረብሓ ኣለዎ ኣብ ናይ ጥዕናኻ፣ ኣብ ናይ ምስትንፋስ ኣካላትካ ዘሎ ናይ ምስትንፋስ ወይ ሪስፒሬቶሪ ንብሎ፣ ኣብ ዝኾነ ሕማማት ዘሎ ሰብ እውን፣ ሓካይም መጀመርታ ንዓና ዘህቡና ማዕዳ እንድሓር ኣሎ፣ እቲ ንገብሮ ንጥፈታት ምንቅስቓስ ወይ ጉያ እዩ። ስለዚ ካብቲ ጉያ ንረኽቦ ረብሓ ዋላ ሓንቲ እዚ ኢልካ ንዝኾነ ተወዳድሮ እውን የብሉን ማለት እዩ። ፅቡቕ። ሊቪንግስቶን፣ እስከ ምናልባት ሎሚ ዓመት 2025 ኣስመራ ማራቶን ቅድሚ ምስጋርና ኣብዚ ዓመት እዚ ብኤርትራውያን ኣትለታትና ዝተሰላሰለ ወይ ድማ ዝተመዝገበ ቁሩብ ምልስ ኢልና ንክቡራት ተዓዘብትና ክነዘኻኽሮም፣ ኣብዚ ዓመት እዚ ካብ ዝተሰላሰሉ ኣብ ናይ ወፃኢ ሃገራት ኣትለታትና ዝተመዝገበ ኣዝዩ ብርክት ዝበለ ዓወታት እዩ ተመዝጊቡ ዘሎ። ድሮ 2025 ፍልም ምስ ኣበልና ኣብ ወርሒ ጥሪ ዝተመዝገበ ዓወታት ብርክት ዝበለ እዩ። ብኣትለታት መርሃዊ ከሰተን ብርሃነ ተስፋይን ኣብ ሞምበይ ቀዳማይን ካልኣይን ኮይኖም ብምውፃእ ንኤርትራ ስማ ዘፀውዕዋ ወይ ድማ ዝኸልዕዋ ኣትለታትና እዮም ነይሮም። እስከ ኣብዚ ናይ ሎም ዓመት ካብ ዝሰላሰሉ ቁሩብ ምልስ ኢልና ንድሕሪት እንታይ ትዕዝብቲ ኣለካ? እወ፣ ፅቡቕ ኣለኻ። እቲ ናይ ሎም ዓመት ፍሉይ ዝገብሮ ካብቲ ናይ ቅድሚ ሕጂ ብዙሕ ግዜ ኣትሌታትና ኣብ ሰዓት ዘለዎ ውድድራት ናይ ምኻድ ባህጊ ነይርዎም፣ ወይ እውን ዝቐልጠፈ ሰዓት ናይ ምጉያይ ዝብል ድሌታት እዩ ብብዝሒ ትሪኦም ኣብ ኣትሌታት። ሎም ዓመት ብፍሉይ ዝረኣኽዎን ንዓይ እውን መሳጢ ካብ ዝኾነኒ ነገራት ሓንቲ እዚ ኣብ ፖድየም ምድያብ እያ። ክጅመር ናይ ብርሃነን ናይ መርሃዊን ብፖድየም ምጅማር ኣብ ሞምባይ እሞ ከዓ በዓል ሞምባይ ጎልድ ሌቨል ዘለዎ ውድድር ዓበይቲ ውድድራት እዩ ማለት እዩ። ሕጂ ናይ ወርቂ ደረጃ ዘለዎ ክንብል ከለና ከዓ ብነጥቢ ናብ ኦሎምፒክ ተኣቱ፣ ብነጥቢ ናብ ወርልድ ሻምፒዮን ተኣቱ፣ ብነጥቢ እውን ራንክ ናትካ ደረጃኻ እውን ኣብቲ ናይ ወርልድ ኣትሌቲክስ ይመሓሸልካ ማለት እዩ። ሕጂ ኣብ ከምዚታት ኣብ ፖድየም ክድይብ ከሎ ሓደ ኣትሌት ቀሊል ነገር ኣይኮነን። ፅባሕ ንጎ እንታይ እዩ ዝሕብረና ዘሎ? ኣብ ዓበይቲ መድረኻቱ ናይ ፖድየም ምድያብ ተኽእሎታት ኣለና ኢና ንብል። ስለዚ ናይ በዓል መርሃዊ ፖድየም ምድያብ፣ ዳግማይ ናይ ብርሃነ ኣብ ፖድየም ምድያብ፣ ካልእ ናይ በዓል ሳምሶም ኣብ በዓል ቻይና ዝነበረ ውድድራት ኣብ ፖድየም ምድያብ ቀዳማይ ወፂኻ። ስለዚ እዚታት ሕጂ ሎም ዓመት ካብቲ ናይ ቅድሚ ሕጂ ዝነበረ ናብ ሰዓት ጥራሕ ዝኸይድ ዝነበረ ሰብ ፖድየም ማዕረ ክንደይ ጥቕሚ ከም ዘለዎ፣ ረብሓ ከም ዘለዎን ከም ተወዳዳሪ ከም ዝገብረናን ከዓ ሓደ ርእሱ ዝኸኣለ ወይ እውን ሓደ ካብቲ ናይ ሰዓት ኢልና ጥራሕ ንፅበዮ ፍሉይ ዘብሎ ነገር ኢለ ይጠቅስ ማለት እዩ። ብዘይካዚ እውን ሊቪን፣ ከም በዓል ኣትሌት ዕቑበ ክብሮም ኣብ ወርሒ 3 ኣብ ዝተሰላሰለ፣ ከምኡ እውን ሳምሶም ኣማረ ክትጠቕሶ ፀኒሕካ ኣለኻ። በዚ ኣጋጣሚ እዞም ክልተ ኣትሌታትና ክቡራትን ክቡራን ተዓዘብትና ሚኒማ ብምዝጋብ ናብቲ ጃፓን ካብ ዕለት 13 ክሳብ 21 ኣብ ወርሒ መስከረም ዝሰላሰል ወርልድ ቻምፒየን ኣትሌቲክስ ወይ ድማ ቻምፒየን ኣትሌቲክስ ናይ ዓለም ክሳተፉ ምዃኑ በዚ ኣጋጣሚ እዚ ክንሕብረኩም ንፈቱ። እዚ ዝላ እዚ ተረኺቡ ዘሎ ቀሊል ዝላ ኣይኮነን። ከምቲ ኣብ ዝሓለፈ ዓመታት ክነመዝግቦ ዝፀናሕና ኣብ ጉዕዞ ናይ ኣትሌቲክስና ሓደ ዓቢ ጦብላሕታ ወይ ድማ ሓደ ዓቢ ብልጫ ኮይኑ ተዓዚብናዮ ኣለና። ብዘይካዚ እውን ዓብለሎም ከሰተ ከም ንፈልጦ ሊቪን፣ ዓብለሎም ከሰተ ካብ ሚኒስትሪ ምክልኻል ክለብ ደንደን፣ ምናልባት ድሒርና እኳ ንመፃ እንተኾና ንክለብ ደንደን ካብ ዓሚ ንፈለማ እዋን ኣብ እዚ ማራቶን ኣስመራ ተሳቲፉ ክሳብ ሓምሻይ ደረጃ ዘመዝግበሉ ጉዕዞ ወይ ድማ ታሪክ ነይሩ ተዘይተጋግየ። ምናልባት ዓብለሎም ከሰተ እውን ሕጂ ኣብ ወፃኢ ሃገር ተሰላሲሉ ኣብ ወርሒ ጥርን ኣብ ወርሒ 3 ሚያዝያን ዝነበረ ውድድራት 2025 ናይዚ ዓመት እዚ ብሉፅ ውፅኢት ዘመዝገበ ተቐዳዳማይ እዩ። ኣብ ሻመን ከምኡውን ኣብ ውሃን ዝተኻየደ ማለት እዩ። ውፅኢት ናይቲ ኣስመራ ማራቶን ክነካይዶ ዝፀናሕናን ኣብ ውሽጢ ዓድና ዝሰላሰል ናይ ውሽጢ ገዛ ወይ ድማ ናይ ኢንዶር ጌምስ ክንብሎ ወይ እውን ናይ ሃገር ኣቋራጭ ወይ ድማ ክሮስ ካንትሪ ከምኡ እውን ጉያ መሮር ተባሂሉ ዝጥቀስ ዝሰላሰል ዝነበረ ውፅኢት ናቱ እዩ ሕጂ ኣብ ዓለም ንደምቀሉ ዘለና። ብዘይካዚ እውን ዳዊት ሳዕረ ከም ንፈልጦ እዚ ኣትሌት እዚ ክብረ ወሰን ዝጨበጠሉ ወይ ድማ ሓደ ታሪክ ዝሰርሓሉ ናይ 10 ኪሎ ሜትር ነይሩ። ፍሉይ ኣጋጣሚ ኮይና ዝረኸብናዮ ኢና። ከም ዝጠቐስካዮ ድማ ብርሃነ ተስፋይ ምስ መርሃዊ ከሰተ ኣብ ሞምበይ ዝተሰላሰለ ወርሒ 1 ብግስ ከይበልና ናይዚ ዓመት እዚ ዝረኸብናዮ ዓወታት ነይሩ። ስምኦን ተስፋ ገርግሽ ኣብ ናይ ጉያ መሮር ዓወት ዘመዝገብናሉ ነይሩ። ብዙሕ ብልጫታት ክንጠቅስ ንኽእል ኢና። ሊቪን፣ እስከ ምናልባት ናይዞም ናይ ወፃኢ ሃገራት መፂኦም ዘለዉ ኣትለታት፣ ክቡራትን ክቡራን ተዓዘብቲ፣ ካብ ኣርባዕተ ሃገራት ካብ ወፃኢ ሃገር መፂኦም እዮም ነዚ ናይ ሎሚ ዓመት 2025 ማራቶን ኣስመራ ከሰላስሉ። ካብ ኡጋንዳ፣ ደቡብ ሱዳን፣ ታንዛንያ ከምኡ እውን ኬንያ ሓደ ኣትለታት ኣብዚ ውድድር እዚ ክሳተፉ እዮም። ምናልባት ድሒርና ፅንሕ ኢሉ ኣብ ዝፍልም ናይ ደቂ ተባዕትዮ ናይ ማራቶን 42 ኪሎ ሜትር ነዞም ኣትለታት ክንዕዘቦም ተስፋ ክንገብር ኢና። ኡጋንዳዊ ኣትሌት ሌቪ ቸላንጋታ፣ ደቡብ ሱዳናዊ ኣትሌት ዮሲክ ኖዮክ፣ ታንዛንያዊ ኣትሌት ጆስዋ ይልሳንተ ከምኡ እውን ኬንያዊ ኣትሌት ደኒስ ኪሰምባ ዝበሃሉ ኣትለታት እዮም ኣብዚ ውድድር እዚ ክሳተፉ። ከም ዝፍለጥ ማራቶን ኣስመራ ዝብል ስያመ ተዋሂብዎ ዝተፈላለየ ውድድራት ከካይድ ካብ ዝፍልም ንኔው ካብ ወፃኢ ሃገራት ብርክት ዝበሉ ኣትለታት ክመፁ ፀኒሖም እዮም። ናይ ሎም ዓመት ድማ ካብ ኣርባዕተ ሃገራት እሞ ከዓ ስም ዘለዎም ኣትለታት ኣብዚ ውድድር እዚ ይሳተፉ ብምህላዎም ነዚ ውድድር እዚ ዓቢ መቐረት ወይ ድማ ሓደ ዓቢ ናይ ምውዳር መንፈስ ክረኣዮ ትፅቢት ኣሎ። ከም ወትሩ ከምቲ ናይ ዝሓለፈ ዓመታት ክሰላሰል ዝፀንሐ ማለት እዩ። ምናልባት እዞም ኣትለታት እዚ እንተተመልኪትናዮም ሓደ ብሓደ እኳ ንመፆም እንተኾና ሌቪን፣ ኡጋንዳዊ ኣትለት ሌቪ ቸላንጋታ ኣብ ናይ ማራቶን ፅቡቅ ስም ዘለዎ እዩ። ከምኡ እውን ኬንያዊ ኣትለት ደኒስ ኪሳምባ፣ እዚ ኣትለት እዚ ኣብ ናይ ፓሪስ ኦሎምፒክ ናይ ዝሓለፈ ዓመት ኣብ ዝተሰላሰለ ክሳብ ምስታፍ ዝበቕዐ ጥራይ እውን ዘይኮነ ኣብኡ ፅቡቅ ገስጋስ ዘመዝገበ ኣትለት እዩ። ስለዚ ናይ ሎሚ ዓመት ኣትለት መፂኦምና ዘለዉ ካብቶም ቅድሚ ሕጂ ዝሳተፉ ዝነበሩ ኣብዚ ውድድር እዚ ብዙሕ ስም ዘለዎም ኣትለታት እዮም። ምናልባት ምስ ፈለሙ ሓደ ብሓደ ንተዓዘብትና ክነላለዮም ተስፋ ክንገብር ኢና። ሌቪን፣ እስከ ምናልባት ኣብ ኣስመራ ማራቶን ክበሃል ከሎ ዝመፀካ ኣብ ርእስኻ ወይ ድማ ፍሉይ ተዘክሮ ንድሕሪት ምልስ ኢልና ክንትንትን ክንፍትን ኢና። እንታይ ኢኻ ትዝክር ኣብዚ ናይ ኣስመራ ማራቶን ዝበሃል ውድድራት ክመፅእ እንከሎ? እወ፣ ቅድሚ ናብኡ መልሲ ምእታወይ፣ ኣብዚ ናይ ጃፓን ዝግበር ናይ ወርሒ 9 ዝግበር ሻምፒዮና ዓለም ሻምፒዮና ኣትሌቲክስ፣ ምናልባሽ ኣብ ሰዓት እዚ እቶም ሰለስተ ኤርትራውያን ናይ ማራቶን ኣቐዲምካ ጠቒስካዮም ነርካ። ዕቑበ ብሉፅ ሰዓት ናይዚ ዓመት ናይ ሃገርና ዘመዝገበ እዩ። ብድሕሪኡ ሳምሶም ኣማረ፣ ድሕሪኡ እውን ከምቲ ክንብሎ ዝፀናሕና መንእሰይ ዓብለሎም እዩ ማለት እዩ። ዓብለሎም ውፅኢት ናይ ኣስመራ ማራቶን ወይ ማራቶን ኣስመራ ኢና ክንብል ንኽእል። ብተዛማዲ እውን ናይ ሳምሶም ድሕሪ ባይታ ክትሪኦ ከለኻ ብዙሕ ናይ ውሽጢ ሃገር ውድድራት ዝተዓወተ እዩ። እዚኦም ሰለስተ ናብዚ ናይ ዓለም ለኻዊ ሻምፒዮን ኣትሌቲክስ ጃፓን ተመረፂ ኣትሌታት እዮም ማለት እዩ። ናብቲ ሕቶኻ ክምለስ፣ ማራቶን ኣስመራ ዝተፈላለየ ገጻት ሒዙ እዩ መጺኡ ክንብል ንኽእል ኢና። ንምንታይ ክጅመር ከሎ ይዝክሮ እየ። ደቂ ምሃረ ኣስመራ እዩ ነይሩ መጀመርታ እቲ ውድድራት ዝተፈለመ። ኣቶ ብርሃነ ፌደሬሽን ናይ ኣትሌቲክስ ከለዉ፣ ሽዑ ክጅመር ከሎ ናጽነት መወዳእታ መዛዘሚ ዝነበረ ካብ ኣስመራ፣ ካብ ደቂ ምሃረ ናብ ኣስመራ ስለ ዝኾነ፣ እወ፣ ብኸምኡ እዩ ፈሊሙ፣ ማራቶን ናጽነት ተባሂሉ ንጽዋዕ ነይሩ። ካብ ደቀምሓረ ኣስመራ እቲ መወዳደሪ ቦታ ወይ እውን ደቀምሓረ ኣስመራ እቲ መገዲ ክትሪኦ ከለካ ኣዝዩ ከቢድ እዩ። ኣዝዩ ቻለንጅ ዝገብር እዩ። ስለዚ ካብ ከምኡ እምበኣር እቲ ሽም ኣብ ቦትኡ ከሎ ማራቶን ናጽነት ተባሂሉ ኣስመራ ከም ዝኸውን ከዓ እንደገና ናብ ዳግማይ እንታ ሽሙ ኮይኑ ብድሕሪኡ እውን ዞባ ማእከል ኣብ መንጎ ተቐቢሉ ማእከል ማራቶን ወይ ማራቶን ማእከል ብምባል ከዓ ማራቶን፣ ፍርቂ ማራቶን፣ 10 ኪሎ ሜትር፣ 5 ኪሎ ሜትር ዝተፈላለየ ውድድራት ኣብ ናይ ተምሃሮን ናይ ዓበይትን ኤሊትን ብምውድዳር ብድሕሪኡ ሃገራዊ ፌደሬሽን እንደገና ከም ብሓድሽ ኣስመራ ማራቶን ወይ ማራቶን ኣስመራ ብምባል ከዓ ተቐቢሉ እዚ ዝሓለፈ ሓሙሽተ ዓመታት ከዓ ብከምዚ ኣገባብ ከዓ ናብዚ ደረጃ መፂኡ ኣሎ ማለት እዩ። እዚ ወላ ሓንቲ ንፁር እዩ። ኣብቲ ዓድኻ ትገብሮ፣ ሃገርካ ትገብሮ ውድድር እዩ ከዓ ንፉዓትን ሓያላትን ስፖርታውያን ክትርእይን ክተውፅን ዝሕግዘካ። ብተዛማዲ ወይ ብተመሳሳሊ ኣብ ሳይክል ክንርኢ ከለና እውን ኣብቲ ሃገርና ዝግበር ሻምፒዮናታት እዩ ውፅኢት ነዚኦም ኣብ ደገ ከይዶም ዝዕወቱ ዘለዉ ተፃወትቲና። ተመሳሳሊ እውን ኣብ ኣትሌቲክስ እውን ከምኡ እዩ። ሕጂ እቲ ሓደ ሓያል ዝኾነ ውድድር ኣብቲ ውሽጢ ሃገር ዝግበር ማዕረ ክንደይ ውፅኢታዊ ምዃኑ ከዓ ኣብቲ ባይታ ቀፃሊ ንሪኦ እዩ። ስለዚ ማራቶን ኣስመራ እዚአን ክብለካ ዝፀናሕኩ ሰለስተ ዓይነት መገድታት ሰጊሩ ዝመፀን ታሪኻውን እዩ ክንብል ንኽእል ኢና ማለት እዩ። ፅቡቅ። እስከ ምናልባት ናብቲ ውድድር ዝሰላሰለሉ ዘሎ ክንምለስ ኢና። ክቡራትን ክቡራን ተዓዘብትና፣ ከምዚ ትከታተልዎ ዝፀናሕኩም ብጉያ ሓፋሽ ኣብ ምዝዛም ገፅ እዩ ዘሎ። ካብዚ ብምቕፃል ናይ ደቂ ተባዕትዮ 42 ኪሎ ሜትር ጉያ ማራቶን ክፍልም እዩ ድሕሪ ውሱናት ደቃይቕ። ካብኡ ብምቕፃል ድማ ናይ ደቂ ኣንስትዮ 10 ኪሎ ሜትር ውድድር ከሰላስላ እየን። ካብኡ ብምቕፃል ድማ ናይ ዊልቸር ወይ ድማ ናይ ስንኩላን ውድድር እውን ተሰሪዑ ከም ዘሎ ዝፍለጥ እዩ። ኤርትራ ኣብ ፓራ ኦሎምፒክ ናይ ዓለም ካብ ትኣቱ ምናልባት ውሑድ ግዜ ኣይገበረትን ኣላ። እዚ ውድድር እዚ ድማ ካብ ናይ ውሽጢ ዓዲ ውድድራት ሓሊፉ ኣብ ወፃኢ ሃገራት እውን ክሳብ ኣብ ኦሎምፒክ ንሳተፈሉ ደረጃ በፂሕና ዘለና ይፍለጥ እዩ። ብኦሎምፒካዊ ኣትለት ስብሃቱ ከሰተ ማለት እዩ። እዚ ዓይነት ውድድር እዚ ናይ ክልተ ወይ ድማ ኣብ ክልተ ክፋላት ተሰላሲሉ እዩ ክካየድ። ናይ መሓውር ስንክልና ዘለዎም ከምኡ እውን ናይ ዓንዲ ሕቆ ስንክልና ዘለዎም ውድድር ከሰላስሉ እዮም። ምናልባት ናይ መሓውር ስንክልና ዘለዎም 4 ኪሎ ሜትር እዩ ውድድር ተሰሪዑሎም ዘሎ። ናይ ዓንዲ ሕቆ ውድድር ዘካይዱ ድማ ናይ ኣስታት 2.16 ኪሎ ሜትር ውድድር ከካይዱ እዮም ማለት እዩ። እዚ ሰለስተ ዓይነት ክፋላት ዓይነት ውድድር ብቐጥታ ካብ ስቱድዮን ካብቲ መወዳደሪ ቦታን ይመሓላለፈልኩም ከም ዘሎ ድማ ከምዚ ክትከታተልዎ ዝፀናሕኩም ድሮ ተዓዚብኩም ኣለኹም። ሊቪን፣ እስከ ምናልባት ንሓፈሻዊ ትዕዝብቲ ቅድሚ ናብቲ ኣብቲ ከባቢ ዝርከቡ ዘለዉ ኣባላትና ምስጋርና፣ ከምዚ ዓይነት ውድድር ምስራዕ ኣብ ውሽጢ ዓዲ ክሳብ ክንደይ እዩ ኣርባሒ ንኣትለታትና እዞም ናይ ውሽጢ ዘለዉ? ክሳብ ክንደይ ኸ ዓቢ ብልጫ ወይ ድማ ባብ ክረሓወሎም ነዞም ናይ ውሽጢ ዓዲ ኮይኖም ኣብ ዝተፈላለዩ ክለባት ውድድራት ዘሰላስሉ ዘለዉ? ልክዕ እዩ። ሓደ ስፖርታዊ መጀመርታ ክፍተን ዘለዎ ኣብቲ ዘለዎ ክለብ፣ ድሕሪኡ ኣብቲ ዘለዎ ምምሕዳር ዞባ እንዳበለ እዩ ዝመፅእ። ናይ ሃገር ውድድር ክትገብሮ ከለኻ ስፖርታውያንና ብፍላይ ከዓ ናይ ማራቶን ኣትሌታትና ከምታ እንተ ክንገልፆ ዝፀናሕና እዩ። ተራ ስፖርታውያን ተራ ኣትሌታት ኣይኮኑን። እቶም ኤሊት ንብሎም ወይ እውን ኣብ ናይ ዓለም ደረጃ ኣትዮም ኣብ ዝተፈላለየ ውድድራት ዝሳተፉን ተዓወቱን ስለ ዝኾኑ፣ እቶም ጀመርቲ ወይ እውን እቶም መንእሰያት ኣትሌታት ምስዚኦም ኣወሃሂድካ ውድድር ክትፈጥረሎም ከለኻ ኣብ ነንሕድሕዶም ዝገብርዎ ውድድር ዝረኽብዎ ተመክሮን ዘመዝግብዎ ውፅኢትን ሰዓትን ካብዚ ወፃኢ እንታይ ዓይነት ውፅኢት ከምፅእ ከም ዝኽእል ዝምስክር ሓደ መገዲ እዩ ማለት እዩ፣ ወይ ፈተነ እዩ ማለት እዩ። ንኣብነት ናይ ዓብለል ኣምፂና ኣለና እንተወይ ዓብለል ኣብቲ ማራቶን ዓሚ እዩ እቲ ዝሓሸ ውፅኢቱ ንሪኦ ኣሎ ኣብቲ ናይ ማራቶን ኣስመራ። ተዘይተጋገኹ ሓምሻይ እዩ ወፂኡ መስለኒ። እወ። ብድሕሪኡ ኣብ ዓመቱ ዓብለል ሓደ ኤሊት ደረጃ ክኣቱ ክኢሉ፣ ወርልድ ሻምፒዮን ክኣቱ ኦልሬዲ ኳሊፋይ ኮይኑ ወይ እውን ተመራፂ ኮይኑ ከም ሳልሳይ ኮይኑ ማለት እዩ። ስለዚ ዝኾነ ዘጠራጥሮ ወይ እውን ዘጠራጥረካ ነገር ሲ የብሉን። እቲ ኣብዚ ዝግበር ውድድር ማዕረ ክንደይ ነቲ ኣትሌት ፈታኒን ፅባሕ ንጎ ካብዚ ወፂኡ እንታይ ዓይነት ክጎይ ከም ዝኽእል ከዓ ሓደ መገዲ ዝሕብረካ ስለ ዝኾነ ማለት እዩ። ፅቡቅ። ሊቢን፣ ከም ዝፍለጥ፣ ምናልባት ቅድሚ ናብ ዝቕፅል ትንታነ ወይ ድማ ዕላልና ምስጋርና ኣብቲ ከባቢ ኮይኖም ነዚ ውድድር ዝሰላስልዎ ዘለዉ ክንሰግር ኢና። ክቡራትን ክቡራን ተዓዘብትና ምሳና ፅንሑ። ሰላም፣ ከመይ ሓዲርኩም? ሰላም፣ ከመይ ሓዲርኩም ዝኸበርኩም ተዓዘብቲ? ከምዚ ክትሪእዎ ዝጸናሕኩም ማራቶን ኣስመራ 2025 ሎሚ በዚ ትሪእዎ ዘለኹም ድሙቕ ዝኾነ ኣገባብ ጀሚሩ ኣሎ። ኣቐዲሙ ከምዚ ክትሪእዎ ዝጸናሕኩም ናይ ሓባር ጉያ ማለት ማስ ስፖርት ልዕሊ 10,000 ህዝቢ ኣብ ጎደናታት ኣስመራ ካብ ሽዳ ጀሚሩ ክሳብ ኣብዚ በዓቲ መስከረም ዝካየድ ዘሎ ክሳብ ሕጂ እናመፁ እዮም። ብዙሓት እውን ዝኣተዉ ኣለዉ። ህዝቢ ነዚ ውድድር እዚ ንምድማቕ ካብቲ ብሃገራዊ ፌደሬሽን ኣትሌቲክስ ኤርትራ ዝተወደበ ብሉፅ ዝኾነ መደብ እዩ እዚ። ህዝቢ ከዓ ባህ ኢልዎ፣ ጥዕኑ እናሓለወ፣ እናሰሓቐ፣ እናተዘናግዐ ነዚ ውድድር ዝኣትይዎ ኣሎ። ጸኒሑ ሕጂ ደቂ ኣንስትዮ ፈሊመን ክኣትዋ እየን። ብድሕሪኡ ድማ ናይ ዊልቸር ተቐዳደምቲ ክህልዉ እዮም። ድሕሪኡ እውን እቲ ዓብዪ ዝኾነ ጸወታ ናይ ማራቶን ኣስመራ ተወዳደርቲ ደቂ ተባዕትዮ ዘካየዶ 42 ኪሎ ሜትር ክህሉ እዩ። ነዚ ድማ ንሕና ካብ በዓቲ መስከረም ኣብ ዝርከብ ግዜያዊ ስቱድዮና ኣነ ሚካኤል ሓድጉ ምስ መሳርሕተይ ኢድሪስ ቱካ ብምዃን ድማ ናባኹም ጸብጻባት ከነቕርብ ኢና። Mai da anko tumma fi danga me inde no tamma igdal ufke bar chabar kusibinga marathon kasla, ko ke anis goske tero ash konsate ko bin ko bin ke ko anis goske marathon kasla. Inna utmina bu tamma alf ko kena gare bok tofke ko anis goske. Inna utmina bu igdal ufke bar chabar kusibinga Asmara marathon kaslera. Inno no ko ke anis goske anko tumma fi danga me. ማራቶን ኣስመራ 2025። ማራቶን ኣስመራ ኣብ ዓለም ለኻዊ መድረኽ ኣትለቲክስ ኣፍልጦ ረኺቡ፣ ኣብ ከተማ ኣስመራ ክካየድ ካብ ዝጅምር 8 ሰነ 2025 ንሓምሻይ ግዜኡ ክካየድ እዩ። እዚ ምሕዝነት ሃገራት ንምድልዳል፣ ንጀመርቲ ኣትለታት ድማ ዕድል ንምኽፋት ዓሊሙ ዝጀመረ ውድድር እዚ፣ ህዝቢ ዝሳተፎ ናይ ሓባር ጉያ፣ ፓራ ኣትለቲክስ፣ ከምኡውን ውድድር ማራቶን ደቂ ተባዕትዮ፣ 10 ኪሎ ሜተር ከኣ ናይ ደቂ ኣንስትዮ የእንግድ። ኣብዚ ውድድር ካብ ኬንያ፣ ዩጋንዳ፣ ደቡብ ሱዳን፣ ካብ ኤርትራ ድማ ካብ ኩለን ዞባታትን ሚኒስትሪ ምክልኻልን ዝመጹ ኣትለታት ክሳተፉ እዮም። ማራቶን ኣስመራን ፍልዩነቱን። ማራቶን ኣስመራ በዳሂ ውድድር እኳ እንተኾነ፣ ንዕዉታት ብዝዕደል ኣተባባዒ ሽልማት ብሉጻት ኣትለታት ንኽሳተፍዎ የብህግ። ብጠቕላላ 16,000 ዶላር ንዕዉታት ይከፋፈል። ጎየይቲ ነቲ ኣብ 2023 ብኣትለት ናሆም ኤርምያስ ሰንዓፈ ዝተመዝገበ ዝለዓለ ግዜ ንምስባር እውን ሓያል ጻዕሪ ከካይዱ ጸኒሖም ኣለዉ። እቲ ኣብ መንጎ ደቂ ኣንስትዮ ዝካየድ ውድድር ይኹን ብሓያል ስፖርታዊ ፍቕሪ ዝካየድ ውድድር ፓራ ኣትለቲክስ እውን ሰሓብነት ዝፈጥሩ ኣካልቲ ውድድር እዮም። ማራቶን ኣስመራ ብህዝባዊ ሓባራዊ ጉያ እውን ዝተፈልጠ እዩ። ህዝባዊ ሓባራዊ ጉያ ጾታን ዕድመን ዘይፈሊ፣ ባህሊ ስፖርት ዝኹስኩስ፣ ጥዕና ዘውሕስን ብምዃኑ፣ ተሳትፎ ህዝቢ ንምዕባይ ቀጻሊ ጎስጓሳት ዘድልዮ እዩ። ኤርትራን ኣትለቲክስን። ኤርትራ ኣብ ዓውደ ስፖርት ኣትለቲክስ፣ ብፍላይ ከኣ ናይ ነዊሕ ርሕቀት ውድድራት፣ ብርክት ብዝበሉ ኣትለታት ደቂ ተባዕትዮን ደቂ ኣንስትዮን ዘለዋ ዓቕሚ ኣብ ዝተፈላለየ ዓለም ለኻዊ ውድድራት ኣመስኪራ እያ። ንጉስ ፍርቂ ማራቶን ዝብል ስም ዝተዋህቦ ኪንግ ኦፍ ሃፍ ማራቶን ዘርእሰናይ ታደሰ፣ ኣብ 2004 ኣብ ኣተንስ ኣብ ዝተኻየደ ናይ 10,000 ሜትሮ ውድድር ኦሎምፒክ ዛጊት ዘይተሰግረ ግዜ ብምምዝጋብ፣ ንገዛእ ርእሱን ሃገሩን ናይ ፈለማ ነሓስ መዳልያ ኣበርኪቱ። ኣትለት ግርማይ ገብረስላሴ እውን ብግድኡ ኣብ 2015 ኣብ ቤጂንግ ኣብ ዝተኻየደ ዓለም ለኻዊ ቻምፒዮን ኣትለቲክስ ወርቂ መዳልያ ብምዕታር ኣንጸባራቕን ታሪኻውን ዓወት ጨቢጡ። ከም ናዝሬት ወልዱ፣ ራሄል ዳንኤል፣ ዶልሺ ተስፉ ዝኣመሰላ ኤርትራውያን ደቂ ኣንስትዮ ኣትለታት እውን ኣብ ዝተፈላለየ መድረኻት ስመንን ክብሪ ሃገርን ከጸውዓ ካብ ዝበቕዓ ውሑዳት ካብ ብዙሓት ምጥቃስ ይከኣል። ኣስመራን ሰሓብነታን። ኣስመራ ዘለዋ ናይ 2325 ሜትሮ ብራኸ ኣብ ዓለም ሻድሸይቲ፣ ኣብ ኣፍሪካ ድማ ካልኣይቲ ዝበረኸት ከተማ ይገብራ። ኣብ ኣትለቲክስ እዚ ብራኸ እዚ ተሃራፊ እዩ። ማእከል ስልጠናን ዓለም ለኻዊ ውድድራትን ክገብራ ዘኽእል ኣገዳሲ ኣቀማምጣ። ስነ ህንጻዊ ጽባቐኣ፣ ከባብያዊ ጽሬታ፣ ሰላማን ርግኣታን፣ ብዓቢኡ ኸኣ ምቕሉል ባህሊ ህዝባ፣ ዓለም ለኻውን ሃገራውን ውድድራት ንምእንጋድ ማራኺት ይገብራ። ኣትለታት ኣብ ግዜ ውድድር በቶም ኣብ የማነ ጸጋም ጎደናታት ኣስመራ ተጋዲሞም ውዕዉዕ ስፖርታዊ ደገፍ ዝህቡ ተዓዘብቲ ተዓጂቦም እዮም ብሞራል ዝጎዩ። ውዕዉዕ ስፖርታዊ መንፈስ ከኣ ይለዓዓል። ውድድር ማራቶን ኣስመራ ብምትሕብባር ሚኒስትሪ ዜና፣ ብመንገዲ ኤሪ ቲቪን ድምጺ ሓፋሽን ብቐጥታ ስለ ዝፍኖ ድማ፣ ዕላምኡን ኣገዳስነቱን ናብ ህዝቢ ዓለም ክዝርጋሕን ኣቓልቦ ክረክብን ኣኽኢልዎ ይርከብ። ዓወት ማራቶን ኣስመራ ብመንን ብኸመይን? ኣብ ዓውደ ስፖርት ኣትለቲክስ ይኹን ካልኦት ዓውድታት ተፈጢሩ ብዘሎ ጥጡሕ ባይታ፣ ኤርትራ ኣብ ዓበይቲ ዓለም ለኻዊ መድረኻት ስፖርት ኣብ ቅድሚት ክትስራዕ በቒዓ ኣላ። ማራቶን ኣስመራ ድማ ነጸብራቑ እዩ። እዚ ዓወት እዚ ብልዑል ምትሕብባር ኮሚሽን ባህልን ስፖርትን ኤርትራ፣ ሃገራውያን ፈደረሽናት፣ ምምሕዳር ዞባታት፣ ሚኒስትሪታት፣ ብዓቢኡ ኸኣ ልዑል ሱታፌ ህዝቢ ዝተበጽሐ ብምዃኑ እምበኣር ንኹሎም ምስጋና ይግብኦም። ማራቶን ኣስመራ ብሓባራዊ ጉያ ነማምቆ። ካቴድራል። እዛ ቤተ ክርስቲያን ንከተማ ኣስመራ ግርማ ካብ ዝህባ ጥንታውያን ህንጻታት ኮይና፣ ኣብ ጎደና ሓርነት ተደኪና ትርከብ። እዛ ቤተ ክርስቲያን ብብዙሕን ውሕሉልን ኣገባብ ዝተሰርሐት ብምዃና ኸኣ ካብ ፍሉይነታ እዩ። እዛ ህንጻ መስርሕ ህንጸታ ኣብ ወርሒ ሰነ 1921 ክፍለም ከሎ፣ ብ14 መስከረም 1923 ከኣ ተመሪቓ። ኣብዛ ህንጻ ዘለዋ ሸሞንተ ዓበይቲ ደወላት ካብ ቃልሃ ናይ ቀዳማይ ኲናት ዓለም ዝተዳለዋ ኮይነን፣ እታ ዝዓበየት ደወል ክሳብ 38 ኩንታል ክትምዘን ከላ፣ ብድምር ሸሞንቲኤን ደወላት ተመዚነን ከኣ 150 ኩንታል ከም ዝበጽሓ ይሕበር። እዚ ክረአ ከሎ፣ ኣብ ልዕሊ ህንጻ ተሰቒለን ዘለዋ ደወላት ክብደተን ክንዲ 15 መኻይን ዝምዘን ብምዃኑ ካብቲ ዘገርም እዩ። ኣብዛ ቤት መቕደስ ንእሽቶይ ቅድስቲ ቼቺልያ እትጽዋዕ ንእሽቶይ ቲያትር እውን ተደኪና ኣላ። እዛ ቤተ ክርስቲያን ብ12 ሓምለ 2017 ኣብ መዝገብ ዓለማዊ ውርሻ ማለት ዩኔስኮ ሰፊራ። መስጊድ ኣልኹላፋ ኣራሺዲን። እዛ መስጊድ ኣብ ኣስመራ ካብ ዘለዋን ብዕቤታ ድማ ቀዳማይ ደረጃ ዝሓዘት እያ። ኣብ 1906 እዛ መስጊድ ክትህነጽ እንከላ ዝነበራ ስፍሓት ኣዝዩ ንኡስ እዩ ነይሩ። ኣብ 1937፣ 1938 ከምኡ ድማ ኣብ 1943 መስርሕ ምስፋሕን ምሕዳስን ዝተኻየደላ ምዕርግቲ መስጊድ እያ። እዛ መስጊድ ብሙርሽን ሮማውን ቅድታት ዝተሃንጸት ብምዃና ንሓያሎ በጻሕቲ ሰሓቢት እያ። ሰላም፣ ከመይ ጸኒሕኩም? ዳግማይ ሰላምታና ተቐበሉ። ክቡራትን ክቡራን ተዓዘብትና፣ ከምዚ ክትከታተልዎ ዝጸናሕኩም ዝተፈላለየ ስእላዊ መግለጺ ክወሃበና ጸኒሑ ብዛዕባ ማራቶን ኣስመራ፣ ከምኡ እውን ብዛዕባ ጽባቐ ኣስመራ ዝገልጽ ኣብ ዝተፈላለየ ከባቢታት ዝተሃንጻ ትካላት ኢና ክንዕዘብ ጸኒሕና። ድሕሪ ውሱናት ካልኢታት ወይ እውን ደቃይቕ ውድድር ናይ 10 ኪሎ ሜተር ናይ ደቂ ኣንስትዮ ክፍልም እዩ ሊቪንግስቶን። እስከ ምናልባት ኣብዚ ናይ ሎሚ ዓመት ክወዳደራ ትጽቢት ዝግበረለን ዘለዋ ኣትለታት ኣዝየን ብዙሓት እየን። ኣብ ናይ ደቂ ኣንስትዮ እውን ተጓዒዝናዮ ዘለና ጉዕዞ ኣብ መዳይ ኣትሌቲክስ ቀሊል ኣይኮነን። ብርክት ዝበላ ኦሎምፒካውያን ኣትለታት ኣለዋና። ኣብ ናይ ውሽጢ ዓዲ ድማ ሰናፋት ኣይኮናን። ምናልባት ዞባ ደቡብ ሓሙሽተ ኣትለታት ከተሳትፍ ትጽቢት ኣሎ። ኣልማዝ ክፍሎም፣ ቅዱሳን ተወልደ፣ ሳምራዊት በራኺ፣ ከምኡውን ፍረወይኒ ተስፉ ምስ ትርሓስ ሚካኤል። ዞባ ማእከል ትሽዓተ ኣትለታት ከተሳትፍ እያ። እታ ዝበዝሐት ዞባ ኣብ ናይ 10 ኪሎ ሜትር ናይ ደቂ ኣንስትዮ ዝበዝሐት ኣትለታት ተሳትፍ ዘላ ዞባ ክትኸውን እያ። ኦሎምፒካዊት ኣትሌት ራሄል ዳንኤል፣ ከምኡውን ማርያ ዓሊ፣ ሄለን ስምኦን፣ ኣድያም ይሕደጎ፣ ኣስቴር ይባበ፣ ፊዮሪ ገብረ ህይወት፣ ኣርያም ሓድሽ፣ ዲያና ሽሻይ፣ ከምኡውን ፎርቱና ማእከለ ዝኣመሰላ ኣትለታት፣ ትሽዓተ ኣትለታት ክሳተፋ ትጽቢት ክግበር እዩ። ካብ ጋንታ ደንደን ሸሞንተ ኣትለታት ክሳተፋ ትጽቢት ኣሎ። ኦሎምፒካዊት ኣትለት ዶልሺ ተስፉ፣ ዮርዳኖስ ሃብተስላሴ፣ ሙዚት ተስፋይ፣ ሙዚት ጸጋዝኣብ፣ ስምረት መርሃዊት፣ መድሕን ተስፋጽዮን፣ ቅሳነት ተወልደ ብርሃን፣ ህዝባዊት ሰሎሙን ክሳተፋ እየን። ካብ ናይ ውልቂ ድማ ሓንቲ ቀዳሚት ክሳተፍ እያ፣ ልዋም ጸሃየ። እስከ ምናልባት ኣብዚ ከም ዝፍለጥ ናይ ዝሓለፈ ዓመት 2024 ጎብለል ናይ ኣስመራ ማራቶን ናይ 10 ኪሎ ሜትር ናይ ደቂ ኣንስትዮ በዓልቲ ቤትካ ናዝሬት ወልዱ እያ። ናዝሬት ወልዱ 32 ደቃይቕ ብምህራም እያ ነዚ ውድድር እዚ ተዓዊታትሉ ነይራ ከም ዝፍለጥ ሊቪንግስቶን። እስከ ኣብዚ ናይ ሎሚ ዓመት ክሳተፋ ዝርዝር ኣስማት ክሳብ ሕጂ በጺሕና ካብ ዘሎ እንታይ ግምታት ኣለካ? ኣብዚ ክልተ ኦሎምፒካውያን ኣትሌታት ኣለዋና፣ ዶልፊ ተስፉን ራሄል ዳንኤልን ማለት እዩ። ሓደ ካብ ነዚ ውድድር ዝያዳ መቐረት ዝህቦን ዘኽብዶን ከዓ ንክልተ ኦሎምፒካውያን ኣትሌታት እሞ ከዓ ንፉዓትን ዓቕሚ ዘለወንን እተን ኣብዚ ግዜ እዚ ከዓ እተን ኣለዋና ንብለን ሃገርና ኣትሌታት ምዃነን፣ እተን ምስአን ተመዝጊበን ኣትየን ዘለዋ፣ ኣብ ጎነን ክወዳደራ ኣትየን ዘለዋ ኣትሌታት መንእሰያትን ሓደሽትን እየን ክንብል ንኽእል ኢና። ከምኡ ክንብል ከለና ግን በዓል ናይ ዮርዳኖስ ዓቕሚ ብቕዓት፣ ናይ በዓል ማርያ ዓቕሚ ክትርኢ ከለኻ ኣብ ዝተፈላለየ ካብ ናይ ፈንቅል ውድድር ኣትሒዝካ ማለት ናይ ፍርቂ ማራቶን ዮርዳኖስ ሻምፒዮን ኣቢላ፣ ዶልሺ ካልኣይቲ፣ ማርያ ሳልሰይቲ። ብድሕሪኡ እውን ኣብ ናይ ደቂ መሃረ ውድድር ኣጋጣሚ ዶልሺ ኣይነበረትን፣ ግን ራሄል ቀዳማይቲ፣ ማርያ ካልኣይቲ፣ ከምኡ እንዳበለ ይኸይድ። ትማሊ ቅድሚ ናይ ሰሙን ዝነበረ ውድድር ዶልሺ ቀዳመይቲ ክትኸውን ከላ፣ ኣብዚኣ ክንርስዓ ዘይብልና ፊዮሪ ሓደ ናይ ሮድ ሬስ ኣትሌት እያ። ሓደ ካብተን ንጽበየን ብድሕሪ ሕጂ እውን ኣብ ጽርግያ ዝሓሸ ሰዓት ክህልዋ ንጽበያ እያ። ፊዮሪ ገብረሂወት። ፊዮሪ ካብ ጋንታ ገብረሂወት። ዞባ ማእከል። እወ። ኣረ። እሳ እውን ሕጂ ኣብዚ ምህላዋ እወ። እዘን ዮርዳኖስ፣ ፊዮሪ፣ ኣልማዝ ኢልና ማርያ እና ክንውስኸን ክንጽውዐን ከለና፣ እተን መንእሰያት እሞ ጽቡቕ። ንዐን ትከኣልና ክንምለስ ንሓስበን ኢና። ሊቪንግስቶን፣ ምናልባት ከምዚ ንከታተሎ ዘለና ናይ ደቂ ተባዕትዮ ውድድር ኣብ ምፍላም እዩ ዝርከብ ዘሎ። ናብቲ ኣብ ባሕቲ መስከረም ዝርከቡ ኣባላትና ክንሰግር ኢና። ክቡራትን ክቡራን ተዓዘብትና፣ ዳግማይ ክንምለስ ኢና። ኮሚሽነር ኮሚሽን ባህልን ስፖርት ኣምባሳደር ዘመረ ተኽለ ሪባን ቆጸላ ብኽብሪ ኣብ ቦታ ውድድር ንዕድም። ብጀካ እቶም ዝምልከቶም ካልኦት ኩልኹም ኣሰልጠንቲ ይኹን ካልኦት ከኣ ካብቲ መወዳደሪ ቦታ ርሕቕ ክትብሉና ብኣኽብሮት ንሓትት። ድሕሪ 10 ደቂቕ ደቂ ኣንስትዮ ክብገሳ ስለ ዝኾና ተዳሊኽን ክጸንሓ ብኣኽብሮት ንሓትት። He's giving a voice to a runner. መብ ክፍለዝጊ ብስፖርት ክብረት ሃገር ዘሐደሰ ዘርኢ ሰናይ ታደሰ። The heroes in the hill right now. ስሞም ጠዊዖም ባንዴራ ሃገሮም እናንበልበሉ፣ ስደት ከይዓጀቦም ንስናን ንስም ሃገሮም ብኽብሪ ዝተሰልፉ። ስሞም ጠዊዖም ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም ንስናን ንስም ሃገሮም ብኽብሪ ዝተሰልፉ። ኣብቲ ዝዓበየ ወፍሪ ሃገር ስፖርት መለክዒ ምዕባለ ብቐሊል ዘይስገር። ስፖርት ክብረት ሃገር ዘሐደሰ ዝነገሰ ዘርኢ ሰናይ ታደሰ። ይርሓሰና ዘርኢ ወለዶ መጻእ ብሩህ ተስፋ ብቕሳነት ክንከዶ ነቲ ማዕዶ። ታሪኽ ቅያና ሰሰናይ ይሰስን፣ ክንዲ ሽሕን ዋልታን ኩኑ ሃገር ክትቀስን ክትቀስን። ብቕዓትና ምስ ተፈልጠ ብድሕሪ እዚኣ ዓለም ክትመስን። በዓል ዓቢ ፍናን ወናን ክቡር መዳልያ መዋእል ንኽንሕበን ሃገር ኣስሚኻያ። ዘርጊ ባንዴራና ቦታ ረኺባያ። ዘርኢ ሰናይ ታደሰ። ደቂ ቀይሕ ባሕሪ ኣለና። ደቂ ቀይሕ ባሕሪ፣ ደቂ ኤሪትርያ፣ ደቂ ብራቕ ፀሓይ። እዚ ክትከታተልዎ ዝጸናሕኩም ድሮ ናይ ደቂ ተባዕትዮ ናይ ማራቶን ውድድር ፈሊሙ ኣሎ። ከምዚ ክትከታተልዎ ዝጸናሕኩም ድማ ብርክት ዝበሉ ኣትለታት ክሳብ 53 ክበጽሑ ዝኽእሉ ኣትለታት እዮም ኣብዚ ውድድር እዚ ዝሳተፉ ዘለዉ። ምናልባት ዞባ ደቡብ ሽዱሽተ ኣትለታት ተሳትፍ ኣላ። ዞባ ማእከል 14 ኣትለታት ክተሳትፍ እያ ወይ ድማ ተሳትፍ ኣላ። ዞባ ጋሽ ባርካ ምኩራትን ሓሙሽተን ኣትለታትን ንፈለማ እዋን ብዝሕን ብዓይነትን ተቐይራ ቀሪባ ኣላ ዞባ ጋሽ ባርካ። ክለብ ደንደን ወይ ድማ ጋንታ ደንደን 10 ተወዳደርቲ ተሳትፍ ኣላ። ናይ ውልቂ ተቐዳደምቲ ድማ 14 ተቐዳደምቲ ኣለዉ። ሊቪንግስቶን፣ ከምዚ ክንከታተሎ ዝጸናሕና ብኣቐልጠፍቲ ወይ ድማ ፔስ ሜከርስ ዝበሃሉ ካብ ጋንታ ደቡብ ምስግና ሹማይ፣ ካብ ማእከል ድማ ጎይትኦም ሳህለ ተመሪሖም እዮም ነዚ ውድድር እዚ ድሮ ፈሊሞሞ ዘለዉ። ከምዚ ክንከታተሎ ዝጸናሕና ክልተ ኣትለታትና ድማ ነዚ ናይ ምቕልጣፍ ወይ ድማ ፔስ ሜከርስ ዝበሃል ዓቢ ተራ ከም ዘለዎ ይግምገም እዩ እሞ፣ እስከ እዞም ኣትለታት ከመይ ተዓዚብካዮም ኣለኻ? ምስዞም ናይ ወጻኢ ሃገራት ኣርባዕተ ኣትለታት ኣብዚ ውድድር እዚ ዝሳተፉ ምስ ምህላዎም ከመይ ትዕዘቦም ወይ ድማ ከመይ ተዓዚብካዮም ኣለኻ ክሳብ ሕጂ? እወ፣ ድሮ እቲ ውድድር ካብ ዝጅመር 5 ደቂቕ ኣቢሎም ከይዶም ኣለዉ። 1 ኪሎ ሜተርን ናብ ካልኣይ ኪሎ ሜተር ገጾም እዮም ይኸዱ ዘለዉ። ክጅመር በቲ ተዋህበ ናይ ኣቀላጠፍቲ ግዜ ንኪሎ ሜተር ብ3 ደቂቕን 11 ሰከንድን እዩ ተዋሂቦም ዘለዉ። ነዚ ሓላፍነት ተዋሂቦም ዘለዉ ከዓ ምስግናን ጎይትኦም ሳህለን እዮም ማለት እዩ። ንኪሎ ሜተር ብ3ን 11 እንድሓር ከይዶም ስጋብ 28 ኪሎ ሜተር እቲ ሓላፍነት ተዋሂቦም ዘለዉ። ነቲ ማራቶን ቅድሚ ሕጂ ዝነበረ ሪከርድ ናይ ናሆም ንምምሕያሽ ተባሂሉ እዩ። ከባቢ 12 ሰዓትን 13 ደቂቕን 40 ገለን ሰከንድን ክመጽእ ማለት እዩ። በዚ ተዋሂቦም ዘሎ እንድሕር ከይዶም። እዚ ኸኣ እቲ ሕጂ ዘሎ ኩነታት ብቕዓት ናይቶም ኣትሌታት፣ እቲ ዘሎ እዋናዊ ናይቲ ዌዘር ኩነታት እዚ እዩ ዝውስነና። ኣብዚ ምናልባሽ ኣንተወይ ኣልዒልና ነርና። እዚኦም ወጻእተኛታት ወይም ብደገ ዝመጹ ተወዳደርቲ ኬንያዊ፣ ዩጋንዳዊ፣ ከምኡውን ታንዛንያዊ፣ ደቡብ ሱዳናዊ እዮም ዘለዉ። ዝያዳ ናይ ፖድየም ልምዲ ዘለዎም ክልተ ሰባት ርእየ ኣለኹ ኣብዚ፣ እቲ ኬንያዊን እቲ ዩጋንዳዊን ማለት እዩ። ናይ ፖድየም ጥራሕ ዘይኮነ ከምዚ ክብድ ዝበለ ውድድራት ናይ ሰዓት ዘይኮነ፣ ፈታኒ ዝኾነ ከምዚ ናይ ኣስመራ ማራቶን ባህርያት ዘለዉ ውድድራት እዮም ተወዳዲሮም መጺኦም። እቲ ሓደ ናይ ብራዚል ማራቶን ሲ ኣዝዩ እቲ ዝኸበደ ውድድር እዩ። ኣብኡ እዩ ተዓዊቱ ናይ ፖድየም ደይቡ ዝመጸ እዩ። እቲ ካልኣይ እውን ኣብ ናይ ቻይና ዝነበረ ክልተ ውድድራት ውጽኢታት ርእየሉ ኣለኹ ማለት እዩ። ሓፈሻዊ እቶም ኣትሌታትና ናይ ሃገርና ማለት እዩ ቀለልቲ ኣይኮኑን። ንፉዓትን ምኩራትን ኤሊት ኣትሌታት እውን ኣለውና። በዚ ናታቶም ብቕዓት ኣይንጠራጠርን ኢና ብዙሕ። ካልእ ክረአ ዘለዎ እቲ ብዝሒ ናይቲ ኣትሌታት እዩ። ኣብቲ መበገሲ ሊስታ ዘለዉ ከባቢ 59 እዮም ነይሮም። ምናልባት ብልክዕ ሕጂ ቁጽሪ ብልክዕ ድዩ ተጀሚሩ ወይ ነኪዩ ድዩ ቁሩብ ኣይበልናዮን። ስቲል ኣብ 50ታት ንላዕሊ ምዃኖም ግን በቲ ዝረኣናዮ እወ ክነብል ንኽእል ኢና ማለት እዩ። ካልእ እቲ መወዳደሪ ቦታ፣ ሓንቲ ዙር 7.32 ኪሎ ሜትር፣ 7 ኪሎ ሜትርን 32 ሰንቲሜትር ኢና ክንብል ማለት እዩ። ነዚ ሽዱሽተ ግዜ እዮም ክዘርዎ። ማራቶን ከ 42 ኪሎ ሜትርን 195 ሜትሮን ስለ ዝኾነ፣ ብኸምኡ ክኸድዎ እዮም። ስለዚ ኣብ ሓንቲ ዙር ዘሎ ሰዓት ተዋሂብዎም ዘሎ ከባቢ 22 ደቂቕን ሓደ 6 7 ሰከንድን ክኸውን ዘለዎ። ብኡ እንድሕር ርኢናዮ ኣብ መወዳእታ ዝመጻና ገምጋም ናብ እቲ ሪከርድ ናይ ዓሚ ዝነበረ ክብረ ወሰን ናይ ምምሕያሽ ተኽእሎታት ኣሎ ማለት እዩ። ጽቡቕ። ኣብዚ ውድድር እዚ ማራቶን ኣስመራ ከም ዝፍለጥ ብውልዶ ኣትለት ናሆም ኤርሚያስ ዝተመዝገበ ናይ 2:14:21 ጉያ ሪከርድ እዩ። ኣብ ማራቶን ኣስመራ ክብረ ወሰን ሒዙ ዘሎ ክሳብ እዚ ሕጂ ግዜ እዚ ማለት እዩ። እዚ ድማ ብ2023 ቅድሚ ዓሚ ዝተመዝገበ ክብረ ወሰን እዩ። ምናልባት ናይ ዝሓለፈ ዓመት ዕዉት ካብ ዞባ ደቡብ ዓወት ሃብተ ናይ ኣስታት 2:17:09 ግዜ እዩ ሃሪሙ። ነዚ ሪከርድ እዚ ከመሓይሾ ኣይከኣለን። ምናልባት ከምዚ ክትገልጾ ዝጸናሕካ ግን ሓድሽ ተርእዮ ወይ ድማ ፍሉይ ተርእዮ ምስ ዝህሉ፣ ብፍላይ ተራ ናይ ኣቐልጠፍቲ ፔስ ሜከርስን ከምኡ እውን ኣትለታትና ኣብዚ ናይ ሎሚ ዓመት ሒዞሞ ዘለዉ ብቕዓት ከምዚ ኣቐዲምና ኣብ መእተዊ ክንትንትኖ ዝጸናሕና፣ ዝያዳ ዝበለጸ ግዜ ክምዝገብ ተስፋታት ኣሎ። ምኽንያቱ ሎሚ ዓመት ማራቶን ኣስመራ ካብቲ ፍሉይነቱ ካብ ብዙሕ ነገራት ዝፈልዮ እቲ ሎሚ ዓመት ብዝተመዝገበ ኣብ ውሽጥን ወጻእን ግዜ ወይ ድማ ሚኒማ ከምኡ እውን ብርክት ዝበሉ ፕሮፌሽናላት ኣትለታት ኣብዚ ናይ ሎሚ ዓመት ማራቶን ኣስመራ እነሳትፍ ብምህላውና ፍሉይ ይገብሮ ማለት እዩ። እስከ ምናልባት ብዞባ ደቡብ ቅድሚ ምምጻና ንክቡራት ተዓዘብቲ እውን መብርሂ ክንህቦም፣ እዞም ናይ ወጻኢ ሃገራት መጺኦም ዘለዉ ኡጋንዳ፣ ደቡብ ሱዳን፣ ኬንያን ከምኡ እውን ታንዛንያን ኣትለታት ምናልባት ብኡጋንዳዊ ኣትለት ሌቪ ቸላንጋታ እንተ ፈሊምና፣ እዚ ኣትለት እዚ ከም ዝፍለጥ ዝያዳ ዝጎየሉ ዓይነት ውድድር ናይ 10,000 ሜትሮ ናይ ትራክ ማለት እዩ፣ 25 ኪሎ ሜትር ናይ ጽርግያ ማራቶን እውን ጎዩ እዩ። ናይ 10 ኪሎ ሜትር ናይ ጽርግያ እውን ይጎዩ እዩ። ከምኡ እውን ፍርቂ ማራቶን ዝጎይ ኣትለት እዩ ሌቪ ቸላንጋታ፣ ኡጋንዳዊ ኣትለት ወዲ 28 ዓመት እዩ። ምናልባት ዝበለጸ ግዜ ወይ ድማ ፐርሰናል ቤስትስ ዝበሃል ኣብዚ ዓይነት ውድድር ናይ ማራቶን ሒዝዎ ዘሎ እንተተመልኪትና ናይ 2:24:12 ግዜ እዩ ኣመዝጊቡ ዘሎ ሌቪ ቸላንጋታ። እዚ ድማ ብ2023 ኣብ ኔዘርላንድስ ዘመዝገቦ ታሪክ እዩ ወይ ድማ ግዜ እዩ። ኣብቲ ግዜ እቲ ወይ ድማ ኣብቲ ውድድር እቲ ካልኣይ ተርታ ሒዙ ዛዚሙ ከም ዝነበረ ዝዝከር እዩ። ኣብ ናይ ፍርቂ ማራቶን እውን ዝበለፀ ግዜ ኣለዎ እዚ ኣትሌት እዚ፣ ናይ ውልቂ ግዜ ማለት እዩ። ናይ ኣስታት 1 ሰዓትን 08 ደቂቕን 27 ካልኢትን ኣለዎ። ኣብ 2021 ዝተመዝገበ ግዜ እዩ። ምናልባት ናይ 2024 ዝበለፀ ግዜ ዘመዝገቦ ሌቪ ቸላንጋታ ናይ 2:39.40 ግዜ እዩ ኣብ ማራቶን ማለት እዩ። 2024 ኣብ ወርሒ 8 ዘመዝገቦ ኣብ ኦሎምፒክ ፓሪስ ማለት እዩ። እዚ ኣትሌት እዚ ቀሊል ኣይኮነን። ምናልባት ኣብዚ ካብዞም ናይ ሎሚ ዓመት ሒዝናዮም ወይ ድማ ዝሳተፉ ዘለዉ ኣትሌታት እቲ ዝሓየለ ግዜን ኣበርክቶን ዘለዎ ኣብ ናይ ዓለም ውድድራት ኮይኑ ተረኺቡ ኣሎ ሌቪ ቸላንጋታ። ምክንያቱ ክሳብ ኣብ ናይ ፓሪስ ውድድራት ክሳተፍ ዝኽእል ኣትሌት እንተኮይኑ እቲ ዝንኡ ይረኣየካ እዩ። ምናልባት ኣብ ናይ ክሮስ ካንትሪ 2017 ኣብ ናይ ኣትሌቲክስ ናይ ዓለም ቻምፒዮንሺፕ ማለት እዩ ተሳቲፉ ነይሩ። ንመበል 12 ተርታ እዩ ሒዙ ወፂኡ። ካብኡ ዝበለፅ ግን ኣብ ናይ ትሕቲ 20 ዓመት ናይ ቻምፒዮንሺፕ ወይ ድማ ናይ ቻምፒዮን ኣትሌቲክስ ናይ ዓለም ብ2016 ዘመዝገቦ ታሪክ ራብዓይ ተርታ ብምውፃእ እዩ ንሃገሩ ኣፀዊዑ ማለት እዩ። ኣብ ናይ ኮመንዌልዝ ጌምስ ምናልባት እዚ ካብቲ ዝለዓለ ደረጃ ወይ ድማ መዐቀኒ ዘለዎ ውድድር እዩ። እዚ ኣትሌት እዚ ተሸላሚ ነሓስ መዳልያ እዩ ኮይኑ ኣብ ናይ 10,000 ሜትሮ ማለት እዩ ብ2018። ናይ 2023 ምናልባት ኡጋንዳዊ ኣትሌት ሌቪ ቸላንጋታ ዝበለፀ ግዜ ወይ ድማ ዝበለፀ ዓወት ዘመዝገበሉ ኣብ ናይ 10,000 ሜትሮ እዩ ቀዳማይ ተርታ ብምውፃእ ኣብ ናይ ሃገሩ ማለት እዩ ውድድራት ዛዚሙ ነይሩ። ብተመሳሳሊ ኣብ ናይ ሃገሩ ውድድራት እውን ናይ 5,000 ሜትሮ ብ2017 ዝበለፀ ግዜ ዘምፀ እዩ። ዝዓበየ ታሪኹ ከምዚ ቀዲመ ዝገለፅክዎ ኣብ ኦሎምፒክ ፓሪስ 2024 ዝበለፀ ውድድር ዝተሳተፎ ኣትሌት እዩ። ኦሎምፒካዊ ኣትሌት ድማ እግረ መንገዱ ኣቢሉ እዩ ሌቪ ቸላንጋታ። ኡጋንዳዊ ኣትሌት ምናልባት ኣብዚ ናይ ሎሚ ዓመት ዘሎ ውድድር ናይ 42 ኪሎ ሜትር ድማ ልክዕ ከምቲ ኣብ 2023 ናሆም ኤርሚያስ ክዕወት እንከሎ ካልኣይ ኡጋንዳዊ ኮይኑ ዝተዓወተ ከም ዝተኸታተልናዮ ንዝክሮ ኢና። ሎሚ ዓመት ድማ ብዙሕ ትፅቢት ተገይሩሉ ዘሎ እዚ ሌቪ ቸላንጋታ እዩ። ቀሊል ኣትሌት ኣይኮነን እዚ ኡጋንዳዊ ኣትሌት። ታንዛንያዊ ኣትሌት ወዲ 26 ዓመት እዩ። ከምዚ ክንከታተሎ ዝፀናሕና ቅድም ኣቢልና ኣብ ስክሪን ክንከታተሎ ፀኒሕና ኣለና። ጆሽዋ ኢሊሳንተ ዝበሃል ኣትሌት እዩ። እዚ ኣትሌት ኣብ ናይ 10 ኪሎ ሜትር ናይ ፅርግያ፣ ናይ 10,000 ሜትሮ ናይ ትራክ ከምኡ እውን ኣብ ናይ 5,000 ሜትሮ ናይ ትራክ ውድድር ስም ዘለዎ እዩ። ምናልባት ካልኣይ ዝበለፀ ኣትሌት ኣብዚ ውድድር እዚ ዝሳተፍ ዘሎ ዴኒስ ኩሲምባ እዩ፣ ኬንያዊ ኣትሌት። እዚ ናይ ማራቶን ግዜ ናይ 2:13:53 ግዜ ዘለዎ እዩ። ብ2024 ኣብ ይቺያንግ ኣብ ቻይና ዘመዝገቦ ታሪክ ቀዳማይ ኮይኑ ተዓዊቱ ነይሩ። እስከ ምናልባት ከምዚ ክንከታተሎ ዝፀናሕና ናይ ደቂ ኣንስትዮ ውድድራተን እውን ፈሊመን ኣለዋ። ናይ ዊልቸር ናይ ስንኩላን ውድድር እውን ሕጂ ኣብ ምፍላም እዩ። ከምዚ ኣብ መእተዊ ዝገለፅናዮ ድማ ክቡራትን ክቡራን ተዓዘብትና እዚ ናይ ዊልቸር ተወዳደርቲ ኣብ ክልተ ክፋላት ተኸፋፊሉ እዩ ውድድራቶም ከሰላስሉ። ናይ መሓውር ስንክልና ዘለዎምን ናይ ዓንዲ ሕቆ ስንክልና ዘለዎምን ውድድራቶም ከሰላስሉ እዮም። ምናልባት ናይ መሓውር ስንክልና ዘለዎም 4 ኪሎ ሜትር ክሽፍኑ ትፅቢት ኣሎ። ኣብዚ ድማ ኦሎምፒካዊ ኣትሌት ስብሃቱ ከሰተ ይሳተፍ ከም ዘሎ ዝፍለጥ እዩ። ኣብ ናይ ዓንዲ ሕቆ ማህረምቲ ዘለዎም ድማ ናይ ኣስታት 2.16 ኪሎ ሜትር ክሽፍኑ እዮም ማለት እዩ። ነዚ ኩነታት ንምዕዛብ ናቲ ኣብቲ ከባቢ ዝርከቡ ኣባላትና ክንምለስ ኢና። ክቡራትን ክቡራን ተዓዘብትና እንታይ ከም ዝብሉ ድማ ምናልባት እዋናዊ ሓበሬታ ክህልዎም ስለ ዝኽእል ናብቶም ኣብ ባሕቲ መስከረም ከምኡ እውን ሽዳ ዘለዉ ኣባላትና ክንምለስ። ነባሪ ብመንፈስ ሕልና ዝተጠምረ መብ ክፍለዝጊ ወትሩ ምሳኹም እየ በሃሊ እቲ በዓል ዓቕሊ ዘኽበረ ንባህሊ ስደት ንመንነቱ ዘየህሰሰ ሽሕ ግዜ ዝነገሰ ልቢ ኩሉ ዘረስረሰ ኣብ ደማ ምስሊ ኣብ ዘርኢና ምቕሊ ኣብ ሕድሪ ሃገር እጃም ተኻፋሊ መብ ክፍለዝጊ ስለ ክብሪ ዝተወልደ ምስክሪ ንዓለም ርሑቕ ዝተሰደ ኣብነታውያን ዓለም ብምዃን ኣፍሊጥኩማ ሃገር ከም ዘይኮነት ምዃን ኤረና ታሪክ ክንሰርሕ ኢና ንዘለኣለም። ምእንቲ ክብርኺ ወዮም ዝቐደሙ ኣለዉ ጀጋኑ ንስምና ዘኽብሩ ምእንቲ ክብርኺ ሕስብ እዮም ዝሓድሩ ኣለዉ ጀጋኑ። ከመይ ጸኒሕኩም ዝኸበርኩም ተዓዘብቲ? ከምዚ ትሪእዎ ዘለኹም ማራቶን ኣስመራ 2025 ብክልቲኡ ጾታ ፈሊሙ ኣሎ። ደቂ ተባዕትዮ ማራቶን 42 ኪሎ ሜትር ክጎዩ፣ ደቂ ኣንስትዮ ድማ ናይ 10 ኪሎ ሜትር ጸወተን ፈሊመን። ተቐዳደምቲ ወይ ከዓ ኣትለታት ናይ ዊልቸር ድማ ናይ ስንኩላን ጸወቶም ከካይዱ ኣብ ምድላው ይርከቡ። ንሓፈሻዊ ስእሊ ንክህልወና 59 ኣትለታት ደቂ ተባዕትዮ ኣብዚ ማራቶን 2025 ዝሳተፉ ኣለዉ። ኣብ ናይ 10,000 ኪሎ ሜትር፣ ይቕሬታ፣ ኣብ ናይ 10 ኪሎ ሜትር ዝጎያ ዘለዋ ደቂ ኣንስትዮ ድማ ብዝሐን 23 እዩ። ምሳይ ኣብዚ ድማ ሞያዊ ትንተኑ ምኽሩ ንክህበና ድማ ኣሰልጣኒ ኣሌክስ መድሃኔ ምሳይ ኣሎ። ኣሌክስ፣ ስለ ግዜኻ ኣዝየ የመስግን፣ ንቐኒለይ፣ ክብረታ ሃበለይ። እስከ እዚ ማራቶን ጀሚሩ ኣሎ፣ ቁሩብ እዞም ኣትለታት ንፋስ ብምህላዉ እቲ ተመዲቡ ዘሎ ግዜ ክህረም ዘሎ ተኽእሎ ጸቢብ መስል እሞ፣ እስከ ኣብዚ እንታይ ኣለካ ስእሊ? እዋ፣ ብመጀመርያ ነዚ ዕድል ሂብኩምኒ ኣብ ከምዚ ዓይነት መድረኽ ወፂኤ ምዝራበይ የቐኒለይ ንሚኒስትሪ ዜና። ብምቕጻል ድማ እቲ ተቐሪቦም ዘለዉ ተወዳደርትና ኣዝዮም ፕሮፌሽናል ተወዳደርቲ እዮም። ኮይኑ ግን ሃገራዊ ኣትሌቲክ ፌደሬሽን ቀሪብዎ ዘለዉ ናይ ሽልማት ሰልዲ ብዙሕ ብምዃኑ እንደገና ኣብ ልዕሊኡ ንሪከርድ ዝሰበረ ዶላር ቦነስ ክህብ ምዃኑ ተዛሪቡ። ግን ሕጂ ከምዚ ዝርእዮ ዘለኹ ኩነታት ኣየር ኣዝዩ ተቀይሩ ስለ ዘሎ ነዚኦም ኣትሌታት ከኣ እዚ ኩነታት ኣየር በዳሂ ኮይኑ ክቀርብ እዩ። ምኽንያቱ ኩነታት ኣየር ነፋሳማ እንተ ደኣ ኮይኑ ንኣትሌታት ብዙሕ ጸዓት ኣብ ምጥፋኣ ስለ ዘገድዶም እዚ ዝጠፍእ ጸዓት ካኒ ነቲ ዝተሓሰበ ሰዓት ክህረም ብዙሕ ትጽቢት ዘለኒ ኮይኑ ኣይስማዓኒን እዩ ከም ኮች መጠን። ሕራይ፣ ዝበለጸ ግዜ ዝተታሕዘ ኣብዚ ናይ ማራቶን ኣስመራ ናሆም ኤርሚያስ፣ ኣትሌት ናሆም ኤርሚያስ ኣብ ቅድሚ ዓሚ ዘመዝገቦ ግዜ እዩ፣ 2:14። ስለዚ እዚ ሎሚ ክህረም ወላ እቶም ኣቀላጠፍቲ ተመዲቦም ዘለዉ እንተ ደኣ ተሰይሩ፣ ሃገራዊ ፌደሬሽን ዝቐረቦ ነገር እንታይ እዩ ዘሎ? እዋ፣ ከምቲ ዝበልካዮ ኣብ 2023 ናሆም ኤርሚያስ ሰንዓፈ እቲ ዝገበሮ ውድድር ኣዝዩ ጽቡቕ ነይሩ። 2:14:25 ሰከንድ እዩ ወዲኡ ውድድሩ። ሎም መዓልቲ ሃገራዊ ኣትሌቲክስ ፌደሬሽን ኣቀላጠፍቲ ኣብ ቅድሚት ወዲቡሎም ኣለዉ ነዚኦም ኣትሌታት። ን1 ኪሎ ሜትር ካ ብ3:11 ንክኸዱ ተቀሪቦም ኣለዉ። እዚኦም ኣቀላጠፍቲ እውን ንባዕሎም እቲ ተዋሂብዎም ዘሎ ሰዓት ምስዚ ዘለዉ ኩነታት ኣየር ክከብዶም እዩ ዝብል ግምት እዩ ዘለኒ። እንተ ደኣ ከይዶም እውን ካብ 28 ኪሎ ሜትር እዮም ጠጠው ዝብሉ። ስለዚ እቲ ሰዓት እንተ ደኣ ሃሪሞሞ፣ እቲ ተዋሂቡ ዘሎ ሰዓት ከኣ 2:13 እዩ። ትሕቲ 14 ናይ 1,000 ዶላር ቦነስ ወይ ከኣ መቑሽሽ ክህብ እዩ ሃገራዊ ኣትሌቲክስ ፌደሬሽን ኣብ ልዕሊ እቲ ሽልማት 6,000 ቀሪብዎ ዘሎ። ከምዚ ንሪኦ ዘለና ሕጂ ድሮ መጥቃዕታት ተገይሩ፣ ናይ ደንደን ተቐዳዳማይ ወፂኡ ኣሎ። ከምኡ ጉጅለታት ኣዝየን ተመቓቒለን ኣለዋ። እስከ ምስዚ ዘሎ ህሉው ኩነታት ኣየር ከመይ ትሪኦ? ከመይ ክኸውን ይኽእል ትብል? እወ፣ እቲ ፔትሮ ማሞ ናይ ሚኒስትሪ ምክልኻል ፕሮፌሽናል ፔትሮ ማሞ እዩ ነቲ ስጉምቲ ወሲዱ ዘሎ። ግን ኮይኑ ካብኦም ኣይተፈለየን ዘሎ። ንፋስ በይኑ እዩ ዝህረም ዘሎ። ትርጉም ዘለዎ ስጉምቲ ኣይኮነን ወሲድዎ ዘሎ። ንዑሲ ግዳይ ክኸውን እዩ ዝብል ግምት ኣለኒ። ምክንያቱ ኣብ ከምዚ ዓይነት ነፋሳማ ቦታ በይንኻ ንክትከይድ እቲ ውድድር 5 ኪሎ ሜትር ከይተገብረ ከሎ፣ ኣነ ብዙ ጽቡቕ ኮይኑ ኣይስማዕንን እቲ ተወሲዱ ዘሎ ስጉምቲ ማለት እዩ። ሕራይ፣ ደቂ ኣንስትዮና እውን ድሮ ዝኸበርኩም ተዓዘብቲ ሓደ ዙርያ ከይደን ኣለዋ። ፍርቂ ዙርያ ድማ ድሕሪ ምሽፋን ናብ መዛዘሚ ክበጽሐን፣ ኣብ ናይ ደቂ ኣንስትዮና እውን ብብዝሐን ርኢኻ ከምኡውን ህልው ዘሎ ብቕዓተን ሓፈሻዊ ስእሊ ክትበኒ ሕጺርካ። ኣብ ናይ ደቂ ኣንስትዮ ዘለዋ ተወዳደርቲ ደቂ ኣንስትዮ ውሁዳት ፕሮፌሽናል ኣትሌታት እየን ዘለዋ። ካብተን ቀዳመይቲ ግን ግምት ንህባ ዶልቺ ተስፉ እያ። ዶልቺ ተስፉ ከምቲ ዝፍለጥ ኣብ ዝተፈላለዩ ኦሎምፒክ ውድድር ኤርትራ ወኪላ ተወዳደረት ኣትሌት እያ። ከምኡውን ኣብ ማራቶን ዝበለጸን ዝጸበቖን ሰዓት ድድህር ናዝሬት ወልዱ ዘለዋ ኣትሌት ስለ ዝኾነት፣ እዚ ናይ ሎም መዓልቲ ውድድር ናይ 10 ኪሎ ሜትር ናይ ደቂ ኣንስትዮ ናብ ዶልቺ ተስፉ ገጹ ዝዛዘወ ኮይኑ ይስማዓካ። ስለዚ ግን ዝኸድዎ ዘሎ ፔስ ደቂ ኣንስትዮ ኣዝዮም ዝሑል ዝኾነ ፔስ እዮም ዝኸዱ ዘለዉ። ተሃላልዮም ተጎራሪሖም እዮም ዝኸዱ ዘለዉ። እዋ። እሱ ይመስል እቲ ኩነታት። ኣዚና ኢና ነመስግን ስለ ግዜኻ። ጸኒሕና እውን ክንምለስ ኢና ኣሌክሳንደር። ዝኸበርኩም ተዓዘብቲ፣ ንሓፈሻዊ ስእሊ ናይዚ ሕጂ ዝካየድ ዘሎ ውድድር እዚ ይመስል። ናብ ስቱድዮ ክንመልሰኩም ኢና። ሰላም። ስዒቡ ናይ ዓቕሚ ሕቖን ናይ መሓውር ስንክልናን ዘለዎ ውድድር እዩ። ኣቶ ገብረሂወት ተኽለ ከኣ ተወዳደርቲ ክትፋነወልና ብኣኽብሮት ንዕድም። ዋና ጸሓፊ ፓራኦሎምፒክ ኣቶ ገብረሂወት ተኽለ ብኽብሪ ኣብ ቦታ ውድድር ንዕድም። ندعو السيد ገብረሂወት ተኽለ الأمين العام للبارالمبيك إلى انطلاق السباق. ስዒቡ ናይ ዓንዲ ሕቖ ናይ መሓውር ስንክልና ዘለዎም ተወዳደርቲ ናብ መድረኽ ውድድር ንኣቱ። ካብ ሽዳ ዝርከብ ግዝያዊ ስቱድዮና ነዚ ናይ ሎሚ ዝካየድ ዘሎ ውድድር ኣንፈት ዝህብ ትንተና ክንህብ ተረኺብና ኣለና። ዝኸበርኩም ሰማዕትና ተኸታተልትና፣ ሕጂ ናይ ማራቶን ሓደ ዙርያ ገይሮም ናብ ካልኣይ ዙርያ እዮም ተበጊሶም ዘለዉ። ኣብታ ሓደ ዙርያ በቲ ዝሓዝናዮ ግዜ 22 ደቂቕን 8 ካልኢትን ሃሪሙሎም ኣሎ። ምስቲ ዘሎ ንፋስ እዚ ግዜ ዝተርእናዮ እውን ካብቲ ናይ ዝሓለፈ ዓመት ዝህረም ነበረ ኣብ ሓደ ዙርያ ዝደንጎየ ኮይኑ ተሰሚዕና ኣሎ። እዚ ምናልባት ኣብቲ ተደጋጋሚ ዙርያታት ክሳብ ሻድሻይ ዙርያ ከምኡ እንተሃሪሙ እውን እቲ ተሓሲቡ ዘሎ ግዜ ክህረም ዘለዎ ተኽእሎ ዝወሓደ ኮይኑ ይስምዓኒ። ናተይ ግምታት እዚ። ሕጂ እውን ኣብርሃም ከኣ ናቱ ሓሳባት ክበና እዩ። ኣብርሃም፣ ቅድሚ ናብቲ ግዜ ምህራምና ግን ናይ ኣቀላጠፍቲ ፒስ ሜከርስ ክንዛረብ፣ እሶም ቅልጥፍ ኢሎም ግዜ ክሕልዉ እዮም ዝግብኦም እሞ ኣብዚ ዝረኣናዮ ግን ፔትሮ ማሞ ፈልዩ ወፂኡ ኣሎ እሞ ብዛዕባ እዚ እንታይ ትብለና? እዋ፣ ሕጂ መጀመርያ እታ ክንሪኣ ዘለና ማራቶንስ እንታይ እያ? እታ ውድድር እያ እታ ተገድሰና። ስለዚ ማራቶን 42 ኪሎ ሜተር እንድሕር ኮይና እታ ውድድር ንሓንቲ ኪሎ ሜተርስ 42 ግዜ ትዘራ ኣለኻ ኢና ንብል ዘለና ማለት እዩ። ነዚኣ ክዘራ እንድሕር ኮይንካ ክልተ ወሰንቲ ደገድሳና ባእታታት ኣለዋ። እሰን ከኣኒ ፍጥነትን ምጽማምን እዩ። እቲ መቕርሐ ክንሪኦ እንከለና ኣብ ማራቶን እቲ መቕርሐ እንታይ እዩ ዝኸውን? ክልተ ፍጥነት ምስ ሰለስተ ምጽማም እዩ ዝኸውን ማለት እዩ። ናይ ማእከላይ ርሕቀት እንድሕር ኮይኑ ፍጥነት እዩ ደልዮ፣ ሰለስተ ብክልተ ይኸውን ማለት እዩ ምስ ምጽማሙ። እቲ ናይ ነዊሕ ከኣ ሰለስተ ብሰለስተ እዩ እቲ መቕርሐ ዝመጽእ። ኣብ ማራቶን ክኸውን እንከሎ ሕጂ ክልተ ብሰለስተ ትኸውን ኣላ እታ መቕርሒት ማለት እዩ። እዚኣ እንታይ ኢና ንብል ዘለና? ዝያዳ ፍጥነት ምጽማም የድልየካ ኣሎ ማለት እዩ። ስለዚ እዞም ኣቀላጠፍቲ ነዚ ምጽማም ዘድልዮ ውድድር ጥራይ ዘይኮነ ፍጥነት እውን ክፈጥሩሉ ተባሂሎም እዮም ኣብዚ ውድድር ዝሳተፉ ዘለዉ ማለት እዩ። ሕጂ መን እዮም ከዞም ኣቀላጠፍቲ እንተኢልና፣ ጎይትኦም ሳህለ ኣለና ሓደ። ጎይትኦም ሳህለ ናይ ፍርቂ ማራቶን ተወዳዳራይ እዩ። እታ ዝበለጸት ግዜኡ ናይ ጎይትኦም ሳህለ እንተርኢናያ ከኣኒ 1 ሰዓትን 4 ደቂቕ ኢና ናይ ውሽጢ ሃገር ማለት እዩ። ኣብ 2019 ከኣኒ ኣብ ቻይና 1 ሰዓትን ብ3 ደቂቕን እዩ ዛዚምዋ። እቲ ካልኣይ ዘሎ ምስግና ሹማ እዩ። ምስግና ሓድሽ ኣትሌት እዩ። እንተርኢናዮ ከኣ ናይ 10 ኪሎ ሜተር ጎያያ እዩ ማለት እዩ። ስለዚ እዚኣቶም ነቲ ዝድለ ዘሎ ግዜ ክሃርሙልና ይኽእሉ ድዩ? ሓደ ሕቶ እዩ ክመጽእ ማለት እዩ። እዞም ኣቀላጠፍቲ ተዋሂብዎም ዘሎ ተራ እንታይ እዩ እንድሕር ኢልና ርኢናዮ ከኣኒ ን1 ኪሎ ሜተር ብ3 ደቂቕን 12 ካልኢትን ክዛዝምዎ እዩ። እዚ ከኣኒ ኣብ ውሽጢ 28 ኪሎ ሜተር ብ1 ሰዓትን ፈረቓን ክውድእዎ ኣለዎ ማለት እዩ። በዚ ንሪኦ ዘለና ኣካይድኦም ግን እቲ ክብረ ወሰን ናይ ምስባር ተኽእልኡ ጸቢብ እዩ። ሕጂ እውን ናሆም ኤርምያስ ሰንዓፈ ተወዳዳራይ ናይ ዞባ ጋሽ ባርካ እታ ክብረ ወሰን ሒዝዋ ዝቕጽል ኮይኑ እዩ ኣነ ዝስምዐኒ። እዞም ኣቀላጠፍቲ እቲ ዝግባእ ተርኦም ዝጻወቱ ዘለዉ ኮይኑ ይስምዐኒ። ከምዚ ንሪኦ ዘለና እውን እታ ጉጅለ ተመቓቒላ እያ ዘላ ማለት እዩ። ክሳብ ኣብዚኣ ናብ ስቱድዮ ንኣቱ ፔትሮ ማሞ ናይ ደንደን እዩ ፈልዩ ወፂኡ ዘሎ። ጌና እዩ፣ ሓደ ዙርያ እዩ። ቅድሚ ትወፂኻ ትህረሞ ንፋስ ከዓ ኣብ መጠረሻ ከዓ ጉዳይ ሃሳይ ኣለዎ፣ ንዓኻ ሃሳይ ክትውድኦ ዘለካ ተኽእሎ ውሑድ እዩ። እዚ ተቐዳዳማይ ነዛ ፀወታ ኣብ ምምቃር ግን ዝያዳ ተራ ክህልዎ ይኽእል እዩ። ምናልባት ቅልጥፍ ኢልካ ትገብሮ ብሬክ ኣወይ ወይ ቀልጢፍካ ምምላቕ ትገብሮ ንፀወታ ኣብ ምምቃር እዩ እሞ ኣብዚ ከ እንታይ ኣለካ ሓሳብ? እወ፣ ሕጂ ክውድኣ ይኽእል ድዩ እታ ዝዓበየት ሕቶ ትኸውን ደላ። ምኽንያቱ 42 ኪሎ ሜተር ክጎይ ኢና ንብል ዘለና። ገና ኣብ ሓንቲ ዙርያ እንድሕር ቆሪጹ ንፋስ ክውቃዕ እዩ። እቲ ናይ ኣቀላጠፍቲ ተራ ባዕሉ ጻወተሎ ማለት እዩ። ንስሙ ምስቲ ፔትሮ ናይ ነዊሕ ዓመታት ጎያይ እዩ። ኣብ ናይ ጎቦ እውን እቲ ኣዝዩ ዝፍለጥ ኣትለትና እዩ። ስለዚ ነዚ ውድድር መቐረት ክህቦ ይኽእል እዩ። እሱ ግን ተዓዊቱ ክወፅእ እንድሕር ክንብል እንኮይና ንፋስ ኣሎ። እዚ ናይ ብራኸ ናይ ኣስመራ እውን እንተርኢናዮ ክኸብዶ ስለ ዝኽእል ኣነ ዝተሃወኸ ኮይኑ እዩ ዝስምዐኒ። ቁሩብ ፔትሮ እንተዝጸንሕ ነይሩ ኣብቲ ዓወቱ ክዓቢ ክእል። ግን እቶም ጋንትኡ ዝሓዝዎ ስልቲ ውድድር እንታይ ምዃኑ ስለ ዘይንፈልጥ ብኸምኡ ተኩስካያ ነታ ውድድር ምዕዋት እውን ኢሎም ሓሲቦም ክኾኑ ይኽእሉ እዮም። ግን እታ ክንርስዓ ዘይብልና እታ ምጽማሞም ከ ክሳዕ ክንደይ እያ ክትቅጽል ትኽእል ከኣ እታ ዝዓበየት ሕቶ እያ ማለት እዩ። ክቡራት ሰማዕቲ፣ ሕጂ ናብቲ ዘለናዮ ከባቢ ሽዳ ካልኣይ ዙርያ ይበጽሑ ኣለዉ እሞ ዝተጋጠመ ፍጻሜ ጽኒሕ ኢልና ሒዝና ክንምለስ ኢና። ኣፕዴት ክንገብሮ፣ ይቕሬታ፣ መሊስና ሓድሽ ሓሳብ ወይ ሓበሬታ ሒዝና ክንምለስ ኢና። ምሳና ጽንሑ። ቴስታ እዩ። ህዋ ዘንቀሳቕስ ስፖርት ሳስዒት እዩ። ወድራርብ ከሎ ስፖርት ቴስታ እዩ። ህዋ ዘንቀሳቕስ ስፖርት ሳስዒት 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 እዩ። ኣብ ምዕባለ ዓለም ተራ ኣለወን ስፖርት። ናይ ዕድመ በዓል ጸጋ ሽማግለ እዩ ንስፖርት። ጽልኢ ዘይንታዩ ማእከላይ ንስፖርት። ድራር ዝምረር፣ ድራር ዝምረር፣ ሃድን ይኮን ስፖርት። ስፖርት ሳይንስ እዩ ብፍልጠት ዝምራሕ። ቀመር ህላዌ እዩ ብግዜ ዝራባሕ። ጽልኢ ዘይንታዩ ማእከላይ ንስፖርት። ድራር ዝምረር፣ ድራር ዝምረር፣ ሃድን ይኮን ስፖርት። ግዜን ጉልበትን ኣእምሮን ብልሕን ትንፋስን መስርዕን ልብን ትርግትኡን ነስምሮ ምስቶም እናረኸስና። ግዜን ጉልበትን ኣእምሮን ብልሕን ትንፋስን መስርዕን ልብን ትርግትኡን ነስምሮ ምስቶም እናረኸስና። ፈጣሪ ሕብረተሰብ እዩ ስፖርት በዓል ጸጋ፣ ጸዓት ኣካል እንድዩ መቖሚኡ ዳንጋ። ነድዮ ንጸዋዓዮ ኣለራርበሎ፣ ርባሕ መጻኢናዩ ባዕልና ንበሎ። ፈጣሪ ሕብረተሰብ እዩ ስፖርት በዓል ጸጋ፣ ጸዓት ኣካል እንድዩ መቖሚኡ ዳንጋ። ነድዮ ንጸዋዓዮ ኣለና ንበሎ፣ ርባሕ መጻኢናዩ ባዕልና ንበሎ። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ። ከም ሰገን ደንካልያ፣ ከም ኢራብ መንሱራ፣ ተወርዋር እምበላ፣ ነብሪ ፍሸይ ምራራ፣ ፈልፂ ደናጉኻ፣ ኣምበልቢላ ባንዴራ፣ ኣርሓ ጂሮ ኣብ ካልኣይ ጅሮ በጺሖም ኣለዉ። እታ ጉጅለ ብማሞ ተበቲኻ ዝነበረት ሕጂ ተቐይራ ናብ ኮኾብ እዩ ዝቕልሳ ዘሎ። ንባዕሉ ኣብ ደቂ ኣንስትዮ እውን እተን ትጽቢት ዝገበርናለን ከም በዓል ራሄል ዳንኤል ድሕሪት ተሪፈን ኣለዋ። ሕጂ ነዚ ብሓፈሻ እንታይ ይመስል፣ ከመይ ትዕዝብቱ ከካፍለና ናብ ኣብርሃም ከብለካ። ሕራይ፣ እቲ ውድድር ከምዚ ክትገልጾ ጸናሕካ መልክዑ ቀይሩ ኣሎ። ብዙሕ ምቁርራጽ ንርእየሉ ኣለና። ኣብ ናይ ደቂ ተባዕትዮ ኣብዚኣ ከባቢ ሽዳ ኮኾብ እዩ ክመርሕ ጸኒሑ። ኮኾብ ከም ዝረኣናዮ ኣብ ናይ ፍርቂ ማራቶን ኣብ ባጽዕ ኣብ ዝተኻየደ ምስቶም ቶፕ 10 ወይ ከዓ 10 ዕዉታት ዝኣተወ እዩ ማለት እዩ። ነዛ ውድድር ከዓ ይመርሓ ኣሎ ንሱ ማለት እዩ። እቲ ፍሉይ ዝገብሮ ግን ኣብ ናይ ደቂ ኣንስትዮ እዩ ማለት እዩ። ኣብ ናይ ደቂ ኣንስትዮ እተን ልዑል ምውድዳር ከርእያ ትጽቢት ዝግበረለን ዝነበረ ኣብ መንጎ ኦሎምፒካውያን ኣትለታት ደልሹ ተስፉን ራሄል ዳንኤልን እዩ። ብፍሉይ ከዓኒ ኣብ ናይ ዝሓለፈ ሰሙን ኣብ ዝተኻየደ ውድድር ናይ 10 ኪሎ ሜተር ሃገራዊ ውድድር ማለት እዩ፣ ካልኣይቲ ብምዃን ተዓዊታ ዝነበረት ናይ ዞባ ማእከል ተቐዳዳሚት ፊዮሪ ገብረ ህይወት ኣብዚ ውድድር ተቖሪጻ እያ ትመስል። ስጋ ሕጂ ኣይረኣናያን ዘለና ማለት እዩ። ስለዚ እቲ ውድድር ኣብ መንጎ ደልሽን ራሄልን እዩ ዘሎ። ማርያ እውን ምስ ደልሺ ክትጎይ ጸኒሓ እያ። ሕጂ ግን በዚ ክንሪኦ ዝጸናሕና ደልሺ ከምቲ ግምት ሂብናያ ዝነበርና ንሳ ክትዕወተሉ እያ ነዚ ኣቢሉ። ምኽንያቱ ንደልሺ መወዳድርታ ተባሂላ ብዙሕ ግዜ እውን መተሓላለኽቲ ኮይነን ክቐርባ ዝጸንሓ ኦሎምፒካዊት ኣትለት ናዝሬት ወልዱ እያ። ናዝሬት ወልዱ ኣብዚ ናይ ሎማዓንቲ ውድድር ኣይተሳተፈትን ማለት እዩ። እቲ ውድድር ሕጂ ኣብ መንጎ መነመን እዩ ኢልና ኢና መጀመርያ ሓሲብና። ስለዚ ሰለስተ ክዕወታሉ ዝኽእላ ተባሂለን ተገመታ ነይረን ማለት እዩ። እዘን ሰለስተ ሕጂ ኦሎምፒካውያን ኣትለታት ደልሺ ተስፉ፣ ኦሎምፒካዊት ኣትለት ራሄል ዳንኤል ከምኡ እውን ፊዮሪ ገብረ ህይወት እየን። ስለዚ ሕጂ ደልሺ መሪሓቶ ኣላ፣ ዓወታ እውን ዘረጋገጸት እያ ትመስል። ራሄል ትኽተላ ኣላ፣ በዓል ኣድያም እውን ኣለዋ። ስለዚ እዚ ከም ዝመስል ማለት እዩ ብሓፈሻ እቲ ውድድር። ምናልባት ጸወታ ናይ 1 ኪሎ ሜተር ጉዕዞ ጥራይ ተሪፍዎ ዘሎ፣ በዚ ዝተፈላለየንኦ ዘለዋ ርሕቀት ምናልባት ከርክብኣ ዘለወን ተኽእሎ ክሳብ ክንደይ እዩ? እወ፣ ኣነ ዘርክብኣ ኣይመስለንን። ኣብቲ ከባቢ ሲቲ ፓርክ ወይ ጎደና ሓርነት ምስ ኣተዋ ለውጢ እንተዘይገይረን፣ ደልሺ ኣዝያ ምሕድግ ኢላ እያ መሪሓተን ጸኒሓ ማለት እዩ። ኣብዚ ክኸዳ ከለዋ እንተርኢናየን፣ እቲ ውድድር ኣብ መንጎ ደልሽን ማርያን እዩ ነይሩ። ግን ተቐይሩ ከዓኒ ኣንፈቱ፣ ደልሺ መሪሓተን መጽያ ማለት እዩ። ምስቶም ደቂ ተባዕትዮ ብምዃን ቅድሚት እያ ነይራ ማለት እዩ። እንተርኢናዮ እቲ ፍልልየን፣ ደልሺ ኣብዚ ሽዳ ክትበጽሕ እንከላ፣ ራሄል ዳንኤል ከዓኒ ኣብ ልዕሌና ዘሎ እያ ነይራ ማለት እዩ። ስለዚ ኣብ መንጎ ዝኾነ እንተዘይተቐይሩ ማለት እዩ፣ እቲ ዓወት ናይ ደልሺ እዩ ዝመስል። ግን ከዓ ውድድር ውድድር ምዃኑ ስለ ዘይተርፎ፣ ኣብኡ ዝፍጠር ነገራት እውን እንታይ ምዃኑ ኣይንከታተሎን ኣለና። እቶም ኣብኡ ዘለዉ ኣባላትና ክሕብሩና እዮም። በዚ ንሪኦ ዘለና ናይ ደልሺ መሪሕነት ኣቃውማ፣ እቲ ፍጥነት ኣጓይኣ እንተርኢናያ ግን ደልሺ ቅድሚት ኮይና ትመርሕ ኣላ፣ ራሄል ዳንኤል ከዓ ትስዕባ ኣላ ማለት እዩ። ናብ ደቂ ተባዕትዮ መጺና እንተ ደኣ ክንሪኦ ኮይና፣ ካብዚ ሰዓት እዚ በቲኽካ እዛ ማሞ ዝፈጠራ፣ ማሞ በቲኽዋ ዘበላ፣ ድሕሪኡ እውን ብኮኾብ ትቕለሳ ኣላ። ካብዚ ግዜ እዚ በቲኽካ ምኻድ ዋጋ የኽፍለካ ዶ? እወ፣ ከኽፍለካ ይኽእል እዩ። ግን ኣትለታት ነናቶም ውጥን እዮም ሒዞም ዝሳተፉ ማለት እዩ። ስለዚ ኮኾብ እንታይ እዩ ሓሳቡ ዘሎ ክንፈልጦ ይንኽእል ኢና ማለት እዩ። ከምኡውን ናይ ፔትሮ ማሞ ከመይ እዩ ዘሎ፣ ግን ነዚ ውድድር እሶም እዮም ብመሪሕነት ዝቕልስዎ ዘለዉ። ምጽማሞም እንድሕር ኣጥርዮም፣ ፍጥነቶም ከ ዓቂቦም ክኸዱ እንድሕር ክኢሎም ውጽኢታውያን ክኾኑ ይኽእሉ እዮም። ግን ንፋስ ይውቅዑ ስለ ዘለዉ፣ ዳሕራይ ከይሃስዮም ከዓ ስከፈሉ ኢኻ ማለት እዩ። ምኽንያቱ ማራቶን ኣብቲ ግዜ እንዳኸደ ክኸይድ እንከሎ፣ እቲ ትሽፍኖ ኪሎ ሜተር እንዳረሓቐ ክኸይድ እንከሎ እዩ እቲ ዓወትካ ዝረጋገጽ እሞ፣ ንኽንድዚ ዝኣክል ርሕቀት ንፋስ ባዕልኻ እንዳተወቃዕካ መሪሕካ ምውጻእ እንታይ ዋጋ ከኽፍሎም እዩ ሓቢርና ክንርኢ ኢና ማለት እዩ። ሕራይ፣ ዝኸበርኩም ተዓዘብትና፣ ውድድራትና ቀጻሊ እዩ ዘሎ። ናባና ኣብ ዝበጽሕሉ ግዜ ተኸታቲልና ክንነግረኩም ኢና። ቀኒልና። ጸሊም በዓል ግርማ ከም ቅጽበት ትሕምበብ፣ ትሕምበብ ከም ንፋስ። Women Triathlon at the Jeddah race. ከምዚ ክንከታተሎ ዝጸናሕና ክቡራትን ክቡራን ተዓዘብትና፣ ድሮ ናይ ውድድር 10 ኪሎ ሜትር ናይ ጽርግያ ናይ ደቂ ኣንስትዮ ተዛዚሙ፣ ከምኡ እውን ናይ ዊልቸር ተቐዳደምቲ ተዛዚሙ ኣሎ። ምናልባት ዝተርፈና ውድድር ናይ ደቂ ተባዕትዮ ናይ ማራቶን ውድድር እዩ ክኸውን። ሊቪንግስቶን፣ ከምዚ ክንሪኦ ዝጸናሕና፣ እስከ ምናልባት ናይ ደቂ ኣንስትዮ ዕውትቲ ኦሎምፒካዊት ኣትሌት ዶልሺ ተስፉ ኮይና ኣላ። ካልኣይቲ ድማ ራሄል ዳንኤል ኮይና ተዓዊታ ኣላ። እስከ እንታይ ኢና ክንዕዘብ ጸኒሕና ዘለና ኣብዚ ናይ ደቂ ኣንስትዮ ብእን ክንፍልም፣ ምኽንያቱ መዛዘሚ ደኺምና ኣለና። ክሳብ ሕጂ ክልተ ውጽኢት ኢና ፈሊጥና ዘለና። ዶልሺ ተስፉ ናይ 2025 ናይ 10,000 ናይ ጽርግያ ውድድር ኣስመራ ማራቶን ተዓዊታትሉ ኣላ። ሕጂ ክንዕዘቦ ዝጸናሕና፣ ዶልሺ ተስፉ ብዘይ ዝኾነ ጸገም ተዓዊታትሉ ወይ ሻምፒዮን ኣቢላ ማለት እዩ። ብድሕሪኡ እውን ኦሎምፒካዊት ኣትሌት ራሄል ዳንኤል ካልኣይቲ ወፂኣ። ኣብታ ሳልሰይቲ ምናልባሽ ኣብዚ ስክሪን ክሪኦ ከለኹ ሙዚት እያ ርእየያ። ሙዚት ተስፋይ ትመስል። ምናልባሽ ኣብ ቅድሚያ ሰብ ኣሎ ድዩ የለን ኣይፈልጥናዮን። ከም ናይ ዊልቸሩ ኣቐዲምና ከም ዝረኣናዮ ናይ 2.16 ሜትሮ እዮም ውድድሮም ዛዚሞም ማለት እዩ። ካብኡ ወፃኢ ግን ኣነ ኣብቲ ናይ ማራቶን ክብል ደልየ፣ ነታ ቀዳመይቲ ብ22:11 መፂኦም ማለት እዩ። Which is ናይ 5 6 ሰከንድ ክሳራ ኣጋጢሙ ኣብቲ ናይ ቀዳመይቲ ላፕ። ኣብ ካልኣይቲ ቁሩብ ወሲኹ 22 ናብ ኣርባዓታት እዮም መፂኦም። እወ፣ ሕጂ ተደማሚሩ ዳርጋ እንዳኸደ እቲ ግዜ እንዳወሰኸ ይኸይድ ኣሎ። እቶም ኣብ ቅድሚት ዝመርሑ ዘለዉ ፔስ ሜከራት ጎይቶም ንሪኦ ኣለና። ኣብ ቦትኡ ኣሎ፣ ጽቡቕ ይወስዳ ኣሎ ነቲ ፔስ። ክጅመር ምናልባሽ ናይ ፔትሮ ርኢናዮ ጸኒሕና፣ ተመሊሱ ናብቲ ጉጅለ ኣትዩ ኣሎ። ኮኾብ ወፂኡ ይመርሕ ኣሎ፣ ክንሪኦ ኢና ኣብ ጉዕዞ። ሕጂ ሳልሰይቲ ዙር እዮም ሒዞማ ዝኸዱ ዘለዉ ማለት እዩ። ስለዚ እቲ ናይ ግዜ ብዙሕ ተዘይበልናሉ ይሓይሽ። ኣብዚኣ ኬንያዊ ኣትሌትን እዚ ኡጋንዳዊ ኣትሌትን ብሓንሳብ እዮም ዘለዉ፣ ምስታ ቀዳመይቲ ጉጅለ ማለት እዩ። እዚ ሕጂ እንታይ የርእየካ? እቲ ውድድር ማራቶን ገና ግዜ ርሕቀት ዘለዎ እውን ስለ ዝኾነ፣ ሕጂ ኮይንና ናይ 42 ክንዛረቦም ኣይንኽእልን ኢና። ክመፁ ከለዉ እውን ከምታ እንተ ዝገለፅናዮ፣ ከም ኣብ ዓበይቲ ወይ እውን ትርር ዝበለ ውድድራት ተዓወትቲ ምንባሮም እውን ጠቒስና ስለ ዝነበርና። ስጋብ ሕጂ ንሪኦ ዘለና ኣካይዳ ግን፣ ኣብቲ ጉጅለ ብርሃነ ጸጋይ ኣሎ፣ ኣብራር ዑስማን ኣሎ፣ መርሃዊ ኣሎ፣ ፔትሮ ኣሎ፣ ምስዚ ጉጅለ ዑቕባይ ኣሎ። ሕጂ እቲ ትርር ዝበል እታ ዝሓየለትን ጉጅለ ማራቶን ሕጂ ኢና ክንርኢ ማለት እዩ። ክሳብ ሕጂ ተጓዒዝናዮ ዘለና ከም ዝገለጽካዮ ክልተ ዙርያታት እዩ። ክልተ ዙርያታት ምናልባት ኣብታ ቀዳመይትን ካልኣይትን ዝተሃርማ ግዜ ርኢናያ ተኾይና፣ ፍልልይ ገይሩ ኣሎ። ምናልባት ኣብታ ቀዳመይቲ ከም ዝገለጽካዮ 22:11 እዮም ሃሪሞማ። 22 ደቂቕን 11 ካልኢትን ንምዃኑ እዩ። ኣብታ ካልኣይቲ ዙርያ ወይ ድማ ላፕ ግን ቁሩብ ወሲኾም ኣለዉ። 22 ብ19 እዮም ሃሪሞም ዘለዉ። ምናልባት እዚ ጉዕዞ እዚ ምናልባት እንተገምጊምናዮ፣ ሓፈሻዊ ብኣስታት 2 ሰዓትን 15 ደቂቕን ክዛዝም ዝብል ግምት ኣለና። ምናልባት ናይ ናሆም ኤርሚያስ ተታሒዙ ዘሎ ክብረ ወሰን ኣይክስበርን እዩ። እስከ ኣብዚ እንታይ ክገብሩ ኣለዎም? እንታይ ኢና ክንዕዘብ ጸኒሕና ዘለና? ምናልባት ኣቀላጠፍቲ፣ ክልተ ኣቀላጠፍቲ ኣለውዎም። እዞም ክልተ ኣቀላጠፍቲ ኣብ ናይ ውሽጢ ዓዲ ንፈልጦም ተቐዳደምቲ እዮም። ምናልባት በዚ ሒዞሞ ዘለዉ እንተ ተጓዒዞም ግን እዚ ክብረ ወሰን ኣይክስበርን እዩ። እንታይ ምበልካ? ኣብ መንጎ እንድሕር ርኢኻዮ ናይ በዓል ፔትሮ ኣብ ምውፃእ፣ ናይ በዓል ኮኾብ ምውፃእ ሕጂ ካብዚ ተበገሰ ኢለ ይሓስብ። እቲ ኣካየዳ ወይ እቲ ፐስ እንድሕር ደኣ ፈኺስዎም እሞ ዓቕሚ ዘለዎ ሰብ እንድሕር ኮይኑ ግድን እዩ ናቱ ውሳነ ክወስድ፣ ናቱ ስጉምቲ ክወስድ። ናይ ማራቶን ኣትሌታት እዮም፣ ኤሊት እዮም፣ ኣይፈልጡን እዮም ማለት ኣይኮነን። ምናልባሽ ኣብዚ ሰዓት እዚ እቲ ወዘር ኣብ ምንታይ ደረጃ በፂሑ እንታይ ኣሎ እውን ምርኣይ ከድሊ እዩ። ብዓብዩ ከዓ ኣብ ገሊኡ እዋን ዝጉየ ማራቶን ካብቲ ቀዳመይቲ ዝኸድዎ ፍርቅን ካልኣይቲ ዝኸድዎ ፍርቅን ማዕረ ማዕረ ይኸዱ። እዚ ናይ ደቡብ ሱዳናዊ ኣትሌት እዩ ሕጂ ካልኣይ ዙር ዝረግፃ ዘሎ ማለት እዩ። ክትሪኦ ከለኻ ብጣዕሚ እዩ ድሒሩ ካብቲ ዝኸይድ ዘሎ ጉጅለ። ከባቢ ናይ 8 ደቂቕ እዩ ካብኦም ድሒሩ ዝኸይድ ዘሎ፣ ተፈልዩ ዝኸይድ ዘሎ። ምናልባሽ ንምውዳእ ኢሉ እውን ጎዩ እውን ክህሉ ይኽእል እዩ። ብዙሕ ግምት ዝወሃብ ኣይኮነን። ሕጂ ናብቲ ርእይቶይ ክምለስ፣ ስለዚ ብዙሕ ግዜ እቶም ኣትሌታት እታ ቀዳመይቲ ፍርቅን ካልኣይቲ ፍርቅን ብተዛማዲ ተቐራረበ፣ ብዙሕ ፍልሊ ዘይብሉ ሰዓት ይጎዩ እሞ ዝሓሸ ሰዓትን ዝበለፀ ውፅኢትን የመዝግቡ። ሕጂ ክንድኡ ምድንጓዮም ኣብዘን ክልተ ዙራት፣ ክልተ ናይ ሰለስተ ኢና ክንርኢ፣ ክልተ ክልተ እንድሕር ደኣ ሒዝናዮ ማለት እዩ። 44:51 ሰከንድ ክኸውን ነይርዎ። ብኸምኡ እዩ ክኸይድ ነይርዎ ማለት እዩ። ንክልተ ዙር 44 ኣምፂኦሞ ኣለዉ። ኣብቲ ሰከንድስ እዩ ቁሩብ ደንጊዮም ዘለዉ እሞ እዞም ዓበይቲ ኣትሌታት ኣብ ቅድሚት ምህላው ንበዓል ኣብራር፣ በዓል ብርሃነ፣ በዓል መርሃዊ ንዑቕባይ ቀሊል ክኸውን ኣይክእልን። ዝነበረ ግዜ እውን ከመሓሹ ክመልስዎ ንኽእሉ እዮም። ምናልባሽ ኣብ መንጎ ኣንተወይ ዝረኣናዮ ናሆም እውን ኣሎ። ክመፅእ ከሎ እቲ ኣብ ምንታይ ሃዋህው ከም ዘሎ ዝነግረና ሲ ነቲ ህዝቢ ሰላም እንዳበለ ኣለኹ እንዳበለ እዩ ዝኸይድ ዘሎ እሞ ምናልባሽ ናይ ናሆም ነገር እውን ገለ ተኣምር እውን ክንርኢ ንኽእል ኢና ይብል። ናይ ናሆም ብፍላይ ኣብ ዞባ ጋሽ ባርካ ተጠርኒፎም ዘለዉ ሓሙሽተ ኣትሌታት ሊቪንግስቶን ኣዝዮም ስም ዘለዎም እዮም። ምናልባት መሓመድ ኑር ሑሴን፣ ናሆም ኤርምያስ፣ ዕቑባይ ገብረትንሳኤ፣ ብርሃነ ጸጋይ ምስ መርሃዊ ከሰተ ስም ዘለዎም ዝና ዘለዎም ኣትሌታት እዮም። ምናልባት ንፈለማ እዋን ከምዚ ዓይነት ጥርናፈ ተኻይድላ ዞባ ጋሽ ባርካ ትሳተፍ ምስ ምህላዋ እውን ድምቀት ዝወሃቦ እዩ። ጋሽ ባርካ ከም ንፈልጣ ካብ ነዊሕ እዋን ኣብ መዳይ ኣትሌቲክስ ናይ ሃገርና ብዙሕ ክብርታት ክትጓናጸፍ ዝጸንሐት እያ። ምናልባት ዝተወሰነ እዋናት ተፈልያትና ጸኒሓ፣ ሕጂ ብሓድሽ ኣወዳድባ ቀሪባትና ኣላ። ምናልባት ብርሃነ ጸጋይ ንፈለማ እዋን እዩ ኣብዚ ናይ ማራቶን ኣስመራ ክሳተፍ። ምናልባት ካብ ዝሓለፈ ግዜ ብዝተፈላለየ ምኽንያት ብኢንጁሪ ኣይጸንሐን። እስከ ምናልባት ኮኾብ ገብሩ ኣብ ካልኣይቲ ዙርያ ክመርሕ ጸኒሑ እዩ። ምናልባት ከም ንፈልጦ እዚ ኣትለት እዚ ኣብ ናይ ዞባ ማእከል ኣብ ናይ ምብራቕ ኣፍሪቃ ናይ ማሳዋ ዝነበረ ውድድራት ድማ ክሳብ ራብዓይ ተርታ ሒዙ ዝዛዘመ እዩ። እዚ ኣትለት እዚ ከም ንፈልጣ ዘለና እዚኣ ንከታተላ ዘለና እታ ዓባይ ጉጅለ እያ። ምናልባት ኣብ ቅድሚት ኮይኑ ዝቕልስ ዘሎ መን ይረኣየካ ኣሎ ሊቪን? እወ፣ ጎይቶም ወይ ኣቀላጣፊ ስቲል ስርሑ ብግቡእ ይሰርሕ ኣሎ። ኣብዚኣ ከይጠቐስናዮ ዝጸናሕና ሕዝቅኤል ኣሎ፣ ደበሳይ ኣሎ፣ ናይ ምክልኻል ሙሴ ኣሎ። ሕጂ ዳርጋ እታ ልክዕ ናይ ማራቶን ውድድር ኢልና ንሪኦም ናይ ማራቶን ሰባት ንብሎም ኣብዚ ኣለዉ ክንብል ንኽእል ኢና ማለት እዩ። ኣብ መንጎ ክልተ ቀዳሞት ጻዕዳ ማልያ ገይሮም ዘለዉ ዝቕልቀል ዘሎ ደበሳይ እዩ። ሙሴ ቀዳማይ ዘሎ ሕጂ እቲ ፔስሜከር ጎይቶም ሳህለ እዩ። ብድሕሪኡ ዘሎ ሙሴ እዩ ናይ ምክልኻል። ቀይሕን ሰማያዊን ማልያ ዘለዎም ከዓ ናይ ኣትሌታት ናይ ምክልኻል እዮም። እግረ መገድና እዚ ሕፅር ኢሉ ቀይሕ ማልያ ምሉእ ገይሩ ዘሎ ናይ ደቡብ እዩ። ናይ ደቡብ ቀይሕ ማልያ እዩ። ኣጋጣሚ ጋሽ ባርካ ናቶም ማልያ እኳ ተዘይገበሩ እቲ ጻዕዳ ገይሩ ደድሕሪ ሙሴ ብየማን እቲ ዝነውሐ ብርሃነ ጸጋይ ወይ ሽፍታ ንብሎ እዩ። በዚ ጻዕዳ በዚ ዘሎ እቲ ኬንያዊ እዩ። በቲ ጫፍ ሓደ ዘሎ ቀይሕ ማልያ ገይሩ ዘሎ እቲ ኡጋንዳዊ ኣንተወይ ክንጠቕሶም ዝጸናሕና እዩ። እቲ ቀጠልያ ገይሩ ዘሎ ኣብራር እዩ። ሕጂ ኣብዚኣ ክትሪኦም ከለኻ ኮኾብ ኣሎ፣ ኣብራር ኣሎ፣ ፔትሮ ኣሎ፣ ኬንያን ኡጋንዳን ኣለዉ፣ ደበሳይ ኣሎ። ሕጂ እዚኦም እትዮም ቀንዲ ነቲ ማራቶን ብልክዕ እቲ ናይ ፕሮፌሽን ኣጓያ ጉያ ዝጎዩ ዘለዉ ሰባት ኣብዚ ተጠርኒፎም ኢና ንሪኦም ዘለና ማለት እዩ። ሊቪንግስቶን ኣረጋግጻ እዞም ኣትለታት ንሪኦም እንተለና ደሓን እዩ ዝመስል ኣሰጋጉማ። ሓደ ኣትለት እንተተገንዚብካዮ ምናልባት ካብ ኣረጋግፅኡን ኣተናፍስኡን ኢኻ እትግምግሞ ክሳብ ክንደይ ክኸይድ ከም ዝኽእል፣ ክሳብ ክንደይ ክጓዓዝ ከም ዝኽእል። እሞ እዞም ኣትለታት ንዕዘቦም ዘለና ናሆም ኤርምያስ በዚ ንዕዘቦ ኣለና፣ ኣብ ቅድሚት ዘለዉ እቶም ኣቀላጠፍቲ እውን ብግቡእ ስርሖም ዝሰርሑ ዘለዉ እዮም ዝመስሉ። ምናልባት ኣብ ዝመፅእ ዘሎ ሓድሽ ለውጥታት ምስ ዝህልው ፍሉይ ትዕዝብቲ ክንትንትን ኢና። ኩነታት ኣየር ምናልባት ንርከቦ ዘለና ከተማ ኣስመራ ምስ ምዃኑ ኣስመራ ከምቲ ኣቐዲሙ ክሕበር ዝፀንሐ ኣስታት 2325 ብራኸ ካብ ፅፍሒ ባሕሪ ዘለዋ እያ። ካብ ዓለም ሻድሸይቲ፣ ካብ ኣፍሪቃ ድማ ካልኣይቲ ዝበለፀ ብራኸ ዘለዋ እዩ። እዚ ብራኸ እዚ ድማ ብኣትለታት ዝተፈላለዩ ናይ ዓለም ተሃራፊ ይገብሮ እዩ። ምናልባት ኣብዚ እዋን እዚ ንርከቦ ዘለና ድማ 25 ዲግሪ ሰንቲግሬድ እዩ ዝርከብ ዘሎ። ፀሓይ ዝዓብለሎ እዩ ንሪኦ ኣለና። ሂሚዲቲ ድማ ኣስታት 20 በፂሑ ኣሎ። እስከ ኩነታት ኣየር ናብ ሓደ ኣትለት ክሳብ ክንደይ እዩ ፀላዊ ኢልካ ምገለፅካዮ? ብፍላይ እቲ ሂሚዲቲ ዝበሃል ሊቪን። እወ፣ ሓደ እቲ ሙቐት ናይቲ ከባቢ ኣዝዩ ወሳኒ እዩ። ኣብ ሙቐት ዝዓብለሎ ቦታ ወይ ግዜ ክጎይልካ ከቢድ እዩ። ብዙሕ ግዜ ናይ ማይ ምውዳእ፣ ናይ ኣካላቶም ፈሳሲ ምውዳእ ስለ ዝመፅእ ኣትሌታት ናይ ምቁራፅ ወይ እውን ናይ ሃለዋት ምጥፋእ ትሪኤሉ። ሕጂ ክንሪኦ ከለና ምናልባሽ ንፋስ እውን ኣለዎ። ምስቲ ፀሓይ ኣብዚ ኣልቲቱድ ቦታታት ብዙሕ ግዜ ብፍላይ ኣብዚ ሕጂ ንሪኦ ዘለና ፀሓይ ዝያዳ ክወፅእ ከሎ እቲ ሂሚዲቲ ጎዲል እዩ። ዛሕሊ ክኸውን ከሎ ሂሚዲቲ ውስኽ እዩ። ሕጂ ኣብቲ ዕስራታት ሂሚዲቲ ምህላው ብዙሕ ብሂሚዲቲ ዝህሰየሉ ምክንያት የብልናን፣ ሓደ ፅቡቕ ነገር ማለት እዩ። ምናልባሽ እቲ ፀሓይ ቀፃሊ ኣብቲ ናይ ማይ ቦታታት እዚ ዋተር ስቴሽን ንብሎ ማይ እንዳሓዝካ ምኻድ ኣዝዩ ኣገዳሲ እዩ። ማይ ሰትዮም ክኸዱ ስለ ዘለዎም ማለት እዩ። ሂሚዲቲ ብሓፈሻ ነቲ ጭዋዳታትና ከም ድሌቱ ከም ዘይሰርሕ ይዓብሰና እሞ ናይ ረሸሽ ምባል ወይ ቀልጢፍካ ናይ ውድድር ምቁራፅ ባህርያት ስለ ዘለዎ ኢና ነቲ ሂሚዲቲ ኣዝዩ ንስከፎን ንፈርሖን። ምናልባት ሕጂ ምናልባት ኣብ ድሕሪት ዘለዉ ዝበዝሑ ተወዳደርቲ ናይ ውልቅን ምናልባት ሓደ ሕልፍ ሕልፍ ኢሉ ድማ ናይ ደቡብን ማእከልን ዝረኣዩ ኣለዉ። እስከ ኣብ ድሕሪት ከምዚ ዓይነት ምብትታን ማዕረ ክንደይ ሃስያ ዘለዎ ነቲ ዓባይ ጋንታ ናብ ምርካብ እትገብሮ ፃዕርን ብፍላይ በይንኻ ኣብ ትጎየሉ ንፋስ ብኩሉ ሸነኻት እዩ ዝሃርመካ። እስከ እንታይ ክገብሩ ኣለዎም እዞም ኣትለታት ንበልካ? እወ፣ ሕጂ እዚ እቲ ጠንቂ ናይቲ ብቕዓት ናይቲ ውልቀ ኣትሌት ኢና ንብል። እቲ ብቕዓትካ ማዕረ እቲ ትፅበየካ ውድድር የብልካን ወይ ኣይመፃኻን ከምዚ ዓይነት ተሪኦታት ባህርያዊ እዩ። እዚ ናይ ምክልኻል እዩ በረኸት ንብሎ። ድሕሪኡ ናይ ደቡብ፣ ናይ ማእከል ከምኡ እንዳበለ ይመፁ ኣለዉ እቲኦም ኣትሌታት እሞ ዳርጋ ናብ ፍርቂ ማራቶን እዮም መፂኦም ዘለዉ። ሓሊፎም እውን ክኾኑ ይኽእሉ እዮም ምስቲ ሒዝናዮ ዝፀናሕና ናይ ሰዓታት ማለት እዩ። ንምንታይ ኣብ 22 እንድሕር ሓልፉ ኣለዉ፣ ድሮ ናብ 60 ገፁ መፂኡ ኣሎ። ናብ 1 ኪሎ ሜትር ዝተርፎም ኣለዉ ንብል ንፍርቂ ማራቶን ክሓልፍዎ። ስለዚ እቲ ኣብ ብዙሕ ዓቕሚ ወይ ብቕዓት ወይ ብሕጂ ዝመፁ ኣትሌታት ወይ ሓደሽቲ ክኾኑ ከሎ እዚ ተርእዮ ባህርያዊ እዩ ማለት እዩ ኣብ ማራቶን። ምስ ልማድ ተመክሮን ምስ ብዝሒ ውድድራትን ዝመፅእ እዩ። እንተኾነ ግን ከም ዝገለፅናዮ ኣቐዲምና ዝበዝሑ ኣትለታት ኣብዚ ናይ ሕጂ ዝወዳደሩ ዘለዉ ተመክሮ ዘለዎም እዮም። እዞም ኣብ ስክሪን ንከታተሎም ዘለና ሓደ እቲ ቅድሚት ዘሎ ሰማያዊ ደበሳይ እዩ፣ ናይ ዞባ ደቡብ። ድሕሪ ዘሎ ናይ ጋሽ ባርካ ኦባይ ኢልና ዝፀናሕናዮ እሱ እዩ ማለት እዩ። ኣትሌታት ሕጂ ኣብቲ ናይ 1 ኪሎ ሜትር ገፁ እዮም ዝመፁ ዘለዉና ክንብል። ምናልባሽ ግን ቁሩብ ምስቲ ግዜ ክንሪኦ ከለና ርሒቖም ዘለዉ ኮይኖም እዩ ተሰሚዑኒ። ከምታ እንተወይ ንገልፆ ዝፀናሕና ኩሎም እቶም ኤሊት ኣትሌታት ንብሎም ወይ ሓያላት ፔስሜከር ብግቡእ ስርሑ ይሰርሕ ኣሎ። ጎይቶም ብቕድሚት ኣሎ። ኣብ ድሕሪት በዓል ሕዝቅኤል ደበሳይ፣ በዓል ብርሃነ ፀጋይ እውን ኣብ ቦትኦም ኣለዉ ማለት እዩ። ዝበዝሑ እቶም ዝሪኦም ዘለና ናይ ምስሪ ምክልኻል። እወ፣ እወ፣ ካልኣይ ዘሎ፣ እቲ ቀዳማይ ዘሎ ከምቲ ዝገለፅናዮ ጎይቶም ሳህለ እዩ፣ ኣቀላጣፊ። ሙሴ፣ ድሕሪኡ ፔትሮ ማሞ እዮም እቶም ናይ ምክልኻል ቢሎሞ ዘሎ። ብርሃነ ፀጋይ ሳልሳይ፣ ራብዓይ ደበሳይ፣ ናሆም ሓምሻይ፣ ኬንያዊ ሻድሻይ፣ ኮኾብ፣ ሕዝቅኤል፣ መርሃዊ፣ ሳይሞን እዚ መንእሰይ እዩ፣ ሰማያዊ ሙሉእ ናይ ላዕሊ ናይ ታሕቲ ቀይሕ ገይሩ ዘሎ፣ እዚ ንሪኦ ዘለና ደድሕሪ ቅድሚ ኣብራር ዘሎ ካብቶም መንእሰያት ኣትሌታት ሕጂ ናብዚ ዝሰገረ እዩ። ብዙሕ ግዜ ናይ ሳይሞን ክንርኢ ከለና ኣብቲ ትራክ ወይ ስቲፕልቸዝ ካብቶም ዝነፍዑ ኣትሌታት ኣብ ሻምፒዮን ዘበለ ግዜ እውን ነይሩ እዩ፣ ኣብ ናይ ትራክ ማለት እዩ። ኣብዚ ምምፅኡ ናይ ብሓቂ እቲ ናይ ነዊሕ ኣካይዳ ናቱ ማዕረ ክንደይ ውፅኢታዊ ክኸውን እዩ ሓቢርና ክንሪኦ ኢና። ንምንታይ ሓደ መንእሰይ እዩ፣ ብጣዕሚ መንእሰይ ኣትሌት እዩ። ከምዚ ደፊሩ ምእታው፣ እወ። ምናልባት እውን ከምዚ ናይ በዓል ናሆም ዘጋጠመ ነገራት እውን ኣብ ደረጃታት ናይ ምእታው ተኽእሎ ክህልው ንኽእል እዩ። ኣብዚ ናይ ፈንቅል ሃፍ ማራቶን ዝነበረ እውን ዝሓን ዝኾነ ሪዛልት ኢና ርኢናሉ ማለት እዩ። እዚ ወዲ። ኣዝዩ ጽቡቕ። ከምዚ ንከታተሎ ዘለና እዩ። ምናልባት 2023 ዘይትጽቢታዊ ኣትለት ናሆም ኤርሚያስ እያ ዓወት ሒዛትና መጽያ። ማራቶን ኣስመራ 2024 ዓወት ሃብተ ምናልባት ትሑት ግምት ዝተዋህቦ ነይሩ ክኸውን ይኽእል እዩ። እስከ ሎሚ ዓመት ከምዚ ንሪኦም ዘለና ፍርቂ ማራቶን ተጓዒዞም ዛዚሞም ኣለዉ። ምናልባት ዝተርፎም 21 ኪሎ ሜተር እዩ። ኣረጋግጻን ኣተናፍሳን ነዞም ኣትለታትና ከምዚ ክንዕዘቦ ዝጸናሕና ግን ኣብ ጽቡቕ ደረጃ እዩ እዚ ንምልከት ዘለና። ምናልባት ሳልሰይቲ ዙርያ ኣብ ክንደይ ከም ዝዛዝምዋ፣ ክሳብ ሕጂ 18 ደቃይቕ ተጓዒዞም ኣለዉ። ክንደይ ከም ዝዛዝምዋ ክንግምት ኢና። እስከ እቲ ወድዮ ልብሲ ብፍላይ ድማ ኣብ ጫማ ክሳብ ክንደይ ተራ ኣለዎ? ሊቪንግስቶን፣ ከምዚ ክንሪኦ ዝጸናሕና ዝበዝሑ ኣትለታትና ዳርጋ እቲ ብደረጃ ዓለም መዐቀኒ ዘለዎ ልብሲ ጫማ ወድዮም እዮም ክወዳደሩ ጸኒሖም እሞ እስከ ማዕረ ክንደይ ተራ ኣለዎ? እወ፣ እዚኦም ኣብዚ ንሪኦም ዘለና ኩሎም ዳርጋ 100 ካብ 100 እቲ ካርቦን ዘለዎ ጫማ እዩ ገይሮም ዝወዳደሩ። ሕጂ እቲ ካርቦን ምህላው ነቲ ክብደት ነቲ ጫማ የፍኩሰልካ፣ ምስ መሬት ዘለካ ርክብ ወይ መሬት ተንኪፍካ ክትኸይድ ከለኻ ቀልጢፉ ይመልሰካ፣ ኣየሸግረካን እዩ። ሳልሳይ ሚዛን እውን ኣዝዩ ፎኪስ ስለ ዝኾነ እቲ ንስኻ ተሸኪምካዮ ትጎዮ ነገራት ከዓ የጉድለልካ ማለት እዩ። ስለዚ እዚ እቲ ቴክኖሎጂ ኣብ ሰዓት እዚ ብልክዕ ነቲ ጉያ ዝያዳ ክትጎይ ክሕገዝ ተባሂሉ ብወርልድ ኣትሌቲክስ እውን ተፈቒዱ ዝጉየሉ ዘሎ ኣትሌት እዩ ኢና ክንብል ንኽእል ማለት እዩ። ድሮ ሕጂ ሲቲ ፓርክ ዘየቡ ኮይኑ ይስምዓኒ ኣሎ። ሲቲ ፓርክ ስጋ ባህቲ መስከረም ከዓ ናይ 1 ኪሎ ሜተር ርሕቀት ስለ ዘሎ ከባቢ 66 ሲ ኣብኡ ክበፅሑ ግምት ኣለና። ንምንታይ ንሓንቲ ዙር 22 ደቂቕ እንድሓር ኮይኑ ንሰለስተ ዙር 66፣ 67 ገፁ እንድሓር ከይዶም ስቲል እታ እንተወይ ንስከፎ ዝነበርና ነገራት ብዙሕ ከሰክፈና ኣይክእልን እዩ ንብል። እስከ ብዛዕባ ቀላጥፍቲ ምናልባት ተዋሂቦም ዘሎ ግዜ 22:07 እዩ። ሕጂ ግን ምስ ዕዉታት ንእሸይ ቃለ መጠየቕ ወይ ድማ ዕላል ክህልወና እዩ። ናብቶም ኣብ ባሕቲ መስከረም ዝርከቡ ዘለዉ ኣባላትና ክንሰግር ኢና። ክቡራትን ክቡራንን ተዓዘብቲ ናብኦም ክንሰግር። ኣባላትና ክንሰግር ኢና። ክቡራትን ክቡራንን ተዓዘብቲ ናብኦም ክንሰግር። ምእንቲ ክብርኺ ዓወት ዘመዝግቡ ክብር መንነቶም ደኺምና ዘይብሉ ምእንቲ ክብርኺ ዕስብ እዮም ዝሓድሩ ቀዳሞት ብምውፃእ ሃገሮም ከኽብሩ። Let's give it a voice to runner. መብ ክፍለዝጊ ብስፖርት ክብረት ሃገር ዘሐደሰ ዘርኢ ሰናይ ታደሰ። The heroes in the hill right now. ጽቡቓት ጠዊዖም። ዘርኢ ወለዶ መጻእ ብሩህ ተስፋ ብቕሳነት ክንከዶ። ነጽማዕዶ ታሪኽ ቅያና ሰሰናይ ይሰስን፣ ክንዲ ሽሕን ዋልታን ክንው ሃገር ክትቀስን። ትቀስን። ብቕዓትና ምስ ተፈልጠ ብድሕሪ እዚኣ ዓለም ክትመዝን። በዓል ዓቢ ፍናን ወናን ክቡር መዳልያ፣ መዋእል ንኽንሕበን ሃገር ኣስሚኻያ። ዘርጊ ባንዴራና ቦታ ረኺባያ። ዘርኢ ሰናይ ታደሰ። ደቂ ቀይሕ ባሕሪ ኣለና። ከምዚ ንከታተሎ ዘለና ክሳብ ዕዉታት ናብ ቃለ መጠይቕ ወይ ድማ ኢንተርቪው ዝቐርቡ፣ ሳልሰይቲ ዙር ኣብ ምዝዛም ገጻ እያ ትኸይድ ዘላ። ክቡራትን ክቡራን ተዓዘብትና፣ ዓባይ ጉጅለ ብርክት ዝበሉ ዝተፈላለዩ ኤርትራውያን ኣትለታት ዝሓዘት ድማ፣ ሳልሰይቲ ዙርያ ዛዚማ ኣላ። ብኣስታት ተመሳሳሊ 22 ደቂቕን 49 ካልኢትን። ሊቪንግስቶን፣ እንታይ ኢና ንዕዘብ ዘለና ኣብዛ ሳልሰይቲ ዙርያ? ኣብ ቅድሚት ወፂኦም ዝመርሑ ዘለዉ ኸ፣ ክሳብ ክንደይ እዮም ክቕፅሉ ሕጂ እውን? ምኽንያቱ ምቅያራት ንዕዘብ ኣለና። እወ፣ ዳርጋ ዝበዝሐ ኣባል ናይ ምክልኻል ዘለዋ ዓባይ ጉጅለ ወይ እውን እታ ትመርሕ ዘላ ጉጅለ ኢና ንሪኣ ዘለና ማለት እዩ። ኣብዚኣ፣ እቲ ኬንያዊን ዩጋንዳዊን ልክዕ ምስታ ዓባይ ጉጅለ ጎኒ ጎኒ ኮይኖም ይኸዱ ኣለዉ። ሚካኤለ ዝበሃል ኣሎ ናይ ዞባ ደቡብ ኣትሌት፣ ብዙሕ ተመክሮ ዘይብሉ ግን ኣብቲ ማራቶን ወይ ኣብቲ ፍርቂ ማራቶን ዝያዳ፣ ኣብቲ ፍርቂ ማራቶን ዝያዳ ዝኸይድ ዝነበረ። ሕጂ ምስዚኣ ዓባይ ጉጅለ ምህላው እውን እዚኦም ንኣሽቱ መንእሰያት ናሆም፣ ሚካኤልን ሳይሞን ኣነ ሎሚ እቲኦም ንኤሊት ኢና ንብሎም ዘለና። እዚኦም ንኣሽቱ ግን ፍሉይ ነገር ከብሉና ኢልና ንጽበዮም እዩ። ኣብዛ ድሕሪት ምናልባት ክንሪኦም ዝጸናሕና ኦሎምፒካዊ ኣትሌት ጎይቶም እዩ። ምናልባሽ ጎይቶም ኣብ ሰዓት እዚ እንታይ ዓይነት ቁመና ሒዙ መጺኡ ብዙሕ እኳ ተዘይንፈልጦ፣ ካብቲ ዓባይ ጉጅለ ግን ቁሩብ ድሒሩ ኣሎ ማለት እዩ። ኣብ ድሕሪት ኣሎ ጎይቶም ክፍለ ናይ ዞባ ማእከል። እዋ። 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 እወ፣ ኣብዚ ድሕሪት እውን መሓመድ ሑሰን ናይ ዞባ ጋሽ ባርካ፣ ፈረጅ እውን ናይ ዞባ ማእከል እውን ብተመሳሳሊ ንሄልካ ብሓንሳብ ብኸዱ ኣለዉ። ካብታ ዓባይ ጉጅለ ከባቢ ናይ 2 ደቂቕ ድሒሮም ማለት እዩ። ኣብ ኣትሌቲክስ ሊቪን፣ ከምዚ ንከታተሎ ዘለና፣ ዘይትጽቢታዊ ዘውዓለካ ኢኻ ትውዕል። ኣብ ዝኾነ ዓውዲ ስፖርት እውን ከምኡ እዩ። ምናልባት ልዕሊ ኩሉ ግን ንዓውዲ ኣትሌቲክስ ጽልዋ ዘለዎ ኮይኑ ይስምዓካ። ኣብቲ መዓልቲ ዘጋጠመካ ኣይፍለጥን እዩ። ምናልባት ኣቐዲምና ጽቡቕ ጌርና ኣይሓዝናዮን። ኣብ ሲነማ ሮማ ካብ ጸወታ ዝተኣለየ ተጻዋታይ ነይሩ፣ ቅድሚ እዚኣ ዙርያ ዝነበረት ማለት እዩ። ኣብዞም ቅድሚት ዘለዉ ግምታት ንመን ምሃብካ እስከ? ክሳብ ሕጂ ምናልባት ሰለስተ ዙርያ እውን ብዙሕ ከግምት የሸግር እዩ። ካብዚ ንዕዘቦ ዘለና ግን ኣብዞም ቅድሚት ዘለዉ፣ ብፍላይ እዞም ናይ ወጻእተኛታት ኣትለታት ኡጋንዳ እውን ኬንያ እውን ኣስጋእቲ እዮም ዝመስሉ። ምኽንያቱ ከምዚ ዝገለጽናዮ፣ ኣብ ፈለማ እዞም ክልተ ኣትለታት ናይ ማራቶን ተመክሮ ዘለዎም ኣትለታት እዮም። ምናልባት ምስዞም ናይ ውሽጢ ዓዲ ኣነጻጺርካ ኸ፣ ከመይ ግምት ሂብካዮም ኣለኻ ክሳብ ሕጂ? ብወጻእተኛታት ክጅምር፣ ምናልባሽ ኬንያዊ ዴኒስ ኩሲምባ ኣነ ግምት ይህቦ። ካብቶም ኣብ ደረጃ ክኣትዉ ዝኽእሉ ይብል። ኣብ ደቂ ሃገርና ብርሃነ ጸጋይ ደበሳይ ኣሎ። ሕዝቅኤል ሙሴ፣ ኣብራር መርሃዊ፣ እዚኦም ሓሙሽቲኦም ኣትሌታት ቀለልቲ ኣይኮኑን። ናይ መዓልቲ ነገር ከኣ ኣሎ፣ ናይ መንእሰይ ነገር ውፅእ ኢሉ ተኣምር ክገብር ዝኽእል፣ ምስቲ ዕድመ፣ ናይ ጉልበት፣ ናይ ሓይሊ ነገራት ትሪኦ፣ ናይ በዓል ናሆም፣ ናይ በዓል ሲምኦን፣ ኣንተ ይገልጾ ዝጸናሕኩ ናይ ስቲፕልቼዝ ወይ እውን ናይ መሰናኽል ዝበልኩ ኣትሌት፣ ኣብዚኦም ከኣ ቁሩብ ኣብቲ ቶፕ 10 ናይ ምእታው ተኽእሎታት ንርኢ ኢና ማለት እዩ። ኣብ ከምዚ ንዕዘቦ ዘለና፣ ምናልባት እዞም ኣትለታት ናብ ራብዐይቲ ዙርያ እዮም ኣብ ምቕላስ ዝርከቡ ዘለዉ፣ ክቡራትን ክቡራን ተዓዘብትና። ኣብ ቅድሚት ኮንካ ምቕላስን ኣብ መንጎ ማእከል ኮንካ ምቕላስን ምናልባት እቲ ብልጭኡ ዝያዳ ነቶም ኣብ ቅድሚት ዘለዉ ብኩሉ ሸነኻት ንፋስ ስለ ዝሃርሞም ምናልባት ዘይተረባሕቲ ክገብሮም ከም ዝኽእል እዩ ትንተናታት ዝቐርብ እሞ፣ ሓፈሻዊ ኣብ ማራቶን ኣስመራ ከም ንዕዘቦ ግን፣ ኣብ ዝሓለፉ ምናልባት ድሕሪ ኮሮና ሰለስተ ግዜ ተሰላሲሉ ኣሎ። ከም ዝተዓዘብናዮ ብኤርትራውያን ኣትለታት እዩ ዓወታት ተጓናጺፉ። ኣብ 2023 ናሆም ኤርምያስ ዝተዓወተሉ እዋን ጥራይ እዩ ኡጋንዳዊ ካልኣይ ኮይኑ ዛዚሙ። ኣብ ሰለስተ ዙርያ ክትግምት ትኽእል ኢኻ፣ ምናልባት ብሕጂ ዝመጽእ ሓድሽ ምዕባለ እንተዘይሃልዩ ማለት እዩ ሊቪን። እወ፣ ማራቶን መዓስ ይጅመር እንዳሃልካ ኣብ 35 እንዳሓር እዩ እቲ ልክዕ ማራቶን ይጅምር። ሽዑ ኩሉ ሰብ እቲ ብብቕዓት ኣብ ስልጠና ኣብ ልምምድ ዘምፅኦ ሓይሊ ዓቕሚ፣ እቲ ናይ ሳይኮሎጂ ሓይሊ ስነ ሓሳብካ ዘለካ ኩሉ ምድላዋት ካብኡ እንዳሓር ዘሎ እዩ ዝጅምር። ሕጂ ካብ 35 እንዳሓር ዘሎ ኢና ብልክዕ መን እዩ ክዕወት፣ መን እዩ ክኸይድ ይኽእል፣ መን እዩ ኣብ ደረጃ ክኣቱ ይኽእል ኢልካ ትሓስብ፣ ወይ እውን ብኣንጻሩ መን እዩ ዝተርፍ፣ መን ተሪፉ ኢልና ንዛረቦ ማለት እዩ። ስጋብ ሽዑ ዘሎ ኩሉ ግዜ ተመሳሳሊ እዩ። እቲ ኣብ ስልጠና ዝወስድዎ ርሕቀት ናይቲ ስልጠና ዝበፅሕዎ ኪሎ ሜተራት። ስለዚ ኣብዚ ክንርኢ ከለና ናይ በዓል ሕዝቅኤል ደበሳይ፣ ናይ በዓል ብርሃነ፣ ናይ በዓል ምርሃዊ፣ ምርሃዊ ሕጂ ናይ ሙምባይ ማራቶን ዳር ካልኣይ ወፂኡ ምፅእ ኢልካዮ ብቐሊሉ ትሪኦ ኣትሌት ኣይኮነን። በዓል ደበሳይ ኣብ ሻንጋይ ዘሕልፍዎ ደረጃታት ብድሕሪ እውን ዝኣተዎ ቀሊል ኣይኮነን። ምናልባሽ ሕዝቅኤል ኣብ ጥዕና ፀገማት ነይሩ፣ ማዕረ ማዕረ ናይ መን ኢኻ ትብሎ እዚ ኣብራር። ኣብራር ዑስማን። ብርሃነ ፀጋይ እውን ሓደ ከምኡ ንፅቡይ ኣትሌት እዩ ማለት እዩ። እስከ ምናልባት ናብ ባሕቲ መስከረም ዝርከቡ ኣባላት ክንሰግር ኢና። ዝኸበርኩም ተኸታተልትና፣ ምስ ዕዉታት ድማ ሓፂር ዕላል ኣካይድና ዳግማይ ናብ ስቱድዮ ክንምለስ ኢና። ደቂ ቀይሕ ባሕሪ፣ ደቂ ኤሪትርያ፣ ደቂ ብራቕ ጸሓይ፣ ደቂ ሓደ ልቢ። ኤረና ስፖርት። ኣለና፣ ኣለና፣ ኣለና ወጊና፣ ምእንቲ ክብርኺ ታሪክ ሰሪሕና። ኣለና፣ ኣለና፣ ኣለና ወጊና፣ ምእንቲ ክብርኺ ታሪክ ሰሪሕና። Here we go, ኤረና! ኣብ ስግር ባሕሪ፣ ኣብ ስደት ርሑቕ ሃገር ነባሪ፣ ብመንፈስ ሕልና ዝተጠምረ መብ ክፍለዝጊ፣ ወትሩ ምሳኹም እየ በሃሊ፣ እቲ በዓል ዓቕሊ ዘኽበረ ንባህሊ። ስደት ንመንነቱ ዘየህሰሰ፣ ሽሕ ግዜ ዝነገሰ፣ ልቢ ኩሉ ዘረስረሰ፣ ኣብ ደማ ምስሊ፣ ኣብ ዘርእና ምቕሊ፣ ኣብ ሕድሪ ሃገር እጃም ተኻፋሊ፣ መብ ክፍለዝጊ። ስለ ክብሪ ዝተወልደ፣ ምስክር እዩ ንዓለም ርሑቕ ዝተሰደ። ኣብነታውያን ዓለም ብምዃን፣ ኣፍሊጥኩማ ሃገር ከም ዘይኮነት መኻን። ኤረና፣ ታሪኽ ክንሰርሕ ኢና ንዘለኣለም። ዝኸበርኩም ሰማዕትና፣ ናይ ሎም መዓልቲ 2025 ዝካየድ ዘሎ ናይ ውድድር ጉያ፣ ከምኡ እውን ናይ ዊልቸር ዝነበረሉ ግዜ እዩ ነይሩ። ካብዘን ናይ ዊልቸር ጉያ ቀዳሞት ዝወፁ ክልተ ኣትሌት ኣለዉና። ብመጀመርታ ብእብራሂም ብኣኻ ክጅመር፣ ከመይ ነይሩ እቲ ሓፈሻዊ ጉያ? እስከ መብርሂ ክትህበና። ናይ ብሓቂ ጽቡቕ ውድድር ነይሩ። ናይ ብሓቂ ጽቡቕ ውድድር ነይሩ። ካብ ባሕቲ መስከረም ናብ ሚኒስትሪ፣ ናብቲ ቴሌኮሙኒኬሽን ጥውይ ኢልካ ንምምጻእ 2 ኪሎ ሜትር ምስ ሽዱሽተ ብጾትና ተወዳዲርና ቀዳማይ ወጺኤ። ቀዳማይ ወጺኤ። ናይ ብሓቂ ሕጉስ እየ። ዓመት መጸት ዓሚኸ ቀዳማይ ወጺኤ። ሎሚ ዘበንከ ቀዳማይ ብምውጻይ ናይ ብሓቂ ሕጉስ እየ። ሕጉሰኒ እዩ እቲ ቀዳማይ ብምውጻይ። ሕራይ ኣትሌት ኢብራሂም መሓመድ፣ እዚ ናይ መብዛሕትኡ ግዜ መብዛሕትኡ ብኣትሌት ሰባሕቱ እዩ ዝበሃት ነይሩ። ሎም ዘበን ግን ብሓደሽቲ ኣትሌት ለውጢ ንሪኤና ኣለና እሞ ከመይ ነይሩ እቲ ጉያ ለውጢስ ከመይ ረኺብካዮ? ናይ ብሓቂ ፈላልዮምና እንድዮም ቆራጻትን በረላይዝ ኢሎም ነቲኦም ቆራጻት ብጾትና ን4 ኪሎ ሜትር ከም ዝወዳደሩ ንሕና ኸ 2 ኪሎ ሜትር ተወዳዲርና ሕጉሳት ኢና። ምሉእ ህዝቢ ኤርትራ እንዳረኣየና ደቅና ይኹን ኣሕዋትና ተማሃሮ ኩሎም እንዳረኣዩ ዝያዳ ኸ ክጸቕጠሉ ዝግብኦ ፌደሬሽን ስፖርቲ ጠመተ ብዙሕ እዚ ብኣርባዕተ እግራ ተወዳዲርካ ዘይኮነት እትየን ሰለስተ እግራ ንክመጻና ክጸቕጡሉ ስልጠና የድልየና፣ ጠመተ ክግበረልና፣ ከይተሓለሉ ጠሚቶም ኣሰልጣኒ ክግበረልና፣ ዓመት መጸት ውድድር ዘይኮነሲ ጠመተ ታርጌት ኣባና ገይሮም ክርእዩና፣ ክከላኸሉና። እንታይ ንመበል እየ፣ ከምዚ ንስፖርት ዝምልከት ምንቅስቃስ ኣሰልጣኒ ተገይሩ ካብ ብዙሕ ነገራት ምተኣለና ማለት እዩ። ኩሉ ሕልምና ስፖርት ምኾነ፣ ዕላልና ስፖርት ምኾነ፣ ሕጉሳት ኢና ከምዚ ብምግባርና። ስፖርት ጽቡቕ። ቁሩብ ንፋስ ብድዕ ኢልና ነይሩ። ብዝኾነ ግን ብጣዕሚ ጽቡቕ፣ ናይ ብሓቂ ብጽቡቕ ወዲእናዮ ኣለና፣ ብጽቡቕ ዛዚምናዮ። ብጣዕሚ ጽቡቕ ነይሩ። መወዳድርትኻስ ከመይ ነይሮም? መወዳድርትኻስ ከመይ ነይሮም? መወዳድርተይ፣ ዋዕ፣ ብጣዕሚ ጽቡቕ፣ ብጣዕሚ ጽቡቕ። ናይ ብሓቂ ሓደ እንደ ኣነ ማለትሲ ዋላ ከምኡ እውን ኣነ ኣይተጸበኹን። ብልቢ ኣነ ምስ ብየ ተወዳዲረ ናብዚ ደረጃ እዚ ምምፅእ እውን ናይ ብሓቂ ተሓጒሰ ኣለኹ ክብለካ ክእል። ብጣዕሚ ተሓጒሰ። ዋላ እቶም መወዳድርትና ምሳና ዝነበሩ እውን ምሳና እዮም ወዲኦም። ናይ ብሓቂ ብጣዕሚ ጽቡቕ ዛዚምና፣ ብጣዕሚ ጽቡቕ ወዲእና። ዝኸበርኩም ሰማዕትና፣ ከምዚ ትሪእዎ ዘለኹም ጉያ ኣትሌቲክስ ጅማ ድሮ እውን ቀሪቦም ኣለዉ እሞ ምስኦም ክንገድፈኩም። ስደት ከይዓጀቦ ንስምናን ንስም ሃገሮም ብኽብሪ ዘስሙ ስሞም ኣፀዊዖም ባንዴራ ሃገሮም እንዳንበልበሉ ስደት ከይዓጀቦ ንስምናን ንስም ሃገሮም ብኽብሪ ዘስሙ። ኣብቲ ዝዓበየ ወፍሪ ሃገር ስፖርት መለክዒ ምዕባለ ብቐሊሉ ዘይስገር። ስፖርት ክብረት ሃገር ዘሐደሰ፣ ዘርኢ ሰናይ ታደሰ፣ ይርሓሰና ዘርኢ ወለዶ፣ መጻእ ብሩህ ተስፋ ብቕሳነት ክንከዶ። ስፖርት። Tadese will win the 25th Great North Run. Nobody could have expected that. The Olympic bronze medalist over 10,000 meters has just produced one of ባህግና፣ ባህግና። ጉልበት ንሃቦ፣ ስፖርት ወፍሪ እዩ፣ ልቢ ንመግቦ። ከመይ ጸኒሕኩም ዝኸበርኩም ተዓዘብቲ ማራቶን ኣስመራ 2025? ከምዚ ትሪእዎ ዘለኹም ብሓያል ንፋስ ተሰንዩ እናተኻየደ እዩ። ብሃገራዊ ፌደሬሽን ኣትሌቲክስ ኤርትራ ካብ ዝተወደበ ድማ ደቂ ኣንስትዮ 10 ኪሎ ሜትር ንኽጎያ ተመዲብለን ነይሩ። ጸወታ ተዛዚሙ። ምሳይ ኣብዚ ሕጂ ዕውቲ ኦሎምፒካዊት ኣትሌት ዶልሺ ተስፉ ኣላ። ነዚ ውድድር ድማ ብ33፣ 31 ከምኡ ድማ 34 ማለት 33 ደቂቕ፣ 31 ካልኢት፣ 34 ንኡስ ካልኢት ብዝኾነ ግዜ ክትዕወተሉ ከላ ካልኣይን ሳልሳይን ደረጃታት ዝሓዛ ናይ ኣትሌታት ማእከል ኦሎምፒካዊት ኣትሌት ራሄል ዳንኤል ከምኡ ድማ ኣትሌት ዲያና ሺሻየን። ዶልሺ እንኳዕ ኣብዚ ኣብቅዓኪ፣ ነዚ ሓጎስ እዚ እንኳዕ ንኽትርኢ ኣብቅዓኪ። እስከ ጸወታ ከመይ ነይሩ? መጀመርታ ንሚኒስትሪ ዜና ከመስግነኩም ይፈቱ። ካብኡ ምቕጻል ውድድር ጽቡቕ ነይሩ። ቁሩብ ንፋስ በርቲዕዎ። ካብኡ ብምቕጻል ጽቡቕ ነይሩ፣ ግን ንፋስ ማራ ኣሎ። ንዓና እኮ 10 ኪሎ ሜትር ስለ ዝኾነት ሓንቲ ዙር ቁሩብ በዲህና ኢና። ነቶም ማራቶን ግን ቁሩብ ኣጸገም ኣሸጋሪ ክኸውን ይኽእል እዩ። ንዓና ጽቡቕ ነይሩ፣ ደሓን እዩ፣ ኣምላኽ ይመስገን። መጥቃዕቲ ካበይ ኢኺ ወሲንኪ? ከመይ ከ ረኺብክየን መቀዳድምትኺ ዝነበራ ሎሚ? መጥቃዕቲ እኮ ካብ መጀመርታ ይስሕብ እንደ ነይረ፣ ኣብ መንጎ መንጎ ይቕበላን ነይረን፣ ዮርዳ፣ ፊየሪ። ካብ መጀመርታ ተበጊሰ ክኸይድ ነይሩ እቲ መደብ፣ ቁሩብ ምስቲ ንፋስ ዝነበረ ግን ቁሩብ እንዳዓቀብኩ ክኸይድ ኢለ ቢለ፣ እታ መወዳእታ መጨረስታ ግን ማርያ ዓሊ እያ ምሳይ ስዒባ ነይራ። ኣብ 7 ኪሎ ሜትር ከዓኒ ገዲፈያ ክኸይድ ወሲነ ማለት እዩ። ጽቡቕ። እሞ እዚ ዓወት እዚ ንመን ትውፍዮ? ከመይ ከስምዓኪ ሕጂ? ኣነ ካብ ማራቶን ናብ 10,000 ወሪደ ክጻወት ከለኹ፣ ተወዳደርትስ ቁሩብ ዝሒለን ኣለዋ ይብል ኣብ ደቂ ኣንስትዮ ማለት እዩ። ምኽንያቱ ብተደጋጋሚ ኣብዚ ዓመት እዚኣ ሰለስተ ግዜ 10 ኪሎ ሜትር ተኻይዱ ኣሎ። ኣብ 21 ኣብ ማራቶን ኣይተኻየደን ዘሎ ኣብዚ ዓመት እዚ። ካብ ማራቶን መጺኣ ናብ 10,000 ክወዳደር ከለኹ ቁሩብ ኣብተን ደቂ ኣንስትዮ ቁሩብ ድሕር ድበላ ኮይኑ ይስምዓኒ። ምኽንያቱ ኣብ ማራቶን ኔርና ምሰን ናብ 10 ኪሎ ሜትር ክንጎይ ከለና ቁሩብ ንዓና ክብድሃና እዩ ዝግበአን። ካብኡ ናብኡ ግን ጽቡቕ ነይሩ። ካብ ምቕጻል ንዓወተይ ዝቦ ንኹሎም እዞም ደገፍተይ ከወፍዮ ይደሊ። ራይ ኣዚና ኢና ነመስግን፣ ደጊምና እንቋዕ ኣብዚ ኣብቅዓኪ። ዝኸበርኩም ተዓዘብቲ፣ ንሓፈሻዊ ጸብጻብ ናይዚ ዝካየድ ዘሎ ዝመስል ንግዜኡ እዚ ይመስለና ወይ ከዓ እዚ ሂብናኩም ኣለና። ጸኒሕና እውን ንኣሰልጣኒ ኣሌክሳንደር መድሃኔ ሒዝና ክንምለስ ኢና ናብ ስቱድዮ። ክቡራትን ክቡራን ተዓዘብቲ፣ ከምዚ ክትከታተልዎ ዝጸናሕኩም ምስ ዕዉታት እዩ ሓጺር ዕላል ጸኒሑ። ምናልባት ሊቪን ኣብ ቅድሚት ተፈጢረን ዘለዋ ወይ ድማ ዘላ ዓባይ ጉጅለ ኣብ ቅድሚት ከም ዝንዕዘቦ ዘለና ሕጂ ናሆም ኣብ ሳልሳይ ተርታ ገጹ ቀሪቡ ኣሎ። ምናልባት ናይ ምክልኻል ኣብ ቅድሚት ንዕዘቦ ዘለና። እዎ፣ ሕጂ ልክዕ እቲ ናይ ማራቶን ግዜ ዝኣክል ዘሎ ይመስል ማለት እዩ። ኣብ ቅድሚት ደበሳይ ዝመርሕ ዘሎ፣ ኩሙቶ ኬንያዊ ካልኣይ ዘሎ፣ ናሆም ሰንዓፈ ሳልሳይ፣ ዑቕባይ ራብዓይ፣ ሙሴ ሓምሻይ፣ ሙሴን ናይ ምክልኻል ፔትሮን ሓምሻይን ሻድሻይን ኣለዉ። ሕዝቅኤል ከምኡ፣ ኣብራር፣ እዚ ደበሳይ ድማ። ደበሳይ፣ ሳይሞን እቲ ኣንተወይ ክንገልጾ ዝጸናሕና፣ እዚኦም ከባቢ 10፣ 11 ሰባት ምስቲ ዓባይ ጉጅለ ኣለዉ ማለት እዩ። ኣቐድም ኣቢሉ እኮ ቁሩብ መጥቃዕቲ ብደበሳይ ተፈንዩ ነይሩ። ሙሴ እውን ሕጂ መታን እግሮም ሒዞሞ፣ እግሩ ሒዞሞ ከይከዱ ካልእ መገዲ መሪጹ ይሃድም ኣሎ። ደበሳይ እውን ምስኡ ወጺኡ ኣሎ። ዳርጋ ክሙቶ እዩ ነቲ ዓባይ ጉጅለ ከላግባ ዝፍትን ዘሎ። እዚ እቲ ንጽበዮ ውድድር እዩ። ንምንታይ? ድሕሪ ፍርቂ ዘሎ ኩሉ ሰብ ዓቕሙ፣ ብቕዓቱ ኣብኡ ዝርእየሉ ስለ ዝኾነ ማለት እዩ። እታ ዓባይ ጉጅለ ክንከታተላ ዝጸናሕና ዳርጋ ሕጂ እውን ካብኣ ዝተፈለዩ ኣትለታት ኣለዉ። ከምዚ ንዕዘቦም ዘለና ኣብ ድሕሪት እቲ ኡጋንዳዊ ኣትለት እውን ዝተረፈ መስል ኣሎ። ንህለ ኣብ ቀረባ ርሕቀት ንዕዘቦ ኣለና። ምናልባት ጻዕዳ እዚ ሕጂ ሽዳ ሓሊፉ በይኑ ዝኸይድ ዘሎ ብርሃነ ጸጋይ ናይ ኣንተወይ ካብቲ ግምት ተዋሂብዎም ዝነበረ ሓደ እዩ። ናይ ጋሽ ባርካ። ኣጋጣሚ፣ እወ፣ ናይ ጋሽ ባርካ ካብታ ዓባይ ጉጅለ ኣጸቢቑ እዩ ወዲሉ፣ ተሪፉ። ተመሊሶም እውን ተጠርኒፎም ኣለዉ። እታ ናይ ሙሴ መጥቃዕቲ ዳርጋ ፈሺላ ትመስል። ምናልባት ግን ገሊኡ ለኪሙ እውን ክኸውን ይኽእል እዩ ይብል ኣነ። ሓሙሽተ እዮም ተሪፎም ዘለዉ። ካብ ደበሳይ እውን መፂኡ ተሓዊሱ፣ ኣብራር መፂኡ ዳርጋ ብሓንሳብ ኣለዉ ካ ትብል። እወ። እወ። ስለዚ ከምዚ ዝሓበርናዮ ኣቐዲምና ክነመሓላልፎ እውን ዝጸናሕና ዓወታት ሕጂ እውን ኣብ መንጎ ኤርትራውያን እዩ ክኸውን። ቀዳማይ፣ ካልኣይ፣ ሳልሳይ ዝብል ግምት ኣለኒ። ምናልባት በታ ተፈጢራ ዘላ ሓዳሽ ጉጅለ ክንከታተላ ዝጸናሕና። ሚኬለ ናይ ዞባ ደቡብ ተጠዊሉ ኣሎ። እዚ ኣብ ቅድሜና ንሪኦ ዘለና ውግኣት ዝገበረሉ እዩ ዝመስል። ይመስል ኣሎ ማለት እዩ። ካብቲኦም ንኣሽቱ መንእሰያት ተስፋ ዘለዎም ኣትሌታት እዩ ሚኬለ። ሓንቲ ብፍሉይ ክጠቕሳ ዝደሊ ናሆም ደሓን ዘሎ እዩ ዝመስል። ንምንታይ፣ ገና ብህይወት ከም ዘሎ ወይ እውን ኩሉ ነገር ይቆጻጸር ከም ዘሎን፣ ኣብ መንጎ ምስቲ ኬንያዊ ገለ ዘረባታት ዝተመላለሱ እዩ ዝመስል። ሕጂ ኣትሌት እንድሕር ዳ ኩሉ ግዜ ምስ ብቕዓቱ ምስ ሃለዋቱ እንድሕር ኣሎ ከምኡ ዓይነት ተርእዮታት ክትርኢ ባህርያዊ እዩ። ሕጂ ናሆም እውን ካብቲ ዓሚ ዝነበረ ሎም ዓመት እውን ኣብቲ ናይ ደረጃ ምምፃእ ተኽእሎታት ክንርኢ ንኽእል ኢና ይብል። ብፍላይ በዚ ዘለዎ ኣካይዳ 35 ኪሎ ሜትር እንድሕር ሰጊርዎ። እሞ ከምዚ ክትነግረና ጸንሐት፣ ኦሎምፒካዊት ኣትሌት ዶልሺ ተስፉ ተዓዊታትሉ ኣላ ናይ 10 ኪሎ ሜትር ውድድር። ምናልባት እዛ ኣትሌት እዚኣ ጎያይት ናይ ማራቶን እያ። 2:20.40 ዝኾነ ግዜ ኣለዋ። 2022 እቲ ዝበለጸ ግዜ ዝሃረመቶ፣ ምናልባት ናይ ቀረባ ዓመታት ክኸውን ይኽእል እዩ። እዛ ኦሎምፒካዊት ኣትሌት ከምዚ ክተመሓላልፎ ጸንሐት፣ ምናልባት ኣብዚ ሎም ዓመት ካብ ዝተሰርዑ ውድድራት ካብ ማራቶን መጺኻ ናብ 10 ኪሎ ሜትር ክትወዳደር ምናልባት ከም ዝጎደላ እያ ክትሕብረና ጸኒሓ። እሞ እዘን ኣትሌታት ማራቶን ኣስመራ ኢና ኢልና ንዛረብ ዘለና፣ ምናልባት እዚ 10 ኪሎ ሜትር ኣይወሓዶን ዶ? እንታይ ርእይቶ ኣለካ ኣብዚ ልቢን? ብናተይ ግምት፣ ኣብቲ ናታ ይሰማማዕ እየ። ብናተይ ግምት፣ ፍርቂ ማራቶን እንድሕር ገርካ ክንደይ ኣትሌታት እየን ዝወዳደራልካ? ዋሕዲ ናይቲ ደቂ ኣንስትዮ ይብላነ። ፍርቂ ማራቶን ገርካ ካብ ሰለስተ ኣዋልድ ዝወዳደራ፣ ምናልባሽ 10 ኪሎ ሜትር ገርካ ብዙሓት ክወዳደራ ዶ ኣይመሓሸን ዝብል ናይ ሃገራዊ ፌደሬሽን ኣትሌቲክስ ርእይቶ ክኸውን ይኽእል እዩ ይብል። ስለ እቲ ትብሎ ዘላ ግን ሓቂ እዩ። እሳ በቲ ተዛማዲ እሳ ትወዳደሮ 21 ክትወዳደር ዝበለጸ እዩ። 10 ክትወዳደር የብልናን ኣይኮናን ንብል ዘለና። ይጠቕማ እዩ ንቅልጣፈ ወይ ንስፒድ ንብሎ። ቅድሚ ዓሚ ዝነበረ ናይ ናዝሬት ሰዓት 32.02 እዩ ነይሩ። 33 እንድሕር ዳ ተጎይዩ ሎም ዓመት ሲ ቁሩብ ዝሕል ዝበለ እዩ። ስለዚ ኣብቲ ናይ ዶልሺ ይሰማማዕ እየ ማለት እዩ። ግን ከምኡ ዓይነት ኣትሌታት ከለዎና ድዮም ምስ ዶልሺ? ሓንቲ ራሄል ጥራሕ እያ ኣብ ሃፍ ማራቶን ኣብ 10 ኪሎ ሜትር ክትዳረግ ትብል ክንብላ ንኽእል። ምናልባሽ ማራቶን ኣትሌታት ሕጂ እውን መጥቃዕቲ ተፈጺሙ ኣሎ። ምናልባት እወ፣ ሙሴ ድዩ ፔትሮ ካብ ክልቲኦም ሓደ እዚ በይኑ ዝመርሕ ዘሎ ዝመስል። እቲ ካልእ ጉጅለ ግን ስቲል ብሓንሳብ እዩ ዘሎ። ናብ ሳልሳይ ዙር እዮም ተቓሪቦም ዘለዉ። ካብ ንግዳዊ ባንክ ኣቢሎም ይሓልፉ ስለ ዘለዉ ማለት እዩ። ራብዐይቲ ዙር ክዛዘም። ሶሪ፣ ሳልሰይቲ፣ ራብዐይቲ ክዛዘም ማለት እዩ። ሕጂ ሓምሸይቲ እዮም ክኸዱ። ሙሴ እዩ። ልክዕ ኣለኹ። ሙሴ እዩ ዝመርሕ ዘሎ። ኪሙቶ፣ ኣብራር፣ ከምኡ እውን ኣልመርሃዊ ብሓንሳብ እዮም ዘለዉ። እዚኣ ጉጅለ እስከ ምናልባት ብዛዕባ ሙሴ ክንዕልል ወይ ድማ ክንዛረብ፣ ሙሴ እስጢፋኖስ ካብ ጋንታ ደንደን፣ እስከ እዚ ኣትሌት እዚ ኣብዚ ናይ ሎሚ ዓመት ከመይ ክትከታተሎ ጸኒሕካ ኣለኻ? ምናልባት ሒዝዎ ዘሎ ክብረ ወሰን ወይ ድማ ሒዝዎ ዘሎ ታሪኻት ከ ከመይ ክትከታተሎ ጸኒሕካ ኣለኻ? እወ፣ ሙሴ ኣብዚ ዓመት እውን ኣብ ደገ ዝነበረ ውድድራቱ ከይዱ ተዓዊቱ ዝመጸ ኣትሌት እዩ። ብዙሕ ግዜ ሙሴ ናይ ውድድር ሰብ እዩ። ኣብቲ ኣለዋ ዝበሃላ ውድድራት ናይ ሃገርና እውን ቀጻሊ ኣብ ደረጃ ዝኣቱ ምኩር ኣትሌት እዩ። ክሙቶ ኣብዚኣ ይመርሕ ኣሎ። ፔትሮ ደበሳይ፣ ሳይሞን ዝበልኩኻ፣ ናሆም፣ ዳርጋ ኣብርሃም ኣብዚ ሓዉ ምንኣስ ሓዉ ንግርማይ ገብረስላሴ እዩ። ርእየዮ ግን ከብሎ ኣይከኣልኩን እናንተወይ። እሱ ንባዕሉ እውን ሓደ ካብቶም ንኣሹ ተስፋ ዘለዎም፣ ደሓን ዝኾነ ክኸይድ ዝኽእል ኢልና ንሓስብ እዩ እዚ ቆልዓ። ቀጻሊ ኣብቲ ናይ ሃገራዊ ውድድራት ዝግበር እውን ኣብ ደረጃታት እውን ይመጽእ እዩ። ስለዚ ስጋብ ሕጂ ምስቲ ዓባይ ጉጅለ ምምጽኡ ብቕዓቱ ማዕረ ክንደይ በሪኹ ከም ዘሎ እዩ ዝሕብረና ዘሎ ማለት እዩ። እዚኣ ራብዐይቲ ብ23 ኣቢሎም እዮም ሓሊፎማ። ቁሩብ ኣብዚኣ ምድንጓያት ንርኢ ኣለና። ዋላ ርኢና ሓደ ኮይና እቲ ኣቀላጣፊ ገዲፎም ስለ ዝወፀ ሰብ ሕጂ ንደረጃ እዩ ክዳሎ። ምናልባት ኣብቲ መወዳእታ ዝፍጠር ካልእ መጥቃዕቲ እንድሕር ኣሎ ናይ ሰዓት ምጉዳል ተኽእሎታት ክንርኢ ንኽእል ኢና ማለት እዩ። ጋንታ ደንደን ምናልባት ክሳብ ሕጂ ካብ ሒዛቶም ዘላ ኣትለታት እንተ ተመልኪትና፣ ሊቪን፣ ኩሎም ዳርጋ እዛ ጋንታ እዚኣ ብደረጃ ኣብ ኩሉ ዓይነታት ስፖርት ናብ ክለብ ዝቐረበት ጋንታ እያ። ምናልባት ክለብ ክንብላ እውን ክንደፍር ኢና። ሚኒስትሪ ምክልኻል ዓመት ዓመት እተፍርዮም ኣትለታት ዝበዝሐ ኣብ ውሽጢ ዓዲ ውድድራት ኣካይዶም እዮም ዝኸዱ። ልክዕ እዩ። እንተኾነ ግን ኣብ ናይ ወፃኢ ውድድራት ኣብ ዘካየድሉ እቲ ናይ ፕሮፌሽናል ዝበዝሐ ዓወታት እነመዝግበላ ዘላ ወይ ድማ ዓንዲ ሕቖ ናይ ኣትለታትና ክንብላ ንደፍር ኢና። ምናልባት ኣብ ማራቶን ብህዝቅኤል ተታሒዙ ዘሎ ክብረ ወሰን ኣብ ናይ ዓለም ማለት እዩ፣ እቲ ናሽናል ሪከርድ ወይ ድማ ናይ ኤርትራ ኣብ ክብረ ወሰን ተታሒዙ ዘሎ እዩ፣ ብ2:04:35 ማለት እዩ። ከምኡ እውን ሙሴ ምናልባት ክትጠቕሶ ጸኒሕካ ኣለኻ። ኦሎምፒካዊ ኣትለት ዕቑባይ ጸጋይ ካብ ደንደን፣ ከምኡ እውን ፔትሮ ማሞ፣ ደሳለ ደበሳይ ዝኣመሰሉ ኦሎምፒካውያን ኣትለታት ዝሓቆፈት እያ ጋንታ ደንደን ሚኒስትሪ ምክልኻል። እስከ ኣብዛ ጋንታ እዚኣ ዘለካ ትዕዝብቲ ከመይ ይመስል? እወ፣ ከምቲ ኣቐዲምካ ዝጠቐስካዮ፣ ደንደን ማለት ሃገራዊ ሪከርድ ዝሓዘ ኣትሌት ዘለዎም፣ ብደቂ ኣንስትዮ እውን በዓል ዶልሺ፣ በዓል ዮርዳኖስ፣ ሓደሽቲ እውን በዓል ሙዚት እንዳተከት ትመፅእ ዘላ። ተካእቲ መንእሰያት እውን ከም በዓል ዓብለል ደበሳይ ክንጠቕሶም ጸኒሕና ኢና። ዳርጋ ነዚ ኣትሌቲክስ ከም ሓደ ዓባይ ዕማም ተበርክት ዘላ ወይ ተበርክቶ ዘላ ናይ ደንደን ኣበርክቶ ቀሊል ዝረአ ኣይኮነን ማለት እዩ። ዓበይቲ ኣትሌታት ኣብ ሃገራዊ ጋንታ፣ ኣብ ኦሎምፒክ፣ ኣብ ወርልድ ሻምፒዮን ተሳትፍ ዘላ ዓባይ ጋንታ እውን ስለ ዝኾነት ማለት እዩ። ውፅኢት ናቱ እዩ ከዓ ንሪኦ ዘለና። ናይ በዓል ሙሴ፣ ናይ በዓል ሎቕባይ፣ ናይ በዓል ሕዝቅኤል፣ ናይ በዓል ደበሳይ፣ ዶልሺ ገለ ክንብል ከለና ከዓ ውፅኢት ናይዚ ጋንታ ኢና ንጠቅስ ዘለና ማለት እዩ። ሙሴ ከይዱ ኣሎ ዳርጋ ናይ 50 ሜትሮ ዝኸውን 60 ሜትሮ ይኸይድ ኣሎ። እወ። ሕጂ ዳርጋ ሕጂ ሰዓትን ፈረቓን እዩ ከይዶሞ ዘለዉ። ምናልባሽ ሓደ 50 ደቂቕ፣ 47፣ 48 ደቂቕ ኢና ክንጽበ። እዚ ኸኣ ወይ እውን ክልተ ዙር እዩ። ኣብዚ ዝፍጸም መጥቃዕቲ እቲ ሓደገኛ ዝኾነ መጥቃዕቲ እዩ። ካብዚ ንንዮ ኢኻ እቲ ማራቶን ብልክዕ ክንብሎ ንኽእል ማለት እዩ። ሕጂ ንሙሴ ከምዚ ዋጋ ከኽፍል እዩ። ጽባሕ ንግሆ ሙሴ ክንድዚ ገዲፍካ ጸኒሕካ እንድሓር መጺኻ ሸፊንካ ነዚ ቦታ ንምዕዋቱ ክኸብድ ይኽእል እዩ። ሕጂ ንሙሴ ሓደ ግምት ክንህቦ ንኽእል ግዜ ኮይኑ ይስማዓኒ። ሕጂ እዚ እቲ ታንዛንያዊ እዩ፣ ዳርጋ ሕጂ እታ ራብዐይቲ ዙር ረጊጹ ዝሓልፍ ዘሎ እዎ። እስከ ምናልባት ዝተርፋ ክልተ ዙርያታት እየን። ምናልባት ሊቪን ኣስታት 14 ኪሎ ሜትር ኢና ንብል ዘለና። ድሮ ሓምሻይቲ ዙርያ ፈሊሞማ 3 ደቂቕ ተላዒልዎ ኣሎ። ምናልባት ተዓወታት እውን ካብታ ኣብ ቅድሚት ዘላ ጋንታ ወይ ድማ ዓባይ ጉጅለ ዝሓልፍ ኣይመስልን ኣሎ። ምናልባት ሙሴ ይቕልስ ኣሎ እዩ። ኣነ ግን ምናልባት ከምቲ ኣብ ሎሚ ዓመት እውን ዘመሓላልፎ ዝነበረ መልእኽቲ ውልዶ ተቐዳዳማይ ናሆም ኤርምያስ እዩ ኣቓልቦይ ስሒቡ ዘሎ። ምኽንያቱ 2023 እንተተመልኪትና ሊቪን ግምት ዝሃቦ ሰብ ኣይነበረን። ምናልባት ክሳብታ ናይ መወዳእታ ሓንቲ ዙርያ እትተርፍ ኣብ ስክሪን እንዕዘቦ ናሆም ኤርምያስ ኣብ ማእከል ተቐዳደምቲ ተሓቢኡ እዩ ዝጓዓዝ ነይሩ። ምናልባት ድሕሪ ዓወቱ እውን ናቱ ትንፋስ ናቱ ኣራግፃ እንተተመልኪትና ዝደኸመ እውን ኣይመስልን ነይሩ። ምናልባት ኣብ ናይ ዓሚ ዝነበረ ውድድር ኣቋሪፁ እዩ። ኣብ 21 ኪሎ ሜትር ውድድር ኣቋሪፁ ናሆም። ሎሚ ዓመት ግን ከም ዝሪኦ ዘለና ኣብ ፅቡቕ ኩነታት እዩ ዝርከብ ዘሎ። ከምዚ ክንዕዘቦ ዝፀናሕና ኣረጋግፁ እውን ፅቡቕ ዘሎ እዩ ዝመስል። ሎሚ ዓመት ታሪክ ክሰርሕ ከም ምዃኑ እዩ ፈኪሩ ናብዚ ውድድር ኣትዩ ዘሎ። እስከ ብዛዕባ እዚ ውልዶ ኣትለት ኣብዚ ናይ ሎሚ ዓመት ከ ከመይ ክትከታተሎ ፀኒሕካ ኣለኻ? እወ፣ ኣብ ስፖርት ዝኾነ ነገር ከም ዝፍጠር ኩላህና ንፈልጦ ኢና። ቀጻሊ ንሪኦ እውን ስለ ዝኾነ ማለት እዩ። ክሳብ ሕጂ ኣብታ ትመርሕ ዘላ ጉጅለ ዳርጋ ልዕሊ ሸውዓተ ሸሞንተ ኣትሌታት ኣለዉ። ሓደ ካብኦም ከኣ ናሆም እዩ። ናሆም ናይ ከምዚ ዓይነት ውድድር ተመክሮ ሲ ሳልሳይ ዓመቱ ስለ ዝኾነ ሕጂ እዚ እውን ቀሊል ኣይኮነን። ብጀካ እዚ ማራቶን እውን ኣብ ፍርቂ ማራቶን 10 ኪሎ ሜትር ናይ ሃገርና ውድድራት እውን ቀጻሊ ይሳተፍ እዩ። ኩሉ ግዜ እውን ኣብቲ ደረጃታት ንረኽቦ ኢና ማለት እዩ። ሕጂ ምስቲ ሎም ዓመት ኣጥርይዎ ዘሎ ብቕዓት፣ እቲ ሞራል፣ ተመክሮ እውን ርኢኻ ኣብቲ ደረጃ ዘይመፃሉ ምኽንያት የለን ኢና ንብል። ኣብዛ ሕጂ ኮይና ክንርኢ ክንዛረብ ከለና ንሙሴ ክንድኡ ጋግ ምፍጣሮም፣ ሙሴ በይኑ ምኻዱ ምናልባሽ እታ ዓባይ ጉጅለ ብድሕሪት ዘላ ተቓሊሳ ንሙሴ ኣርኪቡ ክዕወት ብዙሕ ዋጋ ዘኽፍል ስለ ዝኾነ ኢና ንዛረብ ዘለና። እስኪ ምናልባት ንፅባቐ ከተማ ኣስመራ ዝምልከት ሓፀርቲ ሓፀርቲ ተንቀሳቓሲ ስእሊ እውን ክንቐርብ ፀኒሕና ኣለና ኣብዚ ናይ ቀጥታ ፈነወና። እሞ ናብ እቲ ቀሪብናዮ ዘለና ተንቀሳቓሲ ስእሊ ንፅባቐ ከተማ ኣስመራና ዝገልፅ ቪድዮ ወይ ድማ ተንቀሳቓሲ ስእሊ ክንሰግር ኢና። ክቡራትን ክቡራንን ተዓዘብትና ምሳና ፅንሑ። ኣልቤርጎ ኢታልያ ሆቴል ኣብ ዘሎ ሸነኽ ተደኪና ትርከብ። እዛ ብ1939 ዝተሰርሐት ህንጻ ብኖቨቼንቶ ብዝፍለጥ ቅዲ ህንጻ ዝተሰርሐት ብምዃና ንምርኣያ ኣዝያ ማራኺት እያ። ሽመይ ኦሎምፒካዊት ኣትሌት ዶልፊ ተስፉ ይበሃል። ኣብ ሰላዕ ዳዕሮ ተወሊደ ዓብየ። ማእኸላይን መባእታን ደረጃ ኣብ ቤት ትምህርቲ ሰላዕ ዳዕሮ ወዲአ። ኣብ ሃይ ስኩል ከዓኒ ኣብ ቤት ትምህርቲ ዓዲቀ ተማሂረ። ካብኡ ምቕፃል ንሃገራዊ ኣገልግሎት ንምፍፃም ኣብ 2015 16 ንሳዋ ወሪደ። ካብኡ ቀፂለ 29 ዙር ማለት እዩ። ካብኡ ቀፂለ ኣብ 2016 17 ናብዚ ዓውዲ ኣትሌቲክስ መፅየ። ኣብ ሓፂር እዋን ድማ ኣብ ናይ ክሮስ ካንትሪ ንሃገረ ኡጋንዳ ገሸ ማለት ንመጀመርታ ኣብ 2017 ወርሒ 3 ገሸ። ኣብኡ ከዓኒ ኣብ ሃገረ ኡጋንዳ ናይ መጀመርታ ተመክሮ ብምዃኑ ፅቡቕ ውፅኢት ኣምፅአ። መበል 29 ደረጃ ወፅየ። ካብኡ ቀፂለ ኣብ ሃገራዊ ውድድራት ብዙሕ ተሳቲፈ። ንሃገራዊ ማልያ መሊሰ ከዓ ብዙሕ ውድድራት ተሳቲፈ። ኣብ ከተማ ኣስመራ፣ ኣብ ባፅዕ፣ ኣብ ባረንቱ፣ ኣብ መንደፈራ ብዙሕ ውድድራት ተሳቲፈ ማለት እዩ። ካብኡ ብምቕፃል ኣብ ክልተ ኦሎምፒክ ተሳቲፈ ኣለኹ። ኣብ 2020 ኣብ ግዜ ኮሮና 20 ክካየድ ዝግብኦ ኣብ 2021 ዝተኻየደ ኣብ ቶኪዮ ማለት እዩ። ካልኣይ ድማ እዛ ናይ ትማሊ ፓሪስ 2024 ዝነበረት ተሳቲፈ ኣለኹ። ተን ዝበለፃ ናተይ ዓወታት ኣብ ማራቶን ኣብ 2021 ኣብ ቫሌንሲያ ዝጎየኽዋ ማለት እዩ። 2 ሰዓትን 20 ደቂቕን 40 ሰከንድ ማለት እዩ። ኣብ 21 ከዓኒ ኣብ ከተማ ኣስመራ ብምኽንያት ሃፍ ማራቶን ዝተኻየደት ኣብ ከተማ ኣስመራ ንቀዳማይ ደረጃ ዝወፃኹሉ ናሽናል ሪከርድ ዝሰበርኩሉ ኣብ 2023 ኣብ ከተማ ኣስመራ ማለት እዩ፣ 72 ዝጎየኹላ ማለት እዩ። ካብኡ ምቕፃል ሕጂ ክቡራትን ክቡራን ተዓዘብትና፣ ከምዚ ንከታተሎ ዘለና ማራቶን 2025 ኢና ብቐጥታ ንከታተል ዘለና። ድሮ ናይ ደቂ ኣንስትዮ ውድድር 10 ኪሎ ሜትር ተዛዚሙ፣ ናይ ዊልቸር ውድድር እውን ተዛዚሙ፣ ዕዉታት ተነጊሮም። ሕጂ ኣብ ናይ ዓበይቲ 42 ኪሎ ሜትር ማራቶን ኢና ንርከብ ዘለና። ሙሴ ከምዚ ንዕዘቦ ዘለና ኣተናፍስኡን ኣረጋግፃ እግሩን ደሓን ዘሎ ደረጃ እዩ ዝመስል። ሊቪን ምናልባት ተፈልዩሉ ዘሎ፣ ካብቲ ዓባይ ጋንታ ተፈልዩሉ ዘሎ ንውሓት ብልክዕ ክንግምቶ ከሸግረና እዩ። እንተኾነ ግን ሓፈሻዊ ገምጋም ናይ 50 60 ሜትሮ ይመስል። ምናልባት እታ ካሜራ ግን ንኡ ሒዛቶ ስለ ዘላ እቲ ርሕቐት ክንግምግም ከሸግረና እዩ። እስከ ሊቪን፣ ብዛዕባ እዚ ኣትሌት እዚ ኣብዚ ናይ ሎሚ ዓመት ካብ ዝረኣዮም እንታይ ትዕዝብታት ኣለካ? ካብዛ ናይ ቅድም ኣቢላ ካብ ዝተሰላሰላ ናይ ክልተ ሰለስተ ዙርያታት ከ ግምት ከመይ ነይርካ? ከምቲ ገሚትናዮ ዝነበርና፣ እቲ ውድድር ናይ ማራቶን ድሕሪ 30ታት ዘሎ ኢና ኢልና ጠቒስናዮ ነርና። ሙሴ ዳርጋ ናይ 100 ሜትሮ ፍልልይ እዩ ዘሎ ንብል፣ ወይ እውን ልዕሊ 100 ሜትሮ እዩ ፈልይዎም ዝኸይድ ዘሎ። ብዙሕ ግዜ እንድሕር ኣስተውዒልካሉ፣ ኣቀላጣፊ ክኸይድ ከሎ በዓል ሙሴ ኣብቲ ማእከል ኣትዮም እዮም ክኸዱ ነይሮም። ሕጂ እቲ ማእከል ኮይንካ ምኻድ ሓደ ነቲ ሓይልኻ ዓቂብካ ንምኻድ፣ ካብ ንፋስ ተኸዊልካ ምኻድ ይሕግዘካ እዩ። ኣንተ ወይ እውን ጠቒስናሉ ነርና፣ ኣብ ሓፂር ኣብዚ 2025 ኣብ ወፃኢ ከይዱ ካብ ተወዳደሮ ተዓዊቱ ዝመፀ ኣትሌት ምዃኑ እውን ጠቒስናዮ ነርና። ሕጂ እዚ እውን ቀሊል ኣይኮነን። ሙሴ ኣብ ሰዓት ኮይና ክንሪኦ ከለና ማለት እዩ። ብካልኣይ ጉጅለ ኮይኖም ንሙሴ ንምርካብ ዝኸዱ ዘለዉ ከባቢ ሓሙሽተ ሽዱሽተ ኣትሌታት ኣለዉ ብሓንሳብ። ካብኦም ሓደ እቲ መንእሰይ ወይ ምንኣስ ግርማይ ዝበልናዮ ኣብርሃም እዩ። ኣብርሃምን ናሆምን ኣብኡ ምህላው ኣነ ኣብቲ ቶፕ ሲክስ፣ ኣብራር እዩ። እዚ ቀጠልያ ማልያ ገይሩ፣ ቀይሕ ናይ ታሕቲ ገይሩ ኣቋሪፁ ዘሎ ዝመስል ዘሎ ኣቋሪፁ እዩ። እዋ። ሕጂ እዚኦም ኣብ ካልኣይ ጉጅለ ዘለዉ ኣትሌታት ዝያዳ ነቶም መንእሰያት ኣነ ቀዳምነት ምሃብክዎም። ንምንታይ? እቲኦም ብተመክሮኦም ዝያዳ ክሕይልዎም ዝኽእሉ፣ እዚኦም መንእሰያት ከዓ እቲ ሓይሊ፣ እቲ ጉልበት ናይ መንእሰይ ነገር ስለ ዘሎ፣ ኣቕሊልካ ትሪኦም ኣይኮኑን። ካብ 35 እንድሕር በፂሖም፣ ናይ በዓል ናሆም፣ ናይ በዓል ኣብርሃም ውፅኢት ክንርኢ ንኽእል ኢና ይብል። ዳርጋ ካብቶም ዝፈለሙ ኣስታት ልዕሊ 50 ዝኾኑ ኣትሌታት ሕጂ ናብ ኣስታት ናብ 20 ዝፀጋዕ ኣትሌታት እዮም ተፃርዮም ዘለዉ። ከምዚ ክንሪኦ ዝፀናሕና በብሓደ ዳርጋ ዝበዝሑ ኣትሌታት ካብዚ ውድድር ተኣልዮም ኣለዉ። ኣብ ቅድሚት ኮይኑ ዝቕልስ ዘሎ ሙሴ እስቲፋኖስ ድማ ነዚ ውድድር እዚ ይቕልሶ ኣሎ። ምናልባት ናይ ኣስታት 100 ሜትሮ ግምታት ናትና እዩ፣ ፈሊልዎም ከም ዘሎ እንተ ዓባይ ጉጅለ ክንግምግም ክኢልና ኣለና። ምናልባት ኣብዛ ጉጅለ እዚኣ ምስ ሙሴ ደሚርካ ዝበዝሑ ኣትሌታት ካብ ሚኒስትሪ ምክልኻል ጋንታ ደንደን እዮም። ምናልባት ደበሳይ ደሳለ፣ ህዝቅኤል ተወልደ፣ ከምኡ እውን ፔትሮ ማሞ ምስ ዕቑባይ ጸጋይ ዝሓዘት ጋንታ ደንደን እያ ኣብዚ ውድድር ክሳተፍ ጸኒሓ። ኣብ ቅድሚት ከም ንሪኦ እዚ ንከታተሎ ዘለና ኡጋንዳዊ ኣትሌት እዩ። ምናልባት ድሒሩ ኣሎ ካብዛ ዓባይ ጉጅለ። እስኪ ናብዛ ጋንታ ክንመጽእ፣ ጋንታ ደንደን ሓፈሻዊ ብደበሳይ ደሳለ እንተተመልኪትና፣ ምናልባት ኣብ ማራቶን ዘለዎ ክብረ ወሰን ዝበለጸ ግዜ 2:09:19 እዩ። ኣብ 2023 ኣብ ሻንግሃይ ቻይና ተጓዒዙ ዘመዝገቦ ክብረ ወሰን እዩ። ሻውዓይ ተርታ ሒዙ እውን ነይሩ ኣትሌት ደበሳይ ደሳለ። ምናልባት ናይ 2025 ዝበለጸ ግዜ ዘለዎ ኣትሌት ደበሳይ ደሳለ ድማ ብ2:10:09 እዩ። እዚ ኣብ ማራቶን ውድድር ኮይኑ ኣብ ግንቦት 4 2025 ዘመዝገቦ ታሪኺ ኣብ ፕራሃ ቸክ ሪፓብሊክ ማለት እዩ፣ ሻሻይ ተርታ ሒዙ ዝዛዘመሉ ውድድር ተሰሪዕሉ ነይሩ ማለት እዩ። ምናልባት እዚ ኣትሌት እዚ ሙሴ እስቲፋኖስ ከም ካልኣይ ክጥቀስ ይከኣል እዩ። ሙሴ እስቲፋኖስ ኣብ ማራቶን 10 ኪሎ ሜትር ናይ ጽርግያ ከምኡ እውን 10,000 ሜትሮ ናይ ትራክ ውድድር ዝፍለጥ እዩ። ሙሴ እስቲፋኖስ ካብ ጋንታ ደንደን ዝበለጸ ግዜ ኣብ ማራቶን ዘለዎ ብ2:14:26 እዩ። እዚ ጉዕዞ እዚ ምናልባት ርኢናዮ እንተኾይንና ምስ ናይ ናሆም ኤርሚያስ ኣብ ውድድር ማራቶን ኣስመራ 2023 ዘመዝገቦ ናይ ኣብ ካልኢታት ፍልልይ እዩ ዘሎ። 2:14:21 እንተኾይኑ ናይ ናሆም፣ ናይ ሙሴ ድማ ዝበለጸ ግዜ ኣብ 2025 ድማ እዩ ኣብ ወርሒ 2 ዘመዝገቦ ግዜን ብሉጽ ውጽኢትን እዩ። ኣብ ካስቴሎን ኣብ እስጳኛ ዘመዝገቦ ታሪኽ እዩ ናይ ሙሴ እስቲፋኖስ። ከም ዝፍለጥ ብ2:14:26 ዝበለጸ ግዜ ኮይኑ ተመዝጊቡሉ ኣሎ ናይ 2025። ብዘይካዚ ኣብ ኣስመራ ካብ ዘካየዶም ውድድራት ናይ 10,000 ሜትሮ ናይ ሰለስተ ግዜ ዓይነት ውድድር ማለት እዩ፣ ብኣስታት ፍርቂ ሰዓትን 50 ካልኢትን እዩ ክዛዝሞ ክኢሉ። እቲ ዝበለጸ ግዜ ኮይኑ ተመዝጊብሉ ኣሎ ሙሴ እስቲፋኖስ። ኣብ ናይ 10 ኪሎ ሜተር እውን ሙሴ እስቲፋኖስ እዚ ቅድሚት ኮይኑ ዝቕልስ ዘሎ እዩ። እዚ ንከታተሎ ዘለና እዩ። ክቡራትን ክቡራን ተዓዘብትና፣ ሙሴ እስቲፋኖስ ኣብ ናይ 10 ኪሎ ሜተር ናይ ጽርግያ ውድድር እውን ዝበለጸ ግዜ ኣለዎ። 29:43 ብዝኾነ ግዜ እዩ ሃሪምዎ። ኣብ 2021 ኣብ ከረን ኣብ ዝተኣንገደ ቻምፒየን ማለት እዩ። ኣብ ናይ 10,000 ሜትሮ እውን ኣስታት 29:47 ግዜ ኣለዎ። እዚ ኣትለት እዚ ኣብ ወርሒ መስከረም 2021 ብዘመዝገቦ ግዜ ድማ እዩ ሙሴ እስቲፋኖስ እዚ ንከታተሎ ዘለና ካብ ሚኒስትሪ ምክልኻል ክለብ ደንደን። ብተወሳኺ ካብ ሚኒስትሪ ምክልኻል ክለብ ደንደን እውን ኣብዚ ክልተ ኣትለታት ኢና ንዕዘብ ዘለና። እስከ መን መን እዮም ምበልካ ሊቪን? እወ፣ ሓንቲ ኣብዚኣ ጸወታ ዝሰሓበትኒ፣ ሙሴ ኣጥቂዑ ምስ ከደ፣ እታ ካልኣይቲ ዓባይ ጉጅለ ንኬንያዊ ኣምሪሑ፣ ደበሳይ፣ ዕቑባይ፣ ኣብርሃምን ናሆምን እዮም ነቲ ከቅድሚ ደድሕሪ እቲ ኬንያዊ ዝኸዱ ዘለዉ። ኩሉ ግዜ ወዲ ጋንታኻ እንድሕር የጥቅዕ ኣሎ፣ ንስኻ ትከላኸለሉ ኢኻ እምበር፣ ደድሕሪኡ ሰባት ኣኪብካ ወይ እግሩ ሒዝካ ኣይኮንካን ዝኸይድ። ሕጂ ሓደ ደስ ዝበለኒ ጸወታ ንሱ እየ ዝሪኦ ዘለኹ። ናይ ምክልኻል ደበሳይን ዕቑባይን ኣለዉ። ናይ ማእከል ኣብርሃም ኣሎ፣ ናይ ጋሽ ባርካ ከኣ ናሆም ኣሎ ማለት እዩ። እወ። ጽቡቕ። ምናልባት እዚ ኬንያዊ እውን ከምዚ ክንሪኦ ዝጸናሕና ብምስታ ካልኣይቲ ጉጅለ ዘላ ምስ በዓል ኣብርሃም ዘለዋ ጉጅለ እዩ ዘሎ። እዚ ኬንያዊ እዚ ደኒስ ኩሱምባ ዝብል ስያመ ወይ ድማ ስሙ እዩ። ክቡራትን ክቡራን ተዓዘብትና፣ ምናልባት ዝበለጸ ግዜ ኣብ ማራቶን ዘለዎ ዝጎየዮ ግዜ ብ2:13:53 እዩ ቀዳማይ ኮይኑ ተዓዊቱ ነይሩ። ኣብ 2024 ኣብ ይቻንግ ቻይና ኣብ ዝተዘካየደ ውድድር ማለት እዩ። እዚ ኬንያዊ እዚ ቀሊል ኣይኮነን። ምናልባት እዚ ምስ ናይ ሙሴ እስቲፋኖስ ክረአ እንከሎ፣ ክወዳደር እንከሎ ናይ ኣስታት 1 ደቂቕ ፍልልይ ኣለዎ። ሙሴ እስቲፋኖስ ዝበለጸ ግዜ ኣብ ማራቶን 2025 ከም ዝገለጽናዮ ኣብዚ ዓመት እዚ ዘመዝገቦ ብ2:14:26 እዩ። እዚ ኬንያዊ ኣትለት ድማ ብ2:13:53 ኣብ ናይ ዓሚ ዝሓለፈ ዓመት ዘመዝገቦ ታሪኽ እዩ ዝበለጸ ግዜ ኮይኑ ኣመዝጊቡ ዘሎ። እስከ ምናልባት ኣብ ሽዳ ዝርከቡ ኣባላትና ኣለዉ። ሓፈሻዊ ትዕዝብቲ ከመይ ከም ዝመስል ክሕብሩና እዮም። ናብ ሽዳ ዘለዉ ኣባላት ክንሰግር ኢና። ዝኸበርኩም ተኸታተልቲ ምሳና ጽንሑ። ከመይ ትጸንሑ ክቡራት ተዓዘብትና? ማራቶን ኣስመራ ኣብቲ ናይ ወሳኒ መድረኽ ደረጅኡ በጺሑ ኣሎ። ኣብዚ ግዜ እዚ ኣብዛ ዘለናያ ሽዳ ንሓምሸይቲ ዙርያ ወዲኦም ንሻድሸይቲ ዙርያ ናይ መወዳእታን ይበጽሑ ኣለዉ። እዚ ማለት ምስታ ናይ መወዳእታ ዙርያ ኣብ ምፍጣጥ እዮም ዝርከቡ። 7 ኪሎ ሜተር ተሪፎም ኣሎ። ኣብዚ እቲ ናይ ተጻዋርነትን ናይ ሓንጎል ጸወታ ተረፎ ኮይኑ ይስማዓኒ ንዓይ። ካብዛ ዘለኹዋ ቦታ ተዓዘብኳ፣ ሙሴ እስቲፋኖስ ናይ ክለብ ደንደን ዝሓለፈ ዓመት ሳልሳይ ደረጃ ዝወጸ፣ ነታ ድሕሪኡ ዘላ ኣርባዕተ ተቐዳደምቲ ዘለዋ ናይ ኣስታት 30 ካልኢት ፍልልይ ቀዲምዋ ኣሎ። ምናልባት ዝኾነ ተዘይጋጢምዎ፣ ዘይምቹእነት ተዘይተሰሚዕዎ እውን ነታ ሓንቲ ዙርያ በዛ ዘለዋ ኣረጋግጹ ዝውዳእ ኮይኑ ይስማዓኒ። ኣብታ ዳሕረወይቲ ጉጅለ ክልተ ናይ ደንደን ኣለዉ። ደንደን ማለት እቲ ቀዲሙ ዘሎ ደንደን ምዃኑ እውን ንዑ ሓጋዚ ኮይኑ ይስማዓኒ። ንዕኦም ተቖጻጺሮም እሱ ተተዓወተ እውን ናይ ጋንታ ስራሕ እዩ። ወይ እታ ጋንታ ተተዓወተት፣ ሙሴ ተተዓወተ፣ ወይ ካልኣ ወዲ ጋንቱ ተተዓወተ፣ ዓወት ናይ ደንደን ክሳብ ዝኾነ ከኣ ንዕኦም ኣርባሒ እዩ ዝብል ግምት ኣለኒ። ካልእ ኣብዛ ጉጅለ ናሆም ሰንዓፈ ኣሎ። ናሆም ሰንዓፈ ዝሓለፈ ዓመት እንታይ ዓይነት ተጻዋታይ ነይሩ ወይ ተቐዳዳማይ ንዝክሮ ኢና። ነቲ ዝሓለፈ ኣቐዲሙ 2023 ተዓወቶ ክደግሞ ብዘይምኽኣሉ ብዙሕ ኣሉታዊ ነገር ተላዒሉ ነይሩ። ሎሚ ዓመት ግን ክሳብዛ ሓምሸይቲ ዙርያ ናብ መወዳእታ ዝኸዳ ዘሎ ግን ኣረጋግጹ ዘለዎ ዲሲፕሊን ዝሓለፈ ክልተ ወርሒ እውን ዝገበሮ ልምድ ብቐረባ ተኸታቲለ ነይረ። ኣብ ጽቡቕ ቁመና ዘሎ ኮይኑ ይስማዕ። ንሱ እውን ኣብ ደረጃ ምእታው ዝሓለፈ ኣብ ዝገበርክዎ ኢንተርቪው ወይ ቃለ መሕትት ይቕሬታ፣ 80 ሚእታዊት ክዕወት እየ ዝብል እምንቶ ነይርዎ እዩ። በዚ ዘለዎ ኣቃውማ ስጋብ ሳልሳይ እንተኣትዩ እውን እቲ ዝገበሮ ክዕወት ወይ እውን ዝገበሮ ሓሳብ ኣብ ዓወት ተብጺሕዎ እውን ሓደ ካብቲ ንዕኡ ዓቢ ስምን ናይ ዝሓለፈ ክልተ ዓመታት ክብሩ ንምዕቃብ ዝሕግዞ እዩ። ካልእ ኣብዚ ሓደ ውልዶ ኣትሌት እውን ኣሎ። ናይ ዞባ ማእከል እዩ። ዞባ ማእከል ግምት ተዋሂቦም ዝነበሩ ኣትሌታት በዓል ይቕሬታ፣ ጎይትኦም ሳለ ብምትራፎም፣ ሓዊ ግርማይ ኣብርሃም ኣብርሃም ገብረስላሴ ማለት እዩ ኣብ ደረጃ ኣሎ። ንዖም ሕልዎ ነቲ ናይ ደረጃ ናይ ዞባ ማእከል እውን ክሕልዎ እዩ። ዞባ ማእከል ክንብል ኮልና ዝሓለፈ ክልተ ሰለስተ ዓመታት ኣብ ደረጃ ናይዚ ማራቶን ክትኣቱ ስለ ዘይጸንሐት በዛ ኣትሌት እዚኣ ግን ኣብ ደረጃ ክትኣቱ እውን ተተስፍያ ኣላ። ስለዚ ካብዛ ደረጃ ወይ ካብዛ ዘለኹዋ ቦታ እዚ መስል ኣሎ። ጽኒሕልና እውን ኣብታ ናይ መወዳእታ ዙርያ ክንምለሰኩም ኢና። ክቡራት ተኸታተልቲ፣ ናብ ስቱድዮ ክመልሰኩም፣ ሰናይ ምክትታል። ዝኸበርኩም ተኸታተልቲ፣ ከምዚ ትከታተልዎ ዘለኹም እዩ። ሙሴ እስጢፋኖስ ሕጂ እውን ፍልልዩ ዓቂቡ ናብ ሻድሸይትን መወዳእታን ዙርያ ኣብ ምምራሕ እዩ ዝርከብ ዘሎ። ምናልባት እዚ ፍልልይ ካብ ሙሴን እታ ኣብ ድሕሪኡ ኮይና ትስዕቦ ዘላ ሓሙሽተ ኣትለታት ዝሓዘት ናይ ኣስታት 30 ካልኢት ፍልልይ ከም ዘሎ እዩ ክሕበረና ጸኒሑ። 30 ካልኢት ኣብ 7 ኪሎ ሜትር ክሳብ ክንደይ እዩ ኣርባሒ ንሙሴ? ክሳብ ክንደይ ከ በዳሂ ነታ ኣብ ድሕሪኡ ኮይና ትስዕቦ ዘላ ጋንታ ሌቪን? 30 ሰከንድ ክንብል ከለና ኣስታት 180 ሜትሮ ኢና ንብል ዘለና። ቀሊል ኣይኮነን፣ ብዙሕ እዩ። ኣብ ማራቶን እሞ ኣብቲ መወዳእታ ገጻት ናይቲ ውድድር ክትኸይድ ከለኻ ሙሴ ኣርባሒ እዩ። እዚ ተሪፎ ዘሎ 7 ኪሎ ሜተር እዩ። ሙሴ ናብ መወዳእታ ዙር ክረግጽ እዩ በጺሑ ዘሎ ማለት እዩ። 22 ሰከንድን 57 እቲ ኣነ ዝሓዝክዎ ግዜ ማለት እዩ። ካብቲ ናይ ኣንተወይ ዝነበረ ከባቢ 30 ሰከንድ ኣቢሉ ኣመሓይሹ መፅኡ። ሕጂ ቅልጣፈ ናይ ሙሴ ዝነግረና ዘሎ፣ እዚኦም ብክንደይ ሓሊፎም ሕጂ እውን ክንሪኦም ኢና ማለት እዩ። ስለዚ እዚኦም ኣርባዕቲኦም ብድሕሪ ዘሎ ከምቲ ኣንተወይ ጠቂሶ ዝፀናሕኩ እዩ። ኣኒ ኣድቫንቴጅ ናይ ሙሴ እዮም ዝሕልው ዘሎ ይብል። ብፍላይ እቶም ናይ ደንደንን ይኹን ካልኦት ኣትሌታት። ናሆም ይወፅእ ኣሎ በይኑ። ናሆም ሰላም ክብሎም እዩ ነቲ ህዝቢ፣ ነቲ ቲፎዞ። ሓደ ሕጂ እዚ እንታይ ህዝቅኤል እዩ፣ እዚ መበል ሻውዓይ ኮይኑ ዝመፅእ ዘሎ ናብቲ መወዳእታ ዙር ቅድሚ ምጅማሩ ማለት እዩ። ደበሳይ ኬንያዊ ኣሎ፣ ኣብርሃም ኣሎ ብራብዓይ፣ ሓምሻይ ዕቑባይ ኣሎ። ናሆም ከም ካልኣይ ገይሩ ናኸብቲ ዓባይ ጉጅለ ከዓ ሙሴ ይኽተሎ ኣሎ ማለት እዩ። ኣብዛ ናይ መወዳእታ ዙርያ ኢና ንርከብ ዘለና ሊቪንግስቶን። ተቐዳደምቲ ኣስታት 1 ሰዓትን 55 ደቂቕን ተጓዒዞም ኣለዉ። ምናልባት እዛ ካልአይቲ ሓምሸይቲ ዙርያ ብኣስታት 22 ደቂቕን 57 ካልኢትን እዮም ዓሚሞማ ዘለዉ። ንሕና ዝሓዝናዮ ግዜ እዩ እዚ። እስከዛ ናይ መወዳእታ ዙርያ 7 ኪሎ ሜትር ኣብዚ እንታይ የድልየካ? እንታይ ኢኻ ክትገብር ዘለካ? ከም ዝሪኦ ዘለና እታ ዓባይ ጉጅለ እውን ከይተረፈት ተበታቲና ኣላ። ኣብ ቅድሚት መጥቃዕቲ ዝርከብ ናሆም ኤርሚያስ ኣሎ። ምናልባት ብድሕሪኡ ዝርከብ ኣብርሃም፣ ተዘይተጋግየ ኣብርሃም ገብረስላሴ ንእሽቶ ሓዉ ንግርማይ ገብረስላሴ እዩ። እስከ ኣብዛ ናይ መወዳእታ ኪሎ ሜትር፣ 7 ኪሎ ሜትር እንታይ የድልየካ? ሙሴ ከ እንታይ ክሓቶ እዩ? ኣብዚ ሕጂ እቲ ከም ሰብ ከም ስፖርታዊ ወይ እውን ኣብቲ ኣተሓሳስባኻ ሒዝካዮ ትኣትዎ ሓደ ፍሉይ ነገር ኣሎ። ኩሉ ግዜ ኣነ ዕዉት እየ፣ ይዕወት ኣለኹ፣ ንመስመር ክበፅሕ እየ ዝብል መንፈስ ሒዙ እዩ ዝኸይድ። ርግፀኛ እየ። ንምንታይ? እሱ እዩ እቲ ቅድሚ ዘሎ እምበር ማንም ኣብ ቅድሚኡ ስለ ዘየለ ማለት እዩ። ሕጂ እዚ ሓደ ፖዚቲቭ ዝኾነ ኣተሓሳስባ ወይ ነገር እዩ ንነፍስኻ ነቲ ውድድር ክትዕወተሉ። ኣካይዳ ናይ ሙሴ እውን ነዚ እዩ ዝመስል። ስጋብ ሕጂ ዳርጋ ኣንተወይ ብ30 ሰከንድ ፀኒሑ ኢልና ፀኒሑ እቲ ኣብ ሽዳ ዝነበረ ጋዜጠኛ። ሙሴ ኣብታ መስመር ክመፁ ከለዉ ናይ 33 ሰከንድ ፍልልይ ነይርዎም ማለት እዩ። Which is ከባቢ 190 ናብ 200 ሜትሮ ገፂ እዩ ፍልልያት ገይሩ ዘሎ። ኣመጻጽኣ ናይ በዓል ደበሳይን ናይ በዓል ናሆምን ሕጂ የሰክፈካ እዩ። ንምንታይ እቲ ኬንያዊ ተቖሪጹ ስለ ዘሎ ኣብ ነንሕድሕዶም ዝግበር ውድድር ንማልያኻ ወይ ንክብርኻ እውን ስለ ዝኾነ፣ ንማልያኻ ጥራሕ ዘይኮነ ንክብርኻ እውን ስለ ዝኾነ፣ ምናልባሽ ናሆምን ደበሳይን ምምፅኦም ምናልባሽ ኣብ ናይ ደረጃ ለውጢ ክህሉ ኢልና ክንሓስብ ንኽእል ኢና። ቀለልቲ ኣይኮኑን። ናሆም ተዓዋታይ ወይ ሻምፒዮን ዝነበረ እዩ። ደበሳይ እውን ኣቐዲምና ጠቐስናሉ ኢና ነርና ብቕዓቱ ኣቕሙ። ሕጂ እዚኦም ኣካይዶም እውን ትርር ዝበለ ስለ ዝመስል ገለ ለውጢ ክንርኢ ንኽእል ኢና ማለት እዩ። ደበሳይ ደሳለ፣ ከምዚ ኣቐዲምና ዝገለጽናዮ ኣብ እዚ ማራቶን እዚ ዝሓሸ ግዜ ወይ ድማ ሚኒማ ዘለዎ እዩ። ምናልባት ናሆም ኤርሚያስ ናይ 2023 ዕዉት ተደጋጋሚ ንገልጾ ዘለና 2:14:21 እዩ። ምናልባት ደበሳይ ግን 2:09:19 ግዜ እዩ ዘለዎ ኣብ 2025፣ 2023 ይቕሬታ፣ ኣብ ቻይና ሸንግሃይ ዘመዝገቦ ናይ ሻውዓይ ተርታ እዩ። እስከ ኣብ መንጎ እዞም ክልተ ናይ ሙሴ እስቲፋኖስ ከም ኣብ ቅድሚት ዝቕልስ ዘሎ ወሲድና፣ ካብዞም ክልተ ኣትለታት ንሙሴ ብድሆ ክኾኖ ዝኽእል መን እዩ ምበልካ ወይ ድማ እንታይ ምገምገምካ? ንሙሴን ደበሳይን ብድሆ ክኾኖም ዝኽእል ናሆም እዩ። ያ፣ ናሆም እዩ። እንድሕር ኣስተውዒልካሉ ደበሳይ ይመርሕ ኣሎ፣ ናሆም ብድሕሪት ኮፍ ኢሉ ይኸይድ ኣሎ። ባይ ዘ ወይ እዚኦም ክልቲኦም ኣብ ሓንቲ ጋንታ እዮም ዝሰርሑ። ደበሳይን ናሆምን ኣብ ሓንቲ ክለብ እዩ፣ ኣብ ኣሌክሳንደር እዮም ዝሰርሑ ማለት እዩ። ኣጋጣሚ ሕጂ ይፋለጡ እዮም፣ ብቕዓቶም ዓቕሞም ከመይ ከም ዝመስል ይፋለጡ እዮም። ኡጋንዳዊ ኣትለት እዩ። ኡጋንዳዊ ኣትለት ዝሓሸ ግዜ ኣለዎ ኢልና ክንጠቕሶ ውዒልና ጸኒሕና ኣለና። እንተኾነ ግን ሕጂ ድሒሩ ናይ ኣስታት 4 5 ደቓይቕ ድሒሩ ነዛ ሕንጻጽ ረግጻ ኣለዎ። ናብ ሻድሸይቲ ዙርያ እውን ይኣቱ ኣሎ። ክትቅጽል ትኽእል ኢኻ ሊቪን። እወ፣ ሕጂ ብሓንሳብ ትሰርሕ እንድሕር ኣለኻ ዓቕምኻ ናትካ ትገማገም ኢኻ፣ ብቕዓትካ፣ ሜላ ኣጸዋውታኻ። ስለዚ ኣነ ንክልቲኦም ሓደ ብድሆ ክኾኖም ዝኽእል ናሆም ምበልኩ። ብፍላይ ኣብዚ ዓመት እዚ ኣብ ትሕቲ ኣሌክሳንደር መድሃኔ ኮይኑ ኣሰልጣኒ ጋንታ ደንደን ኣብ ጽቡቕ ክንክንን ብዝሒ ዘለዎ ልምምዳትን ስሩዕ ከኣ ናሆም ኤርሚያስ ከም ንፈልጦ ኣብ ፈቐዶ ጎደና ከተማ ኣስመራ ብዘይ ዕረፍቲ ክጎይ ዝጸንሐ ኣትለት እዩ። ሃንደበታዊ ኣብ 2023 ምናልባት ዓመቱ ኮይና እያ ትስማዓኒ ምስ ተዓወተ ደረጅኡ ከመሓይሽ ስሩዕ ውድድር ከካይድ ከም ዘለዎ እዩ ተመኺሩ። ኣብዚ ዓመት ድማ 2025 ኣብ ትሕቲ ኣሌክሳንደር መድሃኔ ከምዚ ክትገልጾ ዝጸናሕካ ኣብ ኣላይነት እዩ ጸኒሑ። ንኣስመራ ማራቶን ኢሉ ድማ ፍሉይ ውድድራት ወይ ድማ ልምምዳት የካይድ ከም ዝነበረ ኢና ንፈልጥ። ርግጽ፣ ጽቡቕ ኣለኻ። ሕጂ እሱታት ሓደ በቲ ናይ መገዲ ናይ ትወስዶ ስልጠናታት ኣገባብ ኣሰራርሓ እንድሕር ከይዱ ናሆም ብዙሕ ክምዕብል ዝኽእል መንእሰይ ኢና ንሓስብ ኩላትና ማለት እዩ። እዚ ካብ እዚ ሕጂ ንሪኦ ዘለና ሓደ ናቱ ውፅኢት እውን ንብሎ ንኽእል ኢና። ምናልባሽ ኣንተወይ ካብቲ ዝረኣናዮ መበል ራብዓይ ኣብርሃም እዩ ዘሎ፣ ሓምሻይ እቲ ኬንያዊ እውን ይኸይድ ይኽተሎም ኣሎ ማለት እዩ። ኣብቲ ብደረጃ ክንርኢ ከለና ኣብርሃም ገብረስላሴ ንእሽተይ ሓዉ ንግርማይ ገብረስላሴ ከም ንፈልጦ ግርማይ ገብረስላሴ ገና ኣብ ትሑት ዕድመ እንከሎ ኣብ 2015 ኣብ ቤጂን ኤርትራ ወርቂ መዳልያ ዘምጻላ ኣትሌት እዩ። እስከ ምናልባት ዘሎ ምዕባለ ከመይ ከም ዝመስል ናብቲ ኣብዚ ጎደና ውድድር ዘለዉ ኣባላትና ክንሰግር ኢና። ዝኸበርኩም ተዓዘብትና ጸኒሕና ክንምለሰኩም ኢና። ብ2000 ዓመተ ምህረት ኣብ ሰንዓፈ ተወሊደ። ኣብ ጉያ ኸኣ ኣብ 2017 ጀሚረ ማለት እዩ። ኣብ በዓል 400፣ 800 ሜትሮ፣ 1500 ሜትሮ ናይ ቀዳማይ ካልኣይ ደረጃ እንዳምጻኹ መጽየ። ደሓር ኣብ ኣስመራ ምስ መጻኹ ኸኣ ናይ በዓል 5000፣ 10,000 ቅድሚ ሕጂ ማእከል ማራቶን ትበሃል ጸወታ ነይራ። ኣብኣ ኸኣ ናይ ቀዳማይ ደረጃ ወጽየ ማለት እዩ። ድሕሪኡ ዝሰዓበ በዓል 21 ይጎይ ነይረ። ከምኡ እውን ኣብ በዓል ጎቦ ኣብኡ እውን ናይ ካልኣይ፣ ናይ ሳልሳይ፣ ናይ ሓምሻይ ደረጃ የምጽእ ነይረ። ድሕሪኡ ዝቐጸለ እውን ነይሩ። ሲነር ካልኣይ ወፅየ ነይረ ኣብ 10,000 ሜትሮ። ኣብ ናይ ኦሎምፒክ ከዓ ካልኣይ ወፅየ ነይረ። ኣብ ዓዲ ቀይሕ እውን ተወዳዲረ ነይረ። ሻድሻይ ወፅየ ኣብ 12 ሜትር ፅርግያ ማለት እዩ። ዝቐጸለ ፀወታ ድሕሪ እንድሕር ደኣ ነይሩ ናይ ፈንቅል ነይሩ ማለት እዩ። ፈንቅል ናይ ቶፕ 6 ኣምፅየ ኣብ ፅርግያ እውን ኣብ ደቀ ምሓረ ኣብኡ እውን ራብዓይ ደረጃ ወፅየ ማለት እዩ። ድሕሪኡ ዝሰዓበ ፀወታ ከዓ ነይረ ኣብ ኣስመራ ማራቶን ማለት እዩ። ኩላትና ከም ንፈልጦን ከም ንዝክሮን ከዓ 2023 ቀዳማይ ኮይነ ተዓዊተ ማለት እዩ። ናይዚ ቦታ እውን ክብረ ወሰን ኣነ ሒዘ ዘለኹ ማለት እዩ። ቀፂለ ኣብ 24 እውን ተወዳዲረ ነይረ። ፌል ገይረ ማለት እዩ። ሕጂ ከዓ ን2025 ንዳሎ ኣለና። 25 ከዓ ሕቶ ርእይቶ ዶ ይብሉ ክዕወተላ እያ ማለት እዩ። ከምታ ናይ 23 ክዕወተላ እያ። ኩላትካ ቲፎዞ ከዓ መፂኻ ተዓዘብ። ካልእ፣ ብዛዕባ ናይ ደገ ኣትሌታት ከዓ ብጣዕሚ፣ ልክዕ እኮ ኩላቶም የስጉዩ እዮም ተዘይበልካ፣ ካብኣቶም ሓደ ግን ኣስጋኢ ክርከብ ይኽእል እዩ ዝብል ግምት ኣለኒ። ምኽንያቱ ዝሓለፈ ኣብቲ ኣነ 23 ዝጎየሉ ዝነበርኩስ ካብቶም ኩሎም ዝነበሩ ዕዱማት ታጋይሲ ሓደ እቲ ኡጋንዳዊ ኣዝዩ በዳሂ ዝኾነ ሰብ ኢና ረኺብና ማለት እዩ። ስለዚ ኣብዛ 25 እውን ናይ ኣስመራ ማራቶን ሓደ በዳሂ ክርከብ ይኽእል እዩ። ስለዚ ነዞም በዳህቲ እዚኦም ልዕሊኦም በዲህና ንክንወፅእ ከዓ ኣብ ስራሕ ኣለና ማለት እዩ። ዝኸበርኩም ተኸታተልትና፣ ዳርጋ ሕጂ ኣብ ከባቢ ሲነማ ሮማ እዮም ዝርከቡ ዘለዉ። ናብ ሽዳ ኣምሪሖም ናብ ባርካ፣ ቤት ትምህርቲ ባርካ ብምቕናዕ ብቤት ትምህርቲ ቀይሕ ባሕሪ ገይሮም ናብ ናቕፋ ሃውስ፣ ካብ ናቕፋ ሃውስ ናብ ሲነማ ሮማ ተመሊሶም፣ ብሲነማ ሮማ ገይሮም ናብ ኣደባባይ ተኣትዉ። እታ ናይ መወዳእታ ሕንጻጽ እያ ተሪፋቶም ዘላ። እዞም ኣትለታት ከምዚ ንዕዘቦ ዘለና ድማ ኣትለታት ደሳለ ደበሳይን ናሆም ኤርምያስን ኢና። ሙሴ ቆሪጾሞ ኣለዉ። ሙሴ ተሪፉ ኣሎ። ኣብ ሳልሳይ ኮይኑ ይኽተሎም ኣሎ። ኬንያዊ ራብዓይ ይመጽእ ኣሎ። ደበሳይን ናሆምን እዮም ሒዞሞ ዝኸዱ ስለዚ ዘለዉ ማለት ምቅያራት እዩ። መጥቃዕቲ ኣሎ ማለት እዩ። እወ፣ እቲ ለውጢ ኣሎ ኣብቲ ለውጢ ኣሎ። ደረጃታት፣ ከምታ እንተ ክንገልጾ ዝጸናሕና። ክኸብዶም እዩ። ከምቲ ተባሃልናዮ፣ ናሆም ምስ ደበሳይ ነዊሕ፣ እዚ ዓመት፣ ብሓንሳብ ምስርሖምን ስለ ብስሩዕ ዝሰርሑ። ልምምዳቱ ብኣገባብ ምኻዱ ሕጂ ከምዚ ዓይነት ጸወታ ክጻወት ሓደ ሓገዝ እዩ ማለት እዩ። ከምዚ ንከታተሎ ዘለና እዩ። ቁሩብ፣ ኣትለት ደሳለ ደበሳይ እንዳኸደ ይመጽእ ኣሎ። እንታይ ስለ ዝሓሰበ እዩ ናሆም ሕጂ ክተርፍ ዝሓስብ ዘሎ? እወ። ናይ ብሓቂ ድዩ፣ ደኺሙ ንሪኦ ዘለና? እቲ ጋብ እንዳገፍሐ ከይድ ኣሎ። ናብ ኣስታት 20 ሜትሮ በጺሑ ኣሎ። ምናልባት ደሳለ በይኑ ንዕዘቦ ኣለና ዝኸበርኩም ተዓዘብትና። ሊቪን። ደበሳይ ከምዚ ቀሊል ኣትሌት ኣይኮነን። ኣብ ሻንጋይ ማራቶን ዝነበሮ ውፅኢት ርኢና ኢና። ሎም ዓመት እውን፣ ሻድሻይ ወፂኡ ዝመፀ እዩ ኣብዚ ሲዝን ቅድሚ ወርሒን ገለ ሰሙናት። ብተመክሩ ወላ ኣብቲ ዓቕሙ እውን ቀሊል ኣትሌት ስለ ዘይኮነ እዋ። ንፅበዮ እዩ። እዋ። ንናሆም ከምዚ ገዲፎ ክኸይድ። ምናልባሽ ናሆም፣ ኣብዚ ሰዓት እዚ፣ እቲ ክገብሮ ዝኽእል ነገር፣ ነቲ ካልኣይ ምዕቃብ እዩ እምበር ካብኡ ንላዕሊ ከይዱ ንደበሳይ ከርክቦ ኣይንፅበን ኢና። ደበሳይ ንናሆም ሒዝዎ ከይዱ ፀኒሑ ኣብ መወዳእታ፣ ክዕወተሉ ይኽእል እዩ። ክዕወተሉ ስለ ዝኽእል፣ እታ ክገብራ ዝኽእል ካብ ደበሳይ ብዋኑ ከምዚ ዓይነት ኣካይዳ ክኸይድ ኣለዎ። ምናልባት 2023 ሊቪንግስቶን ከምዚ ንከታተሎ ዝነበርና፣ ናሆም ኤርምያስ ምስቲ ኡጋንዳዊ ኣብ ቅድሚት ኮይኑ ክቕልስ እንከሎ እዩ ኣቓልቦና ስሒቡ። ኣብ ቅድሚት ኮይኑ ክቕልስ እንከሎ እዩ፣ ሞራል፣ ተዋሂብዎ። ምናልባት ሽዑ ከምቲ እሱ ዝብሎ ዝነበረ እውን እቲ ኡጋንዳዊ ክሓልፎ እሞ ምናልባት ኩሉ ግዜ ባክ ፓወር ድሕሪ እዩ ዝመጽእ ሓይሊ መትሓዚ ስለ ዘይብሉ ክቕድሞ ዝብል ግምታት ስለ ዝነበሮ ናሆም ኤርምያስ ከም ዝኣበየ ኢና ተዓዚብና። ናሆም ኤርምያስ ግን ከም ንፈልጦ ብባህሪኡ ኣብ ብብዝሒ ተዓዘብቲ ዘለዎ ፊስካን ጨብጨባን ክሰምዕ እንከሎ እዩ እቲ ናቱ ፍጥነት ዝውስኽ ከሎ፣ ኤነርጀቲክ ዝኾነ ሓይሊ ኣለዎ ናሆም ኤርሚያስ። ስለዚ እዛ ፍልልይ እዚኣ ምናልባት ዓቂቡ ናብ ጎደና ሓርነት እንተ ኣምሪሑ ኣብኡ ዝርከብ ህዝቢ ምናልባት ሞራል ተገይሩሉ እዚ ጋብ እዚ ፅቢቡ ቀዳማይ ክዕወት እዩ ዝብል እምነት ኣለኒ። ልክዕ ኣለኻ። ናሆም እንድሕር ኣስተውዒልካሉ እቲ ናይ ሽዑ ዝነበረ ዓወት እውን ነቲ ኬንያዊ እዩ ይሕሊፉ ድሕሪት ሓልዩ ድሓር ኣብ መወዳእታ ስፕሪንት ገይሩ ወይ ሽኳ ገይሩ ክስዕሮ ዘበለ። ደበሳይ ከምኡ ዓይነት ዕድል ክህቦ ኣይክእልን እዩ። ንምንታይ ይፈልጦ እዩ። እወ። ኣብ ስፕሪንት እንድሕር መፂኻ እውን እዚ ናሆም ሓደ ንእሽተይ እዩ፣ 10 ኪሎ ሜትር ትራክ እውን ተወዳዳሪ እውን ስለ ዝኾነ ብልክዕ ንደበሳይ ክበልፆ ይኽእል እዩ። ስለዚ ሓንቲ ደበሳይ ገብራ ዝኽእል ወይ ገብራ ዘለዎ ሜካኒዝም እዚኣ እያ። እወ፣ ሕጂ ሃሪሙ ካብ ናሆም ተፈልዩ ክኸይድ ኣለዎ። ሽዑ ናሆም ወላ ሞራል ረኺቡ ድዩ መፂኡ፣ ሽኳ ገይሩ ድዩ መፂኡ፣ ጋግ እንድሕር ፀኒሕዎ ናይ ምዕዋት ተኽእሎ ናይ ደበሳይ ከዓ ዝለዓለ ይኸውን ማለት እዩ። ተመክሮ ኣብ ጉያ ኣዝዩ ሓጋዚ እዩ ሊቪን። ብጣዕሚ። ኣበየናይ ፍጥነት ትንፋስ ተትንፍስ፣ ኣበየናይ ቦታ ኢኻ ፍጥነት ክትውስኽ ዘለካ ተራ ኣለዎ። ንስኻ ክትፃወቶ ጥራሕ ዘይኮነ መፃወትኻ እውን ኣንቢብካ ትገብሮ ነገራት እውን ይሕግዘካ እዩ። ናይ ንባብ ተመክሮ እውን ተጥሪ ኢኻ። መን እዩ ምሳኻ ኣሎ፣ እንታይ ዓይነት እዩ ተፃዊትካ ክትስዕሮ ኣለካ፣ ኣዝዩ ወሳኒ እዩ ማለት እዩ። ብዕድመ ንእሽተይ ኮንካ ኣብ ከምዚ ዓይነት ውድድር ክትወዳደር እንከለኻ እውን ምናልባት ስምዒት ጥራይ ስለ ዝኾነ፣ ብዙሕ ተመክሮ የለን፣ ስምዒት ጥራይ ስለ ዝኾነ ኣብቲ ቅልጣፈ ተፈጢሩ ዘሎ ጋፕ ከፅብቦ ከም ዝኽእል እውን ተወሳኺ እምነት ኣለና ኣብ ልዕሊ ናሆም። እቶም መንእሰያት ንሱ ኢኻ ትፅበ። ብሓይሊ ብጉልበት ቀዲሞም ዝኸደ ብጉልበት ገይሮም ከርክብዎ፣ ተፈንቲቱ ዘሎ ሰብ ክቕድሙ እውን ኣብ ዘይቦትኡ ክሃድሙ እሞ ድሓሪ ዋጋ የኽፍሎሞ ክተርፉ፣ እዚታት ጉድለታት ኢኻ ትርኢ። ኣብ ምኩራት ኣትሌታት ግን ነቲ ፀወታ ብልክዕ ስለ ዝማእዝንዎ ትረኽቦ ውፅኢት ይኹን ኣፀዋወታ ኣዝዩ ፕሮፌሽናል ዝኾነ ፀወታ ኢኻ ትርኢ ኣሎ። እስከ ምናልባት ናብ ስቱድዮ ክንምለስ ኢና። ብዛዕባ ጽባቐ ኣስመራ ዝገልጽ፣ ከምዚ ኣቐዲመ ዝገለጽክዎ እውን፣ ሓጸርቲ ተንቀሳቓሲ ስእሊ ተመልኪትና ክንምለስ ኢና። ዝኸበርኩም ተኸታተልትና፣ ናይ መወዳእታ ጫፍ ሕንጻጽ መን ኮን ዕዉት ኣስመራ ማራቶን 2025 ይኸውን፣ ሒዝናልኩም ክንቀርብ ኢና። ምሳና ጽንሑ። ቲያተር ኣስመራ። እዛ ኣብ ከተማ ኣስመራ ጎደና ሓርነት ተደኪና ትርከብ ቲያተር ኣብ 1920 መስርሕ ህንጸታ ዝተጀመረ ክኸውን ድሕሪ ሓደ ዓመት ተዛዚማ። እዛ 103 ዓመታት ኣቑጺራ ዘላ ህንጻ ብቅዲ ኤሌክትሪክ ዝተሰርሐት ኮይና፣ ብደጊኣ ኮነ ብውሽጣ ሒዛቶም ዘላ ቅርጽታት ብኢድ ዝተሳእሉ ኣሳእልን ከኣ ንጽባቐኣ ካብ ዘድምቑ እዮም። እዛ ቲያትር 750 ወናብር ኣለዋ። እዛ ቲያትር 750 ወናብር ኣለዋ። ከምዚ ንዕዘቦ ዘለና ኣትለት ደሳለ ደበሳይ ካብ ክለብ ደንደን ሚኒስትሪ ምክልኻል እዩ ናብ ሽዳ ዝእንፍት ዘሎ። ዝኸበርኩም ተዓዘብትና፣ ዝተርፍኦ ኣዝየን ውሱናት ኪሎ ሜትራት ወይ ድማ ሜትሮታት እየን ክኾና። ናሆም ኤርሚያስ ካብ ጋንታ ጋሽ ባርካ ድማ ኣብ ካልኣይ ኮይኑ ይስዕቦ ኣሎ። ሊቪን፣ ናይ መወዳእታ ህሞት ኢና ንጓዓዝ ዘለና። እወ፣ ከምቲ ኣብ ተወይ ዝገለጽና እዩ። ደበሳይ ዳርጋ 90 ሚእታዊት በሎ እቲ ውድድር ክዕወተላ ዝጽበዮ እዩ። ናሆም እውን ከም ካልኣይ ኮይኑ ክውድኣ እዩ እቲ በዚ ሕጂ ንሪኦ ዘለና። ኣብታ ጓያ ናይ ደበሳይ ክትሪኦ ከለኻ ምስ ሙሉእ ዓቕሙ፣ ሓይሉ፣ ጉልበቱ ዘሎ ኮይኑ ይረኣየካ። ኩሉ ኣካይድኡ፣ ኣለዓዕላ እግሩ ይኹን ሓይሊ ዘውፅኦ ዘሎ፣ ንቕድሚት ዝደፍኦ ዘሎ፣ ነቲ ውድድር ዕዉት ከም ዝኸውን ብዙሕ ኣየጠራጥረናን እዩ። ድሕሪ ናሆም ዘሎ ኣትሌት ምናልባሽ ኣብርሃም ኮይኑ ይረኣየኒ ኣሎ፣ ቁሩብ ርሒቑ ስለ ዘሎ። ኣብርሃም፣ ከምቲ ኣንተወይ ዝገለጽናዮ፣ እዚኦም ንኣሽቱ መንእሰያት ኣብ ማእከል ክመፁ ከሎ፣ ሙሴን ኬንያዊን ይመፁ ኣለዉ። ምናልባሽ እቲ ደረጃታቶም ብልክዕ ይፈልጥናዮን እምበሪ፣ ንሶም እውን ኣብቲ ቶፕ 6 ንብሎ ወይ እቶም ቀዳሞት ሽዱሽተ ከም ዘለዉ ርግፀኛ እየ። ደበሳይ ነዚኣ ውድድር ድሕሪ ናይ ኣብ ደገ ዝገበሮ፣ ኣብ ዩሮፕ ፕራሃ ዝገበሮ ኣብ መበል ወርሒን ሰሙኑን ኢና ክንብል ንኽእል ማለት እዩ። ነዚኣ ውድድር ኣስታት ወርሒን ሰሙንን እዩ። እወ፣ ንወዳደር ዘሎ ሕጂ ብቕዓት ናይ ደበሳይ ማዕረ ክንደይ ምዃኑ እዩ ዘርእየና። ቀሊል ኣይኮነን። ኣስመራ ማራቶን ብከምዚ ዓይነት መልክዕ ድሓዳ ክትዕወተሉ ኮንካ። ኣብቲ ግዜ ምስ ንምለስ ድሮ 2 ሰዓትን 12 ደቂቕን ተላዒልዎ ስለ ዘሎ፣ ምናልባሽ ናብ 2:16 ገጹ ናይ ምእታው ተኽእሎታት ኣሎ ንብል ንኽእል ኢና ማለት እዩ። ሚኒስትር ምክልኻል ክለብ ደንደን ብመንገዲ ደበሳይ ደሳለ ዕውቲ ማራቶን ኣስመራ 2025 ክትከውን ውሑዳት ደቓይቕ ክተርፋ እዩ። ሚኒስትር ምክልኻል ክለብ ደንደን ንፈለማ እዋን እያ በዚ ኣትሌት እዚ ዘውዲ ቻምፒዮን ማራቶን ኣስመራ ክትከውን። ምኽንያቱ ኣብ ዝሓለፈ ግዜያት ዝተፈላለየ ኣሽማት ኣብ ዝቕይረሉ ዝነበረ ብናጽነት ማራቶን ዝፈለመ ኣብ እዋን 2002፣ ቀጺሉ ብማእከል ማራቶን ኣብ ዝቐጸለሉ ካብ ሚኒስትሪ ምክልኻል ዝተዓወተ የለን። ምናልባት ካብ ዞባ፣ ይቕሬታ፣ ካብ ሚኒስትሪ ምክልኻል ተዓዊቱ ነይሩ እዩ፣ 2008 ማለት እዩ፣ ብመንገዲ ሲራክ በየነ ማለት እዩ። ከምኡ እውን ኣብ 2013 ብኣትለት ተስፋ ህይወት ተዓዊቱ ነይሩ ምክልኻል። መሊሱ ኣብ 2014 እውን ፍረዝጊ መኮነን ካብ ምክልኻል ተዓዊቱ ነይሩ እዩ። ካብ ድሕሪ ኮሮና ብማራቶን ኣስመራ ዝብል ስም ካብ ተዋሂብዎ ዝሰላሰለሉ ግን ካብ ሚኒስትሪ ምክልኻል ዝተዓወተ ኣይጸንሐን። ሕጂ እዩ ብመንገዲ ደበሳይ ደሳለ ክለብ ደንደን ሚኒስትሪ ምክልኻል ዕውቲ ክትኸውን ተቓሪባ ዘላ ማለት እዩ። ዝኸበርኩም ተዓዘብትና፣ ናይ ዓሚ ዕዉት ዓወት ሃብተ ኣትለት ካብ ዞባ ደቡብ እዩ ነይሩ። ናይ 2023 ዕዉት ሕጂ ንኻልኣይ ክኸውን ተቓሪቡ ዘሎ ውልዶ ኣትለት ናሆም ኤርሚያስ ድማ ካብ ጋንታ ጋሽ ባርካ እዩ ነይሩ። ስለዚ ኣትለት ደሳለ ደበሳይ ካብ ሚኒስትሪ ምክልኻል ናብ መወዳእታ ጫፍ ሕንጻጽ እንዳምርሐ እዩ ዝርከብ ዘሎ። ዝኸበርኩም ተዓዘብቲ፣ ከምዚ ንከታተሎ ዘለና፣ እዚ ኣትለት እዚ ኣብ ዕለት 4 ወርሒ ግንቦት 2025 ኣብ ፕራሃ ቸክ ሪፓብሊክ ናይ ማራቶን ተሳቲፉ ዝበለጸ ግዜ ናይዚ ዓመት ዘመዝግበሉ ታሪኽ እዩ ሰሪሑ ነይሩ። ብኣስታት 2 ሰዓትን 10 ደቂቕን 09 ካልኢትን ማለት እዩ። ኣብ 2025 ድማ እቲ ዝበለጸ ግዜ ኮይኑ እዩ ተመዝጊቡሉ ጸኒሑ ነይሩ። ሕጂ ኣብ ናይ ሃገሩ ማራቶን ኣስመራ ድማ ንፈለማ ዓወት ክጓናጸፍ እዩ። ኣብ ታሪኹ ድማ ንፈለማ እዋን ነዛ ዘውዲ ዝደፍአ ዝብል ስም ክብሪ ክለብስ እዩ ማለት እዩ። ኣትለት ደሳለ ደበሳይ ካብ ሚኒስትሪ ምክልኻል ክለብ ደንደን ኣስታት 2 ሰዓትን 14 ደቂቕን 15 ደቂቕን ተጓዒዙ ኣሎ። ምናልባት ዝተመዝገበ ክብረ ወሰን ናይ ናሆም ኤርሚያስ 2 ሰዓትን 14 ደቂቕን 21 ካልኢትን ኣይተሰብረን፣ ትሕቲኡ ኣይተመዝገበን። ስለዚ እዚ ሕጂ ካልኣይ ክኸውን ወይ ድማ ካልኣይ ኮይኑ ክዕወት ዝዳሎ ዘሎ ውልዶ ኣትለት ናሆም ኤርሚያስ ክብረ ወሰኑ ክዕቅብ እዩ ማለት እዩ። ጎብለልነቱ ኣብ 2023 ዘመዝገቦ ናይ 2:14:21 ኣይተሰብረን። ምኽንያቱ ኣብዚ ግዜ እዚ ብኣትለት ደሳለ ደበሳይ ክዕወት ትጽቢት ዝግበረሉ ዘሎ 2 ሰዓትን 15 ደቂቕን በጺሕና ስለ ዘለና ማለት እዩ። حتى أولى يصلون إلى خط الختام، فنقدم لهم تشجيعا حارا وتصفيقا يليق بهم. ምወላ ዝገበሩ ምምሕዳር ዞባ ማእከል፣ ሃገራዊ ኦሎምፒክ ኮሚቴ ኤርትራ፣ መንገዲ ኣየር ቱርኪ፣ ቶታል ኤርትራ፣ ሚኒስትሪ ሕርሻ፣ ማሕበር ኣከፋፈልቲ ቢራ፣ ሃገራዊ ኮርፖሬሽን መንገዲ ኤርትራ፣ ማሕበር ቮለንታስ ዞባ ማእከል፣ ኦይል ሊብያ፣ ማሕበር ሓርበኛታት ስንኩላን ኤርትራ፣ ኢግል ሆቴል ጉዕዞ፣ ዋጋ ዕዳጋ፣ ዋርሳ ኢንተርፕራይዝ፣ ሃገራዊ ማሕበር መንእሰያትን ተምሃሮን ኤርትራ፣ ኤሪጎ፣ ሚኒስትሪ ዜና፣ ኩባንያ መጓዓዝያ ትራንስፖርት። ድምቕ ዝበለ ጣቕዒት፣ ድምቕ ዝበለ ጣቕዒት፣ ድምቕ ዝበለ ጣቕዒት። ናሆም ሰንዓፈ يعمل على تصفيق حار لهذا الفتى الذهبي الذي يفوز المرة الثانية بماراثون أسمرة، فاز على 2023 ويفوز على المرة الثانية 2025. تصفيق حار لهذا العداء الفتى الذهبي. ድምቕ ድምቕ ዝበለ ጣቕዒት ንኣትሌት ኬንያዊ። ብሓባር፣ ብሓባር ድምቕ ዝበለ ጣቕዒት፣ ዕልልታን ጣቕዒትን፣ ዕልልታን ጣቕዒትን። ድምቕ ዝበለ ጣቕዒት፣ ድምቕ ዝበለ ጣቕዒት። ሳልሳይ ኮይኑ ዝተዓወተ ኬንያዊ፣ ድምቕ ዝበለ ጣቕዒት። እምበኣርከስ ክቡራትን ክቡራን ተዓዘብትና፣ ከምዚ ክትከታተልዎ ዝጸናሕኩም ማራቶን ኣስመራ 2025 ብዕዉት ደበሳይ ደሳለ ካብ ጋንታ ወይ ድማ ካብ ክለብ ደንደን ሚኒስትሪ ምክልኻል እዩ ነዚ ውድድር እዚ ተዓዊትሉ ዘሎ። ብኣስታት ንሕና ሒዝናያ ዝነበርና ግዜ 2 ሰዓትን 16 ደቂቕን 30 ካልኢትን ብዝኾነ ግዜ እዩ ኣትለት ደበሳይ ደሳለ ካብ ሚኒስትሪ ምክልኻል ዘውዲ ቻምፒየን ዕዉት 2025 ማራቶን ኣስመራ ክኸውን በቒዑ ዘሎ። ካልኣይ ውልዱ ኣትሌት ናሆም ኤርምያስ ናይ ኣስታት 42 ካልኢት ፍልልይ ድሒሩ ሕንጻጽ ክረግጽ እንከሎ፣ ሳልሳይ ድማ ኬንያዊ ኣትሌት ደኒስ እዩ ነዚ ውድድር ተዓዊትሉ ዘሎ። ኬንያዊ ኣትሌት ደኒስ ኩሱምባ ነዚ ውድድር እዚ ብኣስታት 2 ሰዓትን 18 ደቂቕን 16 ካልኢትን ግዜ እዩ ሳልሳይ ኮይኑ ተዓዊቱ ዘሎ። ራብዓይ ኣትሌት ሙሴ እስቲፋኖስ ካብ ጋንታ ደንደን ሚኒስትሪ ምክልኻል ክኸውን እንከሎ፣ ሓምሻይ ድማ ሓዉ ንኣትሌት ግርማይ ገብረስላሴ፣ ኣብርሃም ገብረስላሴ እዩ ዕዉታት ኮይኖም ዘለዉ ቀዳሞት ሓሙሽተ ኣትሌታት። ስለዚ ንኣትሌት ደበሳይ ደሳለ እንቋዕ ሓጎሰካ ንብሎ። እምበኣርከስ ካብ ባሕቲ መስከረም ዝፍኖ ካብ ኣባላትና እንታይ ከም ዘሎ ወይ ድማ ትዕዝብታት ናይ መወዳእታ ክንካፈል ናብ ባሕቲ መስከረም ክንምለስ ኢና። ክቡራትን ክቡራን ተዓዘብትና ምሳና ጽንሑ። ዕዉት ኣሎ። ከመይ ጸኒሕኩም ዝኸበርኩም ተዓዘብቲ? ማራቶን ኣስመራ 2025 ተዛዚሙ ኣሎ። ብሓቂ ነዚ ጸወታ እዚ ምስ ሓያል ንፋስ ኣትሌታት መኪቶም እዮም ኣብዚ በጺሖም ዘለዉ። ምሳይ ድማ ዕዉት ኣትሌት ደበሳይ ደሳለ ናይ ሚኒስትሪ ምክልኻል ክለብ ደንደን እዩ ዘሎ። እንቋዕ ሓጎሰካ ደበሳይ። እስከ ጸወታ ከመይ ነይሩ? ሓጎስ ክላና ኤማ ኣርገይ። ኣነ ጸወታ ከቢድ እዩ ነይሩ፣ ንፋስ ዝዓብለሎ ፔስ ልዕሊ ዓቕሞም እዮም እቲ ዝግብኦም ዳርጋ ፈጺሞም ክብል ዝኽእል። ጸወታ ናይ ሚኒስትሪ ምክልኻል ዝቕልሶ ዝነበረ ብጣዕሚ ሓያል ጸወታ እዩ ነይሩ። ሙሴ እስቲፋኖስ ብቕድሚት ሓንሳብ ክሳብ ክልተ ዙርያ ዝኣክል ብቕድሚት ክመርሖ ውዒሉ። ንዕኡ ንምቕላስ ግን ንሕና ብቕድሚት ክንኣስራ ኢና ውዒልና። እንተኾነ ግን እታ ደረጃ ንዓይ ኣገዳሲ ስለ ዝኾነ፣ ምኽንያቱ ብዙሕ ጸወታታት እየ ሰሪዘላ፣ ንዓ ነዚኣ ብግቡእ ስለ ዝተዳለኹላ ኣገዳሲ ስለ ዝኾነ፣ ሙሴ ከምቲ ዝኸዶ ዝነበረ ክቕንስ ምስ ረኣኽዎ ሓያል ፈተነ ኣካይደ፣ ነቲ ጸወታ ከኣ ብግቡእ ክዕወተሉ ክኢለ ማለት እዩ። ሕራይ፣ ኣብዚ ጸወታ ክልተ ግዜ ኢኻ መጥቃዕቲ ፈቲንካ፣ መቐዳድምትኻ ክትፍትኖም ኢልካ። ብሓፈሻ ተወዳደርቲ ሎሚ ከመይ ረኺብካዮም? ጸወታ ጽቡቕ፣ ብጣዕሚ ጽቡቕ እዩ ነይሩ። ዓቕመይ እዩ ማለት እቲ ፔስ ዓቕመይ ስለ ዝነበረ ኣነ ብግቡእ እየ ክቆጻጸሮ ነይረ። ምኽንያቱ እቲ ጸወታ ኣብ ረብሓ ሚኒስትሪ ምክልኻል ክውዕል ስለ ዘለዎ ብቕድሚት ውዒሎም ንዕኦም ንምሕላው ከኣ መስቀል ተወልደ ብግቡእ ንዓና ክቕልሰና ውዒሉ። ነቲ ጸወታ ብግቡእ ክመርሓና ስለ ዝወዓለ፣ በቲ ዝድለ ከኣ ኣብ መዕለቢኡ ኣውዒልና ማለት እዩ። ጽቡቕ፣ ንሱ ሓንሳብ ኪድ ይብለና፣ ነቲ ዝድለ ነገራት ከኣ ድሕር ክሕዙኒ ፈቲኖም። ምኽንያቱ ስቲል ኣነ ስለ ዝኾንኩ ማለት እዩ። ጸወታ ክቕልሳ ዝኽእል ንዓይ ክሕዙኒ ውዒሎም። እዞም ናይ ኬንያ ተወዳዳራይ ሓደ ጽቡቕ፣ ኣነ ክወጽእ ከለኹ ንዓይ ብግቡእ እዩ ክከታተለኒ ውዒሉ። ኣነ ኸኣ ንዕኡ ሒዘ ክኸይድ ስለ ዘይከኣልኩ፣ ሒዘ ኮፍ ኢለ ኣስታት ክልተ ዙርያ ዝኸውን ኮፍ ምስ በልኩ ሽዑ ናተይ ውሳነ ወሲነ ማለት እዩ። እስኬል ተበገስ ምስ በለኒ ኣነ ኸኣ ውሳነ ወሲነ ማለት እዩ። ክለብኩም፣ ክለብ ደንደን፣ ኣብዚ ጸወታ ሒዝኩሞ ዝኣተኹም ስትራቴጂ ከመይ ነይሩ? ብመገድኻ እኳ ዕዉት ብምዃን፣ ንስኻ ምስ ሰሪሕካዮ ዘለኻ ታሪኽ፣ ክለብካ ደንደን እውን ንመጀመርታ ግዜ ኣብዚ ናይ ማራቶን ኣስመራ ዕውቲ ኮይና ኣላ። እስከ ብሓፈሻ ግን እንታይ ስትራቴጂ ኢኹም ሒዝኩም ኣቲኹም? እወ፣ ክለብ ደንደን ነዚኣ ውድድር እዚኣ ብምሉእ ዓቕማ እያ ነቶም ኣለዉ ዝበሃሉ ፕሮፌሽናላት ኣትሌታት ብግቡእ እያ ኣሰሊፋቶም። እቲ ጸወታ ኸኣ ምሉእ ዓብላልነት ኣባና እዩ ዳርጋ ክብል ዝከኣል። ምኽንያቱ ጽቡቕ ኣብቲ ዓባይ ጉጅለ ዳርጋ መብዛሕትና ብሓንሳብ ኢና ውዒልና። ዝያዳ ንዓና ዕዉት ክገብረና ዝኸኣለ ዳርጋ ሰለስተ ፕሮፌሽናላት ኣትሌታት እዮም ነይሮምና። ኣብቲ ብቕዓት ከኣ ዝተመሳሰለ ስለ ዝነበረና ዝኾነ ነገር ከጸግመና ኣይከኣለን። እቲ ዝድለ ደረጃ ከኣ ኣብ ቀዳምነት ስልቲ ሒዝና ዝነበርና ኩላህናስ ኣብ ረብሓና ክነውዕሎ እዩ ከም ዘለና ኢና ሓበሬታ ተዋሂብና። ብልክዕ ከኣ እቲ ዝድለ ዕላማ ከኣ ሃሪምናዮ ኢና ክንብል ዝኽእል ኣነ። ሕራይ እሞ ኣብ መወዳእታ እዚ ዓወት እዚ ንመን ኢኻ ትውፍዮ ዕድል ክበካ፣ ተመስግኖም ኣካላት እውን እንተልዮምኻ? ቀዳምነት ኣነ ከመስግኖም ዝግባእ ንኣሰልጣኒ ኣሌክሳንደር መድሃኔ እየ። ብኩሉ ነገራቱ ብስራሕ ይኹን ብኣተሓሳስባ ይኹን ብኩሉ ነገር ብሉጽ ኢለ ክህቦ ዝኽእል። ምኽንያቱ ኣብ ስራሕ ከምቲ ዝድለ ንዓና ኣድህቦ ሂቡ ነቲ ስራሕ ዕዉት ክንገብር ዝግባኣና ቀዳምነት ብኣእምሮና ብኣእምሮና ስሩዕ ገይርና እንደገና ከዓ ነቲ ስራሕ፣ ነቲ ናቱ ስራሕ ኣብ ረብሓና ከም ነውዕሎ ብግቡእ ነገር እቲ ምስልጣን ይኹን ካልእ ነገራት ይኹን ሓበሬታታት ዝበና ብግቡእ ኣብ ረብሓና ክነውዕሎ ክኢልና ኣለና ማለት እዩ። ኣዝየ ዘመስግን፣ እንኳዕ ባህ በለካ፣ ክብረት ሃበለይ። ክብረት ሃበልና። ሕጂ እውን ኣትለት ናሆም ኤርምያስ ኣብዚ ምሳይ ኣሎ። ናሆም ሰንዓፈ። ሕራይ፣ እንኳዕ ኣብዚ ኣብቅዓካ ናሆም፣ ካልኣይ ኮንካ ነዚ ውድድር ፈጺምካ ኣለኻ። እስከ ጸወታ ከመይ ነይሩ? ሕማቕ ነይሩ። ብኸመይ? ማለት ካልኣይ ምውጻእ ሕጉስ ኣይኮንኩን። ቁሩብ እቲ ንፋስ ዌዘር ገለ ብዙሕ ብድሆታት ከዓ ኣጋጢሙኒ ነይሩ ብርእሲኡ። ስቲል ናው ናቱ ተዘይኮይኑ እምበር በቲ ዝቐነኾ ኮንዲሽን ቅድሚ ክልተ ሰሙን እዚ ነቲ ናተይ ክብረ ወሰን ክሰብር እዩ ነይሩ። ግን ሕጉስ እየ ከዓ፣ ካልኣይ ማለት ከዓ ቀዳማይ ማለት እዩ፣ ሳልሳይ ማለት ከዓ ካልኣይ ማለት እዩ። ስለዚ ካብ ፖድዮም ስለ ዘይወጻኹ ኩሉ በዚ ኣጋጣሚ መልእኽቲ ከመሓላልፋ ዝደሊ፣ ኩሉ ሰብ ከም ዝፈልጦ ኣነ ኣትሌት ናይ ጋሽ ባርካ እየ። ቅድሚ ሕጂ ጋሽ ባርካ ኣምባሳደር ዓሊ ሕሩይ ማለት እዩ። 15,000 መተባብዒ ሂብኒ ነይሩ ማለት እዩ። ኣብ 2023። ስለዚ 2025 ከዓ ንኻልኣይ ግዜ ተዓዊተ ኣለኹ ማለት እዩ። ክልተ ግዜ ዝተዓወተ የለን፣ ክብረ ወሰን ሒዘ ኣለኹ ማለት እዩ። ስለዚ በዚ ኣጋጣሚ ኣመሓዳሪ ናይ ዞባ ጋሽ ባርካ ኣምባሳደር ዓሊ ሕሩይ ከምቲ ቅድሚ ሕጂ ዝገብሮ መተባብዒ ካልኣይ ግዜ እውን መተባብዒ ክገብር ይጽበ፣ ይላቦ ማለት እዩ። ምኽንያቱ 2023 ዝገበሮ መተባብዒ እዩ ነዳዲ ኮይኑስ ሕጂ ክዕወት ገይርኒ። ሕጂ እንድሕር ደኣ ተተባቢዐ ከዓ ኣብ ዝመጽእ 2026 ከዓ ካብዚ ብዝበለጸ ኣብዚ ዓዲ ይኹን ኣብ ደገ ከዓ ንኸነምጽእ ከዓ ኣብ ስራሕ ስለ ዘለና፣ ስለዚ መተባብዒ ክግበረለይ ከዓ ብትሕትና ይሓትት ማለት እዩ። የቐንየለይ፣ ኣመሓዳሪ ክብረት ጋሽ ባርካ። ሃበለይ፣ ክብረት ሃበለይ፣ Thank you, Mike. የቐንየለይ። Thank you, thank you. ዝኸበርኩም ተዓዘብቲ፣ ሳልሳይ ንዝወፀ እውን ሕጂ ናይ ሽልማት ስነ ስርዓት ክካየድ እዩ። ጸኒሕና ክንምለሰኩም ኢና። ናብ ስቱድዮ ሮቤል። እሞ ሊቪን፣ ማራቶን ኣስመራ ከምዚ ክንከታተሎ ዝጸናሕና ብዕዉት ደበሳይ ደሳለ ካብ ጋንታ ደንደን ሚኒስትሪ ምክልኻል ተዛዚሙ ኣሎ። ምናልባት ሚኒስትሪ ምክልኻል ክለብ ደንደን ናብ ታሪኻ ሕጂ ንሓምሻይ ሻድሻይ ግዜ እያ ክትዕወተሉ። ምክንያቱ ኣብ 2005 በቲ ሕጂ ኣሰልጣኒኣ ዘሎ ኣሌክሳንደር መድሃኔ ምስ ተዓወተት ሕጂ ንሻድሻይ ግዜ እያ ክትዕወት። ምክንያቱ ኣብ ዝተፈላለየ ዓመተ ምህረት ካብ 2002 ከምዚ ኣቐዲምና ዝገለጽናዮ ሰለስተ ስም ቀይሩ ኣሎ። ናጽነት፣ ማራቶን ናጽነት፣ እንደገና ማእከል ማራቶን፣ ሕጂ ድማ ማራቶን ኣስመራ ብዝብል ስያመ ሒዙ ኣሎ። ኣብዚ ናይ 20 ዓመት ጉዕዞ 2025፣ 2005 ኣሌክሳንደር መድሃኔ ምስ ተዓወተ፣ ሕጂ ድማ 2025 ኣትለት ደበሳይ ደሳለ ካብ ሚኒስትሪ ምክልኻል ተዓዊትሉ። ክልተ ጫፋት ካብ ሚኒስትሪ ምክልኻል ክለብ ደንደን ከምዛ ኣቐዲምና ዝገለጽናያ ዓንዲ ሕቖ ነዛ ኣትለታትና ኮይና ዝተፈላለዩ ውድድራት ኣብ ምክያድ ትርከብ ዘላ ክለብ ደንደን እዩ ተዓጽዩ ዘሎ። እሞ እስከ በዚ ኣጋጣሚ እንታይ ክትብለና ትኽእል? መጀመርያ ንደበሳይ እንኳዕ ሓጎሰካ ብሎ፣ ነዚ ሎማዓንቲ ኣመዝጊብዎ ዘሎ ውፅኢት። ብድሕሪኡ ኸዓ ንኣሌክሳንደር ብተመሳሳሊ እንኳዕ ሓጎሰካ ብሎ። ከም ኣትሌት እውን ተዓዊቱ፣ ከም ኣሰልጣኒ እውን ስለ ተዓወተሉ ማለት እዩ። እንኳዕ ሓጎሰኩም ይብሎም። ብዓብዩ ኸዓ ንክለብ ደንደን እንኳዕ ሓጎሰኩም ይብል። ከም ትገልጾ ዝጸናሕካ፣ ኣጋጣሚታት ናይ ስፖርት ኣዝዩ ብዙሕ እዩ። ነቲ ስፖርት ኸዓ ተፈታዊ ዝገብሮ ሓደ እዚ ምዃኑ ኸዓ ንሪኦ ኣለና ማለት እዩ። ካብቲ ቃል መሕትት ናይ ደበሳይ ከም ዝረኣናዮ እውን ተዳልዮምሎ ከም ዝመፁ፣ ደበሳይ ወርሒን ኣርባዕተ መዓልትን እዩ ናብዚ ውድድር ዳግማይ ኣትዩ። ቀሊል ኣይኮነን። ማራቶን ግዜ ዘድልዮ ውድድር እውን ስለ ዝኾነ፣ ኣብ ወርሒን ኣርባዕተ መዓልትን ከምዚ ዓይነት ጉያ ኣዝዩ ብቕዓቱ ኣበይ ጥርዚ በፂሑ ከም ዘሎ ዘርእየካ እዩ። እቲ ፀወታ እውን ጥንቁቕ ፀወታ እውን ዝፃወቱ ነይሮም። እንድሕር ዳ ተመሊስና ድሕሪት ርኢናዮ፣ ንምንታይ እቶም ምክልኻል ኣብቲ ቅድሚት መፂኦም ነቲ ፀወታ የንብብዎን ይከታተልዎን ነይሮም እዮም። ናቱ ውፅኢት እውን ስለ ዝኾነ፣ ሙሴ ምስ ወፀ ክከላኸልሉ ጀሚሮም። ሙሴ ብቕዓቱ ወይ እውን እቲ ኣካይዱ ምስ ነከየ ግን ደበሳይ መጥቃዕቲ ገይሩ ከም ዝኸደን ከም ዝተዓወተን እዩ ነጊርና። ተራ ሙሴ እውን ኣብዚ ጉሊሑ ይረኣየካ እዩ፣ ገሊፅዎ ድማ እዩ ደበሳይ። እወ። ሙሴ ከምኡ ክኸይድ ከሎ ገለ ሰከንድስ ከባቢ ናይ 32 ካልኢት ፍልልይ ነይርዎም። ነዚ ሸፊኑ እንድሕር ደኣ ደበሳይ ይዕወት ኣሎ፣ እቲ ናይ ሙሴ 32 ሰከንድስ እሱ ከሲቡለን ኣሎ ማለት እዩ። ስለዚ እቲ ናይ ሙሴ ከምኡ ምኻድ እውን ሓደ ነቲ ደበሳይ ሰዓቱ ምስቲ ዝነበረ ናይ ንፋስን ገለን ሃዋህው ክገልጹና ስለ ዝጸንሑ ኣብቶም ኣብ ባይታ ዝነበሩ ብዙሕ ክገርመና የብሉን። ከምዚ ዓይነት ሰዓት ትጎዩ ባህርያዊ እዩ ማለት እዩ። ኣብ መንጎ ተጻወትቲ ዝነበረ ናይ ምትህልላኽ መንፈስን ናይ ምምላቕን መጥቃዕትታትን ካብቲ ሰሓቢ ኮይኑ ዝወዓለ እዩ ማራቶን ኣስመራ 2025። ስለዚ ንሕና እውን እንኳዕ ሓጎሰካ ንብሎ ንኣትለት ደበሳይ ደሳለ። ምናልባት ሕጂ ናይ ስላም ስነ ስርዓት ንዕዉታት ስለ ዘሎ ናብ ኣደባባይ ወይ ድማ ባሕቲ መስከረም ክንምለስ ኢና። ክቡራትን ክቡራን ተዓዘብትና። ፊያት ታሌሮ እዛ ህንጻ ኣብ 1968 ዝተሰርሐትን ኣብ 2004 ካብ መስርሕ ምሕዳስ ዝተገብረላ ኮይና፣ ንክትሪኣ ኣዝያ ትማርኽን እትስሕብን ህንጻ እያ። ብዘለዋ ምስሊ ቅርጺ በራሪት ኣየር ኣዝያ እትፍለጥ እዛ ህንጻ፣ ኣብ መጽሓፍ ናይ ስነ ህንጻ You Have to See 1001 Building Before You Die ሰፊራ ብምህላዋ ኸኣ ማዕረ ክንደይ ኣገዳስነታ ዓብዩ ከም ዘሎ ንምርዳእ ኣየሸግርን። ሆቴል ኣልቤርጎ ኢታልያ። እዛ ሆቴል ብጥንታውነታ ኣብ ኣስመራ ኣብ ቅድሚት ትስራዕ ኮይና፣ ኣብ 1899 ዝተሰርሐት እያ። ኣብ ዓመታት 1999 2005 ከኣ ናይ ምሕዳስ ንጥፈታት ምሉእ ብምሉእ ተኻይዱላ እዩ። እዛ 18 ክፍልታት ዘለዋ ሆቴል ኣብዚ እዋን ካብቲ ብዘለወን ኣቀማምጣን ታሪኻዊ ብሉጽ ዝኾነ ኢደ ጥበባዊ ጽባቐኣ መስሕብ በጻሕቲ ካብ ዝኾና ሆቴላት ሓንቲ እያ። ኣብ 2005 ከኣ እዛ ሆቴል ነቲ ነዊሕ ዕቑዳ ትጽውዓሉ ዝነበረት ከረን ሆቴል ብመበቆላዊ ስማ ማለት ኣልቤርጎ ኢታልያ ቀይራ ኣብ ስራሕ ትርከብ ዘላ ሆቴል እያ። ሲነማ ሮማ። እዛ ህንጻ ኣብ 1937 ዝተሃንጸት ኮይና፣ ኣብ 1944 ከኣ ናይ ምሕዳስ መስርሕ ተኻይዱላ እዩ። እዛ ብናይ ቅድም ስማ ኤክሲሊየር ተባሂላ ትጽዋዕን ኣብ ጎደና ሰማእታት ትርከብ ሲነማ፣ ምስ ግዜ ሮማ ዝብል ስም በብቑሩብ ክለግባ ተራእዩ፣ በዚ ድማ ናብኣ ተራዒሙ። ኣብዚ እዋን እዛ ሲነማ 960 ወናብር ከም ዘለዋ ይንገር። ስዒቡ ስነ ስርዓት ምዕዳል ህያባት ምስክር ወረቐትን ከምኡውን ንዕዉታት ኣትሌት ሽልማት ይኸውን። ፍሉይ ናይ ኣበርክቶ ህያብ ክቡር ኣምባሳደር ዘመደ ተኽለ፣ ኮሚሽነር ኮሚሽን ባህልን ስፖርትን ኤርትራ፣ ንኽብሪ ስነ ጥበባዊ ስራሕ ኢደ ጥበባዊ ኣርቲስት ዘመደ ተኽለ ዝብርከት ገጸ በረከት እዩ። ሃገራዊ ፌደሬሽን ኣትሌቲክስ ኤርትራ ኣሰናዳኢ ኮሚቴ ኣስመራ ማራቶን 2025 ብሉጽ ተውህቦኻን ዓቕሚ ፍልጠትካን ስነ ጥበባዊ ክእለትካን ካብ ዘፍረኻዮም ሓያለ ስነ ጥበባት ተቓለስቲ ብምዃን ብቕርጺ ሽግ መብራህቲ ብቑሩብ ጥበብ ኣስመራ ማራቶን ዘጉልሕ ነባሪ ቅርሲ ስለ ዘበርከትካልና ናይቲ ድሙቕ ውጽኢት ስራሕካ ሞጎስን ክብርን በዚ ከምኡውን ኣቦ ወንበር ኣሰናዳኢ ኮሚቴ ኣስመራ ማራቶን፣ ነዛ ክብርቲ ኣርማ ብስም ሃገራዊ ኣትሌቲክስ ፌደሬሽን ኣትሌቲክስ ኤርትራ ኣሰናዳኢ ኮሚቴ ኣስመራ ማራቶን 2025 ንኽብረትካ ብኽብ ዝበለ ልባዊ ምስጋና ክብርትመና ብኣኽብሮት ብትሕትና ንዕድም። to Dear Ambassador and artist Zemene Kefle with all best regards. الحضور الكريم، المشاهدون الأفاضل، حان الآن تقديم الشهادات التقديرية والهدايا والجوائز على الأداء الفني وكذلك هدايا صحفية خاصة. سوف تقدم الهدية الأولى الخاصة على شرف المحترم مفوض جمهورية الثقافة والرياضة الإريترية سعادة السفير زمنة تخلم بمساهمته الدائمة في الأعمال الفنية والحركة اليدوية الرياضية. ويتشرف الاتحاد العام لألعاب القوى الإريترية واللجنة المنسقة لماراثون أسمرة 2024 بتقديم هدية متواضعة لمفوض الثقافة والرياضة تقديرا واحتراما لإسهاماته الفاعلة النابعة عن موهبته الكبيرة وفهمه العميق ومقدراته الفنية العالية، والتي لا زالت تلعب دورا رائدا في إبراز الكثير من النشاطات، بالإضافة إلى إسهامه المهم المتمثل في شعلة أثرية رائعة تليق بإبراز ماراثون أسمرة. يقدم هذه الهدية السيد إفريم تخسي، رئيس الاتحاد الوطني لألعاب القوى، وكذلك رئيس اللجنة المنظمة لماراثون أسمرة. ስዒቡ በዚ ዘዕውተና ኸዓ ኮሎኔል ሰሎሞን ስዩም፣ ሓላፊ ሃገራውያን ፌደሬሽናት ስፖርት ኤርትራ፣ ሃገራዊ ኦሎምፒክ ኮሚቴ ኤርትራ፣ ሃገራዊ ፓራሎምፒክ ኮሚቴ ኤርትራ ብኽብሪ ኣብ መድረኽ ንዕድም። ኮሎኔል ሰሎሞን ስዩም። الآن ندعو العميد سلمون سيوم، مسؤول الاتحادات الرياضية الوطنية واللجنة الأولمبية الوطنية، وكذا اللجنة البارالمبية الوطنية، لتقديم الهدايا التالية. ፖሊስ ዞባ ማእከል። ፖሊስ ዞባ ማእከል። ጨንፈር ትምህርቲ ዞባ ማእከል። ስልጥ ስልጥ ንበል። الشرطة الإريترية في الإقليم الأوسط، فرع التعليم في الإقليم الأوسط. ድምቕ ዝበለ ጣቕዒትን ዕልልታን፣ ድምቕ ዝበለ ጣቕዒትን ዕልልታን። ፖሊስ ዞባ ማእከል። ጨንፈር ትምህርቲ ዞባ ማእከል። ጨንፈር ጥዕና ዞባ ማእከል። فرع الصحة في الإقليم الأوسط. ቤት ጽሕፈት ባህልን ስፖርትን ዞባ ማእከል። مكتب مفوضية الثقافة والرياضة في الإقليم الأوسط. ስልጥ ስልጥ ዝበለ። ከምኡውን ናይ ምስጋና ምስክር ወረቐት ንኣብነታዊ ስራሕ ፌደሬሽን ኣትሌቲክስ ዞባ ደቡብ ምስ ኩሎም ላዕለዎት ሓለፍትን ናይ ስራሕ መሻርኽትን ብምትሕብባርን ብምውሃድን ዛጊት ኣብ ማእከል ዞባ ዘይተለመደ ጉያ ናጽነት ሓበራዊ ጉያ ብምውዳብ ካብ ግዜ ናብ ግዜ ተሳታፍነት ህዝቢ ክዓቢ መሰረት ክሕዝን ንዝገብሮ ዘሎ ዕዉት ስራሕን ጻዕርን ንኻልኦት ዞባታት እወታዊ ጽልዋ ንዝገድፍ ቅዱስ ቅንኢ ዘሕድር ስለ ዝኾነ፣ ንኣብነታዊ ተበግሶ ዕዉት ስራሕ ፌደሬሽን ናይ ኣፍልጦ ምስክር ወረቐት ብሃገራዊ ፌደሬሽን ኣትሌቲክስ ኤርትራ ይወሃብ ኣሎ። ፌደሬሽን ኣትሌቲክስ ዞባ ደቡብ። فيما يلي أيضا تقدم شهادات تقديرية للمساهمين بأعمال الموسيقية. فرع الاتحاد الوطني لألعاب القوى في الإقليم الجنوبي الذي ظل يعمل جاهدا بالتنسيق والتعاون مع كبار المسؤولين وشركاء العمل لترسيخ المنافسات الرياضية الجماهيرية ونمو المشاركة الجماهيرية الواسعة في هذا النشاط وقت لآخر بتنظيم سباق الاستقلال والسباق الجماهيري الجماعي الذي الذي لم يهزمه أي اتحاد آخر في الأقاليم الأخرى، فضلا عن الدعم النوعي المادي والمعنوي اللامحدود، إضافة إلى خلق غيرة شريفة وتأثير إيجابي على اتحادات ألعاب القوى في الأقاليم الأخرى، مما استحق تقدير اتحاد ألعاب القوى العام هدية تكريمية لمبادراته النموذجية وأعماله الناجحة. ትግባረ መደብ ኣስመራ ማራቶን ዘረጋገጸ ዝተዋሃደ ፋይናንሳውን ሞራላውን ሰብኣውን ዓቕሚ ደገፍ ትካላት መሻርክቲ ኮይኑ፣ ሎሚ ዓመት እውን ኣስመራ ማራቶን ዕዉት ንክኸውን ናይ ብዙሓት ትካላት መሻርክትን ዕዙዝ ሓገዝን ደገፍን ልዑል ተራ ነይርዎ። በዚ መሰረት ፋይናንሳዊ ኣበርክቶ ወይ ከዓ ምወላ ንዝገበሩ ዘብዝሑ ትካላት መሻርክትን ናይ ኣበርክቶ ህያባት ክዕድለና ሕጂ እውን ደጊምና ኮሎኔል ሰሎሞን ስዩም፣ ምምሕዳር ዞባ ማእከል። ምምሕዳር ዞባ ማእከል ድምቕ ዝበለ ጣቕዒት። ሃገራዊ ኦሎምፒክ ኮሚቴ ኤርትራ፣ መንገዲ ኣየር ቱርኪ፣ ቶታል ኤርትራ፣ ቶታል ኤርትራ፣ ሚኒስትሪ ሕርሻ፣ ድምቕ ዝበለ ጣቕዒትን ዕልልታን። ሚኒስትሪ ሕርሻ፣ ማሕበር ኣከፋፈልቲ ቢራ፣ ሃገራዊ ኮርፖሬሽን መድሕን ኤርትራ፣ ማሕበር ወነንቲ ታክሲ ዞባ ማእከል፣ ኦይል ሊብያ፣ ማሕበር ሓርበኛ ስንኩላን ኲናት ኤርትራ፣ ድምቕ ዝበለ ጣቕዒት። ነዚ ናሕሲ ክውን ክኸውን ኩሉ ነገር ዝሓገዙ። ኢግል ወኪል ጉዕዞ፣ ድዋርባ ማይ ጋዝ፣ ዋርሳ ኢንተርፕራይዝ፣ ሃገራዊ ማሕበር መንእሰያትን ተምሃሮን ኤርትራ። ድምቕ ዝበለ ጣቕዒት፣ ድምቕ ዝበለ ጣቕዒት። ሰለስተ ንበል። ኤርትራ ፖስት፣ ሚኒስትሪ ዜና፣ ሚኒስትሪ ዜና፣ ኩባንያ መጓዓዝያ ትራንስሆልም፣ ኩባንያ መጓዓዝያ ትራንስሆልም፣ ነመስግነካ ኮሎኔል ሰሎሞን ስዩም። Ladies and gentlemen, now we call upon Dr. Sadiq Ibrahim, East African Athletics Regional Secretary General, to hand out certificates of participation to the delegates of the four East African countries that participated in the Asmara Marathon. Kenya Athletics Federation, please approach the podium. Uganda Athletics Federation. Tanzania Athletics Federation. South Sudan Athletics Federation. ንተሳተፍቲ ናይ መሓውር ስንክልና ዘለዎም ናይ ተሳትፎን መታብዒ ገንዘብ ካብ ቤት ጽሕፈት ሃገራዊ ፌደሬሽን ኣትሌቲክስ ኤርትራ ዝወስዱ ኮይኖም ስም ዝርዝር ስዒቡ ይቐርብ። ራብዓይ ተኽሊት ኪዳነ 1000 ናቕፋ፣ ሓምሻይ ኣንጎሶም ሃይለ 1000 ናቕፋ። ድምቕ ዝበለ ጣቕዒት። ከምኡውን ተሳተፍቲ ናይ ዓንዲ ሕቖ ስንክልና ዘለዎም ናይ ተሳትፎ መታብዒ ገንዘብ ካብ ቤት ጽሕፈት ሃገራዊ ኣትሌቲክስ ኤርትራ ዝወስዱ ኮይኖም ስም ዝርዝር ራብዓይ ሓይለኣብ ኤልያስ 1000 ናቕፋ፣ ሓምሻይ ቢንያም ዓንደብርሃን 1000 ናቕፋ፣ ሻድሻይ ንኡር ማእከለ 1000 ናቕፋ፣ ሻብዓይ ኣንበስ ብርሃን 1000 ናቕፋ፣ ሻሙናይ ሰሚር ዮሃንስ ከምኡውን 1000 ናቕፋ። ንዕዉታት ናይ መሓውር ስንክልና ካብ ቀዳማይ ስጋብ ሳልሳይ ዝወጹ ሽልማትን ፌርን ዝዕድለልና ኣቶ ሃይለ ኣስፍሃ፣ ፕረዚደንት ሃገራዊ ፓራኦሎምፒክ ኤርትራ፣ ኮሚቴ ኤርትራ፣ ከምኡውን ኣቶ ገብረሂወት ተኽለ፣ ዋና ጸሓፊ ሃገራዊ ፓራኦሎምፒክ ኤርትራ፣ ብኽብሪ ኣብ መድረኽ ንዕድም። ኣቶ ሃይለ ኣስፍሃን ከምኡውን ኣቶ ገብረሂወት ተኽለን ብኽብሪ ኣብ መድረኽ። ሳልሳይ ኮይኑ ዝተዓወተ ድራር ዑቕባማርያም ነሓስ መዳልያ 1500 ናቕፋን ፌርን። ድምቕ ዝበለ ጣቕዒት። ድራር ዑቕባማርያም። ድምቕ ዝበለ ጣቕዒት። ንዕዉታት ናይ መሓውር ስንኩላን ካብ ቀዳማይ ክሳብ ሳልሳይ ዝወጹ ሽልማትን ፌርን ይኸውን። ድራር ዑቕባማርያም ነሓስ መዳልያን 1500 ናቕፋን ፌርን። ድምቕ ዝበለ ጣቕዒት፣ ድምቕ ዝበለ ጣቕዒት። ካልኣይ ስብሃቱ ከሰተ ብሩር መዳልያን 2000 ናቕፋን ፌርን። ስብሃቱ ከሰተ ድምቕ ዝበለ ጣቕዒት። ቀዳማይ ኮይኑ ዝተዓወተ ተስፋሂወት ተኽለ ወርቂ መዳልያን 3000 ናቕፋን ዋንጫን ፌርን። ተስፋሂወት ተኽለ ተሸላሚ ወርቂ መዳልያን 3000 ናቕፋን ዋንጫን ፌርን። ስልጥ ስልጥ ንበል። ድምቕ ዝበለ ጣቕዒት፣ ድምቕ ዝበለ ጣቕዒት። ስዒቡ ንዕዉታት ናይ ዓንዲ ሕቖ ስንክልና ዘለዉ ካብ ቀዳማይ ስጋብ ሳልሳይ ዝወፁ፣ ሳልሳይ ጴጥሮስ ሳሙኤል ነሓስ መዳልያን 1500 ናቕፋን ይረክብ። ጴጥሮስ ሳሙኤል። ካልኣይ ኮይኑ ዝተዓወተ ቴድሮስ ኣረጋይ ብሩር መዳልያን ተሸላሚ 2000 ናቕፋን ይረክብ። ቴድሮስ ኣረጋይ። ቀዳማይ ኮይኑ ዝተዓወተ ኢብራሂም መሓመድ ወርቂ መዳልያን ተሸላሚ 3000 ናቕፋን ዋንጫን ይረክብ። ኢብራሂም መሓመድ። ድምቕ ዝበለ ጣቕዒት፣ ድምቕ ዝበለ ጣቕዒትን ዕልልታን። ነመስግነኩም ኣቶ ሃይለ ኣስፍሃ፣ ፕረዚደንት ሃገራዊ ፓራኦሎምፒክ ኮሚቴ ኤርትራ፣ ከምኡውን ኣቶ ገብረሂወት ተኽለ፣ ዋና ጸሓፊ ሃገራዊ ፓራኦሎምፒክ ኤርትራ። ምእንቲ ክብርኺ ዓወት ዘምጽኡ ክቡር መንነቶም። ድምቕ ዝበለ ጣቕዒት፣ ድምቕ ዝበለ ጣቕዒት። ንዕዉታት ናይ ዓንዲ ሕቖ ስንኩላን ካብ ቀዳማይ ስጋብ ሳልሳይ ዝወጹ ሽልማት ዝወሃበሎም። He's giving a voice to the runner. መብ ክፍለዝጊ፣ ብስፖርት ክብረት ሃገር ዘሐደሰ፣ ዘርኢ ሰናይ ታደሰ። The heroes of the hero right now. ጸዊዖም ባንዴራ ሃገሮም እናንበልበሉ፣ ዝዓቢ ዓጀቦም ንስናን ንስም ሃገሮም ብኽብሪ ዝተሰውኡ። ጸዊዖም ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም ንስናን ንስም ሃገሮም ብኽብሪ ዝተሰውኡ። ቀጺልና ነመስግን ኣቶ ሃይለ ኣስፍሃን ኣቶ ገብረሂወት ተኽለን። ስፖርት ክብረት ሃገር ዘሐደሰ፣ ዝነገሰ፣ ዘርኢ ሰናይ ታደሰ። ይርሓሰና ዘርኢ ወለዶ መጻኢ ብሩህ ተስፋ። ስዒቡ ንዕዉታት ደቂ ኣንስትዮ 10 ኪሎ ሜትር ካብ ራብዓይ ክሳብ ሻድሻይ ዝተዓወታ ናይ ገንዘብ ሽልማት ካብ ቤት ጽሕፈት ሃገራዊ ፌደሬሽን ኣትሌቲክስ ኤርትራ ክወስዳ እየን። ስም ዝርዝር ስዒቡ ይቐርብ። ሻድሸይቲ ትርሓስ ሚኪኤል፣ ደቡብ፣ ተሸላሚት 3000 ናቕፋ። ሓምሸይቲ ሙዚ ተስፋይ፣ ደንደን፣ ተሸላሚት 5000 ናቕፋ። ራብዐይቲ ሙዚ ተስፋጋብር፣ ደንደን፣ ተሸላሚት 6000 ናቕፋ። እዚአን ካብ ቤት ጽሕፈት ሃገራዊ ፌደሬሽን ኣትሌቲክስ ኤርትራ ዝተወስደዎ ሽልማት እዩ ማለት እዩ። ካብ ቀዳማይ ክሳብ ሳልሳይ ዝወጻ ዕዉታት ደቂ ኣንስትዮ ናይ መዳልያ፣ ገንዘብን ዋንጫን ሽልማት ዘዕድለልና ሚኒስተር ሚኒስትሪ ቱሪዝም ወይዘሮ ኣስካሉ መንቆርዮስ፣ ከምኡውን ኣስቴር ፍረዝጊ፣ ምክትል ደቂ ኣንስትዮ ፓራኦሎምፒክ ኤርትራ፣ ብኽብሪ ኣብ መድረኽ ኣዕድም። فيما يلي ندعو وزيرة السياحة السيدة سالم عمر يوسف، وكذلك السيدة أستير فرزقي متابعة المرأة في البارالمبياد لتوزيع الجوائز على الفائزات من المرتبة الأولى حتى الثالثة. ብመንፈስ ሕልና ዝተጠምረ ናብ ክፍለዝጊ ወትሩ ምሳኹም እየ ባህሊ እቲ በዓል ዓቕሊ ዘኽበረን ባህሊ ስደት ንመንነቱ ዘየህሰሰ ሽሕ ግዜ ዝነገሰ ልቢ ኩሉ ዘረስረሰ ኣብ ምስሊ ኣብ ዘለና ምቕሊ ኣብ ሕድሪ ሃገር እጃም። ሳልሰይ ኮይና ዝተዓወተት ዲያና ሽሻይ፣ ዞባ ማእከል፣ ነሓስ መዳልያን 7000 ናቕፋን ፊዮሪ። ድምቕ ዝበለ ጣቕዒት። ዲያና ሽሻይ፣ ዞባ ማእከል። ካልኣይቲ ኮይና ዝተዓወተት ራሄል ዳንኤል፣ ዞባ ማእከል፣ ብሩር መዳልያ ተሸላሚት 10,000 ናቕፋን ፊዮሪ። ራሄል ዳንኤል፣ ዞባ ማእከል። ቀዳመይቲ ኮይና ዝተዓወተት ዶልሺ ተስፉ፣ ደንደን፣ ወርቂ መዳልያን 15,000 ናቕፋን ዋንጫን ፊዮሪ። ቀዳመይቲ ዕውትቲ ዶልሺ ተስፉ፣ ደንደን። ባንዴራ ሃገሮም እንዳንበልበሉ ስደት ከይዓጀቦም ንስምናን ንስም ሃገሮም ብኽብሪ ዘስሙ። ኣብቲ ዝዓበየ ወፍሪ ሃገር ስፖርት መለክዒ ምዕባለ ብቐሊሉ ዘይስገር። ስፖርት ክብረት ሃገር ዝሓደሰ፣ ዘርኢ ሰናይ ታደሰ፣ ይርሓሰና ዘርኢ ወለዶ፣ መጻኢ ብሩህ ተስፋ ብቕሳነት ክንከዶ። ስፖርት። ምእንቲ ክብርኺ ዓወት ዘምዝግቡ ክቡር መንነቶም ደኺምና ዘይብሉ ምእንቲ ክብርኺ ዕስብ እዮም ዝሓድሩ ቀዳሞት ብምውጻእ ሃገሮም ከኽብሩ። He's giving a voice to a runner. ናብ ክፍለዝጊ ብስፖርት ክብረት ሃገር ዘሐደሰ ዘርኢ ሰናይ ታደሰ። The heroes of the hill right now. ጠዊዖም ባንዴራ ሃገሮም እንዳንበልበሉ ስደት ከይዓጀቦም ንስምናን ንስም ሃገሮም ብኽብሪ ዘስሙ። ስሞም ኣጸዊዖም ባንዴራ ሃገሮም እንዳንበልበሉ ከይዓጀቦም ንስምናን ንስም ሃገሮም ብኽብሪ ዘስሙ። ኣብቲ ዝዓበየ ወፍሪ ሃገር ስፖርት መለክዒ ምዕባለ ብቐሊል ዘይስገር። ስፖርት ክብረት ሃገር ዘሐደሰ ዝነገሰ ዘርኢ ሰናይ ታደሰ ይርሓሰና ዘርኢ ወለዶ መጻኢ ብሩህ ተስፋ ብቕሳነት ክንከዶ ነጽማዕዶ ታሪኽ ቅያና ሰሰናይ ይሰስን ክንዲ ሽሕን ዋልታን ክንው ሃገር ክትቀስን ትቀስን ብቕዓትና ምስ ተፈልጠ ብድሕሪ እዚኣ ዓለም ክትመስል በዓል ዓቢ ፍናን ወናን ክቡር መዳልያ መዋእል ንኽንሕበን ሃገር ኣጽኒኻያ ዘይቲ ባንዴራና ቦታ ረኺባያ ዘርኢ ሰናይ ታደሰ። ደቂ ቀይሕ ባሕሪ ኣለና። ደቂ ቀይሕ ባሕሪ። ድምቕ ዝበለ ጣቕዒት፣ ድምቕ ዝበለ ጣቕዒት። ደቂ ብራቕ ጸሓይ፣ ደቂ ሓደ ልቢ፣ ደቂ ቀይሕ ባሕሪ፣ ደቂ ኤሪትሪያ፣ ደቂ ንመስል ወይዘሮ ኣስካሉ መኮነን ሚኒስተር ኢንዱስትሪ ቱሪዝም፣ ከምኡውን ወይዘሮ ኣስቴር ፍረዝጊ ምክትል ደቂ ኣንስትዮ ፓራ ኦሎምፒክ ኤርትራ። ኣለና ወጊና ምእንቲ ክብርኺ ታሪክ። ስዒቡ ንዕዉታት ኣስመራ ማራቶን ካብ ቀዳማይ ክሳብ ሻድሻይ ዝወጹ ሽልማት ዝዕድለልና ኮሚሽነር ኮሚሽን ባህልን ስፖርትን ኤርትራ ክቡር ኣምባሳደር ዘመደ ተኽለ፣ ከምኡውን ኣቶ ፍስሃየ ሃይለ ኣመሓዳሪ ዞባ ማእከል ብኽብሪ ናብ መድረኽ ንዕድም። እቱ ዘየህሰሰ ሽሕ ግዜ ዝነገሰ ልቢ ኩሉ ዘረስረሰ ኣብ ደማ ምስሊ ኣብ ዘለና ዓቕሊ ኣብ ሕድሪ ሃገር እጃም ተቐባሊ መብ ክፍለዝጊ ስለ ክብሪ ዝተወልደ ምስክር ዓለም ርሑቕ ዝተሰደደ ኣብነታውያን ዓለም ምዃን ኣፍሊጥኩማ። توزيع الجوائز على الفائزين بماراثون أسمرة 2025، الأول وحتى السادس. ندعو مفوضية الثقافة والرياضة، سعادة السفير زمد تخلي، وحاكم إقليم أوصل السيد إسماعيل. He's giving a voice to a runner, Meb Keflezgi. The heroes is here right now. ዘርእሰናይ ታደሰ። ዝዓበየ ወፍሪ፣ ወፍሪ ሃገር። ጸዊዖም ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም ንስናን ንስም ሃገሮም ብኽብሪ ዘስሩ። ስሞም ኣጸዊዖም ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም ንስናን ንስም ሃገሮም ብኽብሪ ዘስሩ። ኣብቲ ዝዓበየ ወፍሪ ሃገር። ሻድሻይ ኮይኑ ዝተዓወተ ፔትሮ ማሞ ደንደን 700 ዶላር ወይ ከዓ 10,500 ናቕፋ። ተስፋ ቅሳነት። ፔትሮ ማሞ ደንደን ብሎክ ዝበለ ጣቕዒት። ሓምሻይ ኮይኑ ዝተዓወተ ኣብርሃም ገብረስላሴ ማእከል 800 ዶላር። ኣብርሃም ገብረስላሴ ማእከል። ራብዓይ ኮይኑ ዝተዓወተ ሙሴ እስጢፋኖስ ደንደን። 1000 ዶላር። ሙሴ እስጢፋኖስ ደንደን። He's giving a voice to a runner, Meb Keflezgi. ብስፖርት ክብረት ሃገር ዘሐደሰ። ሳልሳይ ኮይኑ ዝተዓወተ ኬንያዊ ዴኒስ ኢሲምባ ንዓስ መዳልያን 2000 ዶላርን የርኢ። Third place, Isimba, Kenya. $1,000, bronze medal, and gold medal, $50. ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም። الفائز بالمرتبة الثالثة على الأداء الكيني، دينيس كيسامبي، يفوز ب2000 دولار وميدالية برونزية. ካልኣይ ኮይኑ ዝተዓወተ ናሆም ኤርምያስ ጋሽ ባርካ ብሩር መዳልያ 400 ዶላር የርኢ። 400 ዶላር የርኢ። الفائز بالمرتبة الثانية هو عداء ناهوم إرمياس من إقليم جاش باركا، يفوز ب4000 دولار وميدالية فضية. Second place, Nahom Ermias, silver medal, $1,000 and $250. ቀዳማይ ኮይኑ ዝተዓወተ ደበሳይ ደሳለ ደንደን ወርቂ መዳልያን 6000 ዶላርን ዋንጫ የርኢ። ደበሳይ ደሳለ ደንደን። الفائز بالمرتبة الأولى هو عداء دبساي دسالة، 6000 دولار وميدالية ذهبية وكأس وباقة ورد. Here we go. ሕልና ዝተጠምረ መብ ክፍለዝጊ ወትሩ ምሳኹም እየ በሃሊ እቲ በዓል ዓቕሊ ዘኽበረ ንባህሊ ስደት ንመንነቱ ዘየህሰሰ ሽሕ ግዜ ዝነገሰ ልቢ ኩሉ ዘረስረሰ ኣብ ምስሊ ኣብ ዘርእና ምቕሊ ኣብ ሕድሪ ሃገር እጃም ተቐባሊ ስለ ክብሪ ዝተወልደ ምስክር ንዓለም ርሑቕ ዝተሰደ ኣብነታውያን ዓለም ብምዃን ኣፍሊጥኩማ ሃገር ከም ዘይኮነት ምዃን። ኤረና ታሪክ ክንሰርሕ ኢና ንዘለኣለም። ምእንቲ ክብርኺ ወዮም ዝቐደሙ ኣለዉ ጀጋኑ ንስምራ ዘኽብሩ። ምእንቲ ክብርኺ ሕስብ እዮም ዝሓድሩ ኣለዉ ጀጋኑ ዓሰብ ዝኽተሉ። He's giving a voice to Erena, Meb Keflezgi. The heroes is here right now. ዘርእሰናይ ታደሰ። ዝዓበየ ወፍሪ፣ ወፍሪ ሃገር። ኣጸዊዖም ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም ንስናን ንስም ሃገሮም ብኽብሪ ዘስሙ። ስሞም ኣጸዊዖም ባንዴራ ሃገሮም እንዳንበልበሉ፣ ስደት ከይዓጀቦም ንስናን ንስም ሃገሮም ብኽብሪ ዘስሙ። ኣብቲ ዝዓበየ ወፍሪ ሃገር፣ ስፖርት መለክዒ ምዕባለ ብቐሊሉ ዘይስገር። ስፖርት ክብረት ሃገር ዘሐደሰ፣ ዘርኢ ሰናይ ታደሰ፣ ይርሓሰና ዘርኢ ወለዶ፣ መጻእ ብሩህ ተስፋ ብቕሳነት ክንከዶ። ስፖርት። Tadese will win the 25th Great North Run. Nobody could have expected that. The Olympic bronze medalist over 10,000 meters has just The heroes are here right now. ምእንቲ ክብርኺ ዓወት ዘመስክሩ፣ ክቡር መንነቶም ደኺምና ዘይብሉ። ምእንቲ ክብርኺ ሕስብ እዮም ዝሓድሩ፣ ቀዳሞት ብምውጻእ ሃገሮም ከኽብሩ። He's giving a voice to Erena, Meb Keflezgi. ብስፖርት ክብረት ሃገር ዘሐደሰ፣ ዘርኢ ሰናይ ታደሰ። The heroes are here right now. ኣጸዊዖም ባንዴራ ሃገሮም ከምኡውን ኣመሓዳሪ ዞባ ማእከል ኣቶ ፍስሃየ ሃይለ። ንስናን ንስም ሃገሮም። ድሕሪኡ ፔስ ሜከር ወይ ከዓ ኣቀላጣፊ ካብቶም ክልተ ነቲ 28 ኪሎ ሜትር ኣብ ግዜኡ ኣቢሎ ጎይትኦም ሳህለ ተሸላሚ 6,000 ናቕፋ እዩ። ኣብ ቤት ጽሕፈት መጺኡ ክወስዶ ከኣ በዚ ኣጋጣሚ ይሕብር። ንስም ሃገሮም ብኽብሪ ዘስሙ። ኣብቲ ዝዓበየ ወፍሪ ሃገር፣ ስፖርት መለክዒ ምዕባለ ብቐሊል ዘይስገር። ስፖርት ክብረት ሃገር ዘሐደሰ፣ ዝነገሰ፣ ዘርኢ ሰናይ ታደሰ። መደብና ንምዝዛም። ወለዶ መጻእ ብሩህ ተስፋ ብቕሳነት ክንከዶ ነቲ ማዕዶ። ታሪኽ ቅያና ሰሰናይ ይሰስን፣ ክንዲ ሽሕን ዋልታን ኩኑ ሃገር ክትቀስን። ንኽብሪ ቀዳማይ ድሕሪ እዚኣ ዓለም ክትመስል። ሃገራዊ መዝሙር ዝዝመር እዩ። ወናን ክቡር መዳልያ፣ መዋእል ንኽንሕበን ሃገር ኣጽኒኻያ፣ ዘርጊ ባንዴራና ቦታ ረኺባያ። فيتم عزف النشيد على شرف العداء الذي أحرز المركز الأول لماراثون أسمرا 2015. ደቂ ኤሪትርያ፣ ደቂ ብራቕ ጸሓይ፣ ደቂ ዝገበረ